ነዛ ዌቢናር ንገብራ ዘለና ኤሪትሪያ ሄልት ዌልከም ንገብረኩም። መርሓባ ኩላትኩም፣ እንኳዕ ደሓን መጻኹም። ናይ ሎሚ ኣርእስቲ ነቕርበልኩም ዘለና ብጣዕሚ ኣገዳሲ ስለ ዝኾነ ብዛዕባ ናይ ለበዳ ኮሮና ሽግር ምሉእ ዓለም ዝጸገመ ሲ ሕጂ ኣበይ ከም ዝበጻሕና ኣፕዴት ክንፈልጥ ወድማ እቲ ዝመጽእ ዘሎ መጻኢ ስቴፕስ መንገዲ ብዛዕባ ናይ ክታበት ናይ ቫክሲን ምርካብ ክንዛረብ ንደሊ። መርሓባ ኩላትኩም፣ እንሻላ ብሰላም ትህልው። ሕጂ ክንጅምር ኢልና ነቶም ክቡራት ዕዱማት ክንሰግር ኢና ኢንትሮዳክሽን ክገብሩ። በስ ቅድሚኡ ንኩላትኩም ኣብ ዙም ዘለኹም ሕቶ መልሲ እንድሕር ኣለኩም ሕጂ ወላ ኣብቲ ጽሑፍ ትጽሕፉና ትክእሉ። ኣብ ዩቲዩብ እንድሕር ትሪኡና ዘለኹም ኣብ ዩቲዩብ እውን ይበጽሓና እዩ። ውቶም ኣብ ዙም ዘለዉ ምሳና እቲ ናትኩም ቪድዮ ወላ ስእሊ እንድሕር ዓጺኹሞ ወማይክሮፎን እንድሕር ዓጺኹሞ ንሓተኩም ኩላትኩም። ሕጂ ክንጅምር እሞ እቶም ክቡራት ጋሻና ክንዕድሞም ዶክተር ሰለስተ ኣጋይሾም ዘለውና ሓካይም ወኣሲስታንት ፕሮፌሰር ዶካትር ስፔሻልቲ ፍልጠት ዘለዎም ብዛዕባ ናይ ኮቪድ-19 ብጣዕሚ ሕጉሳት ኢና ከምዚ ኢልና ክንዕድሞም። ቀዳማይ ዶክተር መሓመድ ኣልሓሰን ካብ USA፣ ምስኡ እውን ዶክተር ካሊድ ቡሽራ በሺር ካብ UK ወዶክተር ኣወል ኸይር ኑር ሁሴን። ሕጂ ቁሩብ ደቂቕ ዝኸውን ነቶም ዘይፈልጡኹም ቁሩብ ኢንትሮዳክሽን ተሃብኩምና። ብዶክተር መሓመድ ኣልሓሰን ክጅምር፣ ናባኻ ይህባ እታ ማይክሮፎን ብዛዕባ መን ከም ምዃንካ፣ ኣበይ ከም ትሰርሕ ዘለኻ ወእንድሕር ተወሳኺ ናይ ኤርትራ ባክግራውንድ ዘለካ እውን ደስ ይብለና። ሄሎ፣ ሰላም ዓለይኩም። ብጣዕሚ የመስግን ስለ ዝዓደምኩምኒ። ሽመይ ዶክተር መሓመድ ኣልሓሰን ይበሃል። ናይ ኢንፌክሽስ ዲዚዝ ኮንሳልታንት ኣብ ፊኒክስ ኣሪዞና ርከብ ማለት እዩ። መብዛሕትኡ ስርሐይ ኣብ ሆስፒታል እዩ። ባክግራውንደይ ናይ ኣዲስ ኣበባ ዩኒቨርሲቲ ሜዲካል ግራጁዌት፣ ቀፂሉ ኢንተርናል ሜዲሲን፣ ከምኡውን ኢንፌክሽስ ዲዚዝ ኣብ ሴንት ሉዊስ ሚዙሪ። ኣብዚ ዓዲ ብዙሕ ገይረ and thank you for inviting me. ዓፍወን። ሓራይ እሞ ዶክተር ካሊድ ቡሽራ፣ ንዓኻ እንድሕር ፓስ ገብራ እታ ማይክሮፎን፣ እቶም ኦዲየንስ ኢንትሮዳክሽን ሃበና። ሓራይ፣ የቐንየለይ ዶክተር ከማል። ሰላም ኩልኩም። ኣሰላሙ ዓለይኩም። ቅድሚ ሕጂ ተላሊና ነርና ኢና፣ ግን ምናልባት ሓደሽቲ ክትህሉ ስለ ትኽእሉ፣ ስመይ ዶክተር ካሊድ በሽር ይበሃል። ኣብ ዩኒቨርሲቲ ኦፍ ለንደን ከም ተሓጋጋዚ ፕሮፌሰር ኣብ ተመሓላለፍቲ ሕማማት፣ ብፍላይ ከዓኒ ብሕማም ዓሶ ዝሰርሕ፣ ተመሳሳሊ ብዙሕ ምርመራ ናይ መድሃኒት ዝገብር ሰብ እየ። ስለዚ ሕጉስ እየ ብዚ ንዓኻትኩም ሓድሽ እንታይ ኣሎ ብዛዕባ ክታበት ናይ ኮሮና ቫይረስ 19 ክዛረብ ፍቓደኛ ኮይነ መፅእ ኣለኹ ማለት እዩ። የቐንየለይ። ሽክረን፣ ይቐንየለይ ካሊድ። ወዶክተር ኣወል ኸይር ኑር ሁሴን፣ تفضل. የቐንየለይ ዶክተር ከማል፣ እዚ ዕድል ዝሃብኩምና። ኣነ ድማ ኣወል ኸይር መሓመድ ስዒድ ኑር ሁሴን ይበሃል። ኣብ ዓዲ እንግሊዝ ኣብ ዌስት ሚድላንድስ ዝበሃል ኣከባቢ ኣብ ናይ ውሽጣዊ ሕማማትን ናይ ዕድመ ዝደፍኡ ናይ ጀራትሪክ ሜዲሲን ዝበሃልን ናይ ስትሮክ ሜዲሲን ናይ ርእሲ መውቃዕቲ ዘጋጥሞም ሕሙማትን ዝኣሊ ሕሙም እየ። ስርሐይ ቀንዲ ኣብ ሆስፒታል ኮይኑ ሓደ ክልተ ንጥፈታት ምስ ዝተፈላለየ ኦርጋናይዜሽንስ ማሕበራት ከም በዓል ካፍል ይሰርሕን ኣብዚ እዋን እዚ ድማ ምስ ዶክተር ካሊድ ምስ ናይ ኮቪድ-19 ዝተተሓዘ ናይ መርመራታትን ምምርማርን መደባት ጌርና ንገብር ኣለና። ከም ዝትሪእዎ ድማ ምስ ዶክተር ከማል ምስ ካልኦት ዕዱማትን ብዛዕባ ናይ ኮቪድ-19 19 ኮቪድ ሕማም ዝተተሓዘ ሓበሬታን ማስረጃን ሒዝና ጠቓሚ ዝበልናዮ መልእኽቲ ከነመሓላልፍ ድልዋት ኣለና። የቐንየለይ በዚ ዕድል እዚ ዝሃብኩምና ማለት እዩ። ሽክረን፣ ይቐንየለይ ዶክተር ኣወል ኸይር። ወምስኡ እውን ከምቲ ዘከርካዮም ተዓዘብትና ኣብ ዩቲዩብ፣ እቲ ዩቲዩብ ቻነል ኩሉ እቲ ቅድሚ ሕጂ ዝሓለፈ ዝገበርናዮ እውን ኣሎ። ከም ሪሶርስ መሊሱ ደጊሙ ክሪኦ ዝደሊ እቲ ሰብ ደይረኣዮ ድማ ብዙሕ ኣሎ። ካብ መጀመርታ ክጅምር እንከሎ ናይ ኮቪድ-19 ድሕሪኡ እውን ምክትታል ምምርማርን ዌቢናር ዝገበርና ምስ ፋሚሊ ዶክተር ቁሩብ ኢንተርቪው ገርና። ሕጂ ብዙሕ ኣብኡ ኮይንኩም ትሪኡ ትክእሉ ኢኹም። ሕጂ ኣብ መደብና ክንኣቱ ኢና። ከምቲ ሕጂ ቁሩብ ተፋሊጥና ምስቶም ኣጋይሽና፣ ንዶክተር መሓመድ ኣልሓሰን ተፈደል ፕሬዘንቴሽን ናትካ ሂብካ። ሽዑ ድሕሪኡ ኣጋይሽና ምስ ወደኡ ንዓኹም ሰፊሕ ሕቶን መልሲን ኦፖርቹኒቲ ንህበኩም። ዝኾነ ድላይኩም ብዛዕባ ናይ ቫክሲን ናይ ካልእ ናይ ኮቪድ-19 መልሲ ክንህበኩም። ጽን ኢልኩም ክትሰምዑና ንምናይ። ኦኬ፣ ሽኩረን። ናይ ሎሚ ዘረባና ትምህርታዊ ኣኼባ ብዛዕባ ኮሮና ቫይረስ ኮቪድ-19 ወይ ከዓ ሳርስ ኮቪድ-2 ብዛዕባኡ ኣበይ በፂሑ ኣሎ፣ ክሳብ ሕጂ እቲ ኩነታት ገና it's not under control፣ ከምኡውን እንታይ ዓይነት ሓበሬታት ኣሎ፣ ከምኡ ቫክሲኔሽን፣ ጥቕሚ ናይ ቫክሲኔሽን፣ ጀነራል ኢንፎርሜሽን ብሕፅር ዝበለ መንገዲ ክዛረብ እየ። ከም ትፈልጥዎ ኮሮና ቫይረስ ክሳብ ሕጂ ልዕሊ 21 ሚልዮን ሰባት ተለኺፎም ኣለዉ ኣብ ሙሉእ ዓለም ማለት እዩ። እቲ ቁፅሪ እናወሰኸ ይኸይድ ኣሎ ማለት እዩ። ከምኡውን ኣብዚ ዓድና ኣብ USA ልዕሊ 5 ሚልዮን ሰባት ተለኺፎም ኣለዉ። ካብኣታቶም ገለ 168,000 ሰባት ሞይቶም ኣለዉ ማለት እዩ። ሕጂ ኣነ ቀንዲ ከተኩሮ ደሊ ክሳዕ እቲ ሴፍ ዝኾነ ኢፌክቲቭ ቫክሲን ዝርከብ ኩላትና ክንገብሮ ዘለና ብተደጋጋሚ ተደጋጋሚ ዝዝረብ ብWHO ይኹን ብCDC ኢንፌክሽን ኮንትሮል ፕሪቨንሽን፣ ከመይ ጌርና ንሕና ነብስና ንከላኸል፣ ንካልኦት ኣሕዋትና ከዓ ኢንፌክትድ ከይኮኑ ስድራና ንከላኸል። እቲ ብዛዕባ ሶሻል ዲስታንሲንግ ብዙሕ ተዘሪቡሉ እዩ። እዚ እኩብ ሰባት፣ ርሕቀት ናይ 1 ድዩ ክሳዕ 2 ሜትሮ ርሕቀት፣ ደጋጊምካ ኢድካ ምሕፃብ፣ ኣልኮሆል ምጥቃም፣ ከምኡውን ክትስዕል ከለኻ፣ ሃጥሽ ክትብል ከለኻ ነብስኻ ኣፍካ ካቨር ክትገብር ከም ዘለካ፣ እቲ ብዙሕ ሰብ ዝትንክፉ ቦታታት ኣዚኻ ክተፅርዮ ከም ዘለካ፣ ከምኡውን ማስክ ስፔሻሊ ኣብ ደገ ክትወፅእ ከለኻ። እዚ ኣብ ዝሓለፈ 7 ወርሒ ብዙሕ መፅናዕቲ ተገይሩሉ ጥቕሚ ኣለዎ። ነቲ ሕማም ኣዝዩ ንኸይዝርጋሕሲ ኣድላይ እዩ። እዚ ከዓ ኩሉ ሰብ ክገብሮ ዝኽእል እዩ ማለት እዩ። እቲ ማስክ ብዙሕ ዓይነት ማስክ ኣሎ፣ ሜዲካል፣ ናን ሜዲካል፣ ስፔሻሊ እቶም ዓበይቲ ልዕሊ 60 ዓመት፣ ከምኡውን ካልእ ናይ ክሮኒክ ሜዲካል ኮንዲሽን ዘለዎም፣ ምልክታት ናይ ኮቪድ ዘለዎም፣ እሶም ሜዲካል ማስክ ክገብሩ፣ እቲ ካልእ ሰብ ከዓ ናን ሜዲካል ማስክ ክገብር ማለት እዩ። ስለዚ እቲ ፕሪቨንሽን ኮንትሮል ኣዝዩ ኣዝዩ ኣገዳሲ እዩ። እሱ ኢና ክንገብር ንኽእል። ኣብ ዝሓለፈ 2 ወርሒ ኣብዚ ዘለኹ ዓዲ ኣብ ኣሪዞና ሸለል ብምባል እቲ ከምዚ ሕጂ ዝበልክዎ እቲ ፕሪቨንሽን ኢንፌክሽን ኮንትሮል ብዙሕ ሰብ ብዘይ ማስክ ወፅእ ነይሩ። ኣብ እኩብ ሰባት ዘሎ ቦታ ይርከቡ ነይሮም። እቲ ሶሻል ዲስታንሲንግ ብዙሕ ይከታተልዎ ኣይነበሩን። እዚ ከዓ እንታይ ገይሩ ነቲ ቫይረስ እንደገና ብዙሕ ሓደሽቲ ኬዛት ክርከብ ተኻኢሉ ክሳዕ እቲ ሆስፒታላት ልዕሊ 80 90 ካብ ሚእቲ መሊኡ ማለት እዩ። ብዙሕ ግዜ በዚ ኮቪድ ተጠቕዑ ሰባት፣ በቲ ናተይ መብዛሕትኡ ስርሐይ ኣብ ሆስፒታል ስለ ዝኾነ 15 ካብ ሚእቲ ኣብ ሆስፒታል ኣትዉ ማለት እዩ። እንታይ ደኣኒ ትንፋስ ሕፅረት ገብረሎም ካልእ ኮምፕሊኬሽን ስለ ዘለዎም፣ 5 ካብ ሚእቲ ካብኦም ኣጋጣሚ ታሽሙ ኮኑ ኣዝዮም ውፅዑ ኣብ ቬንቲሌተር ኣብ ማሽን ኣትዉ ማለት እዩ። ኣብ ዝሓለፈ 7 ወርሒ ብዙሕ ዓይነት ፈውስታት ፈቲና ነዞም ውፁዓት ኣብ ሆስፒታል ዘለዉ ሕሙማት ማለት እዩ። ብሕፅር ዝበለ መንገዲ ገልፆ ደሊ፣ ሕጂ ብዙሕ ንጥቀመሉ ዘለና ብቀዳምነት ዴክሳሜታዞን፣ ኮርቲኮስቴሮይድ ኣንቲ ኢንፍላማተሪ፣ ስፔሻሊ ኦክሲጅን ዘድልዮም ወይ ኣብ ማሽን ዘለዉ ሰባት ንዖም ብትሕት ዝበለ ዶዝ ንገለ 10 መዓልቲ ንጥቀመሉ ፅቡቅ ውፅኢት የርኢ ኣሎ ማለት እዩ። ካልኣይ ከዓ ብዙሕ ትፅቢት ተገይርዎ ዝነበረ ኣንቲቫይራል ኢንቨስቲጌሽናል ድራግ ሬምዴሲቪር ዝበሃል ቅድሚ ሕጂ ዝክሩ ተኮይንኩም ኣብ ናይ ሄሞሬጂክ ፊቨር ቫይረስ በዓል ኢቦላ ኣብ ወስት ኣፍሪካ ማርበርግ ተጠቂሞምሉ ነይሮም። ከምኡ እውን ኣብዚ ናይ ሚድል ኢስት መርስ፣ ሳርስ ዝበሃሉ ናይ ኮሮና ቫይረስ ዓይነታት ኣብቲ ግዜ እቲ ቁሩብ ኤክስፒሪየንስ ገይሮም ነይሮም። ሕጂ ብሓይሊ ደፊኦምሉ ክሳብ ሕጂ እቲ መፅናዕትታት ፅቡቅ ተስፋ ርኢ ኣሎ። እቲ ፈውሲ IV ኢንጀክሽን እዩ፣ ናይ 5 መዓልቲ፣ ኣዝዩ ውፅዕ ተኮይኑ እቲ ሕሙም ን10 መዓልቲ ይወስዶ ማለት እዩ። ካልእ ክገልፆ ደሊ ከም ትፈልጥዎ ሃይድሮክሲክሎሮኪን እዩ፣ ብዙሕ ተዘሪብሉ። ንመጀመርያ ግዜ ካልእ ኣማራፂ ፈውስታት ስለ ዘይነበረ እሱ ንጥቀም ነርና ምስ ካልእ መድሃኒታት ምስ ኣዚትሮማይሲን። ግን ብዙሕ መፅናዕቲ ተገይሩ ካብ ጥቕሙ ጉድኣቱ ስለ ዝበዝሐ ስፔሻሊ ኣብ ሃይዶዝ ናይ ካርዲያክ ናይ ልቢ ፀገማት ኣሪዝሚያ ከምፅእ ስለ ዝኽእል ጠጠው ኢሉ ማለት እዩ። ስለዚ ፈፂምና ሃይድሮክሲክሎሮኪን ኣይንጥቀምን ኢና። እንደገና ኣብ ደገ ማለት እዩ ኣውትፔሽንት ፖስት ኤክስፖዠር ፕሮፊላክሲስ ሃይድሮክሲክሎሮኪን ይጠቅም ድዩ ኣይጠቅምን ንዝብል ብዙሕ መፅናዕቲ ተገይሩ ሕጂ ኣብ ዝቐረባ እዋን ኢፌክት ጥቕሚ ከም ዘይብሉ ተረጋጊፁ ማለት እዩ። ካልኦት ሓደ ክልተ ፈውሲ ክጠቕሶም ዝደሊ ቶክሊዚማብ ዝበሃል ንሮማቶይድ ኣርትራይትስ ንጥቀመሉ ኢንተርሊኪን 6 ሪሴፕተር ኢንሂቢተር መጀመርያ ከባቢ ቁሩብ ተስፋ ነይሩ፣ ግን ሕጂ ብዚ መጨረሻ ተገበረ መፅናዕቲ ከምቲ ተደልየ ውፅኢት ኣይረኣየን። ናይ መጨረሻ ከዓ እዚ ኮንቫለሰንት ፕላዝማ ማለት ደም ናይ ፕላዝማ ናይ ካልእ ሰብ ኢንፌክሽን ዝሓዞ ካብ ኮቪድ ኣንቲቦዲ ናቱ ትራንስፊውዝ ንካልእ ሰብ ምግባር ማለት እዩ። እዚ ሬምደሲቪር ቅድሚ ምህላው ንጥቀመሉ ነርና። ኣብዚ ግዜ እዚ ከምቲ ተደልየ ብዙሕ ኤፊካሲ የብሉን፣ ስፔሻሊ ምስ ሬምደሲቪር ተወዳድሮ ከለካ፣ ስፔሻሊ እንድሕር ሬምደሲቪር ኣሎ ብምርጫ ሬምደሲቪር ይምረፅ ማለት እዩ። እዚ ብሓፈሻ ሓደ ከዓ ክገልፆ ደሊ ከምቲ መጀመርያ ክጅምር ከሎ እቲ ኮሮና ቫይረስ ነዞም ዓበይቲ ልዕሊ 50 ልዕሊ 60 ከምኡታት ሕማማት ዘለዎም ደም ብዝሒ ገለ በሃል ነይሩ፣ ልዕሊ 60 65 ዓመት ናይ ልቢ ሕማም ዘለዎም። ኣብዚ እዋን እዚ ሓደ ማልቲ ሲስተም ኢንፍላማቶሪ ሲንድሮም ዝበሃል ኣብ ያንግ ፒፕል ጎደሎ 21 ዓመት ዘለዎም ክረአ ተጀሚሩ። እዚኦም ኣዝዮም ውፅዑ፣ ኣብ ሾክ ኣትዉ፣ ከምኡ ናይ ልቢ ምልክታት የርእዩ፣ ናይ GI ናይ ምልክታት የርእዩ። እቲ ምርመራታት ከዓ ልክዕ ከም ኮቪድ እቲ ኢንፍላማቶሪ ማርከርስ CRP እቲ ገለ ኩሉ ንላዕሊ ኸይድ። እዞም ሰባት ኩሎም ዝተመርመሩ ከዓ መብዛሕቶም ናይ ኮቪድ ፖዚቲቭ ኮይኖም ፀኒሖም። ሕጂ እዚ እንታይ ዓይነት ርክብ ኣለዎ? ብዙሕ መፅናዕቲ ክግበር ኣሎ ማለት እዩ። እዚ ኣብ ቆልዑት ጎደሎ 21፣ less than 21 years ማለት እዩ። እዚ ክሳብ ሕጂ እቲ ኢንፔሽንት ናይ ኮቪድ ማኔጅመንት ማለት እዩ። ሕጂ እቲ ናይ ቀንዲ መዘራረቢና እዚ ኮቪድ ቫይረስ ዝፀንሕ 15 years ago. እዚ ቫይረስ እዚ እዚ ሕጂ ናይ መጨረሻ ቶፒክ ናትና ናይ ሎም መዓልቲ ኣኼባና ብዛዕባ ቫክሲኔሽን እዩ። ኦፍ ኮርስ ኮሮና ቫይረስ ቀልጢፉ ዝጠፍእ ነገር ኣይኮነን፣ ንብዙሕ ግዜ ዝፀንሕ እዩ። ሕጂ እንታይ ደኣኒ እንድሕር ተኻኢሉ ሴፍ ዝኾነ ኤፊኬሽስ ኢፌክቲቭ ቫክሲን እንድሕር ተረኺቡ እቲ ዝበለፀ እዩ ማለት እዩ። Still we have to focus on ንሕና ክንገብሮ ንኽእል እቲ ፕሪቨንሽን፣ ኢንፌክሽን ኮንትሮል ኩሉ ክነማልእ ኣለና። ኣብ ቫክሲን ሕፅር ዝበለ መግለፂ ክህብ ደሊ፣ ኢሚናይዜሽን ማለት ሰውነትካ ሲ ኣንፃር ናይ ሕማማት ይከላኸለልካ ማለት እዩ። ኣንቲቦዲ ብምፍጣር ኣክቲቭ ኢሚኒቲ ዝበሃሉ ኣለዉ ወይ ከዓ ፓሲቭ ኢሚኒቲ። እቶም ኣክቲቭ ኢሚኒቲ ዝበሃሉ ከም በዓል ቫክሲኔሽን እዮም። እዚ ብዛዕባ ክትባት ወይ ከዓ ቶክሶይድ፣ እዚኦም ከዓ ንነዊሕ ግዜ ንዓኻ ነቲ ሰውነትካ ይከላኸሉልካ ማለት እዩ። እቲ ሕማም ድሕር መፂኡ ኣዚኻ ከም ዘይትጉዳእ ወይ ከዓ ከም ዘይሕዘካ ገብሩ ማለት እዩ። እቲ ሰውነትና ብዝበለፀ ዳሕራይ ይግለፅ ይኸውን። ብዙሕ B ሴል ፕሮሊፈሬሽን፣ ኣንቲቦዲ ሪስፖንስ፣ T ሴል ሴንሲታይዜሽን ዝበሃሉ ኣለዉ። እቲ ሰውነትና ንመፃኢ ኢንፌክሽን ድሕር ኣሎ ተቐሪቡ ፀንሕ። እቲ ካልኣይ ኢሚኒቲ ከዓ ፓሲቭ ኢሚኒቲ እዩ። ፓሲቭ ኢሚኒቲ ማለት ኦልሬዲ ዝተቐረበ ኣንቲቦዲ ይኹን ኢሚኖግሎቡሊን ይኹን ኣንታይቶክሲን ካብ ካልእ ሰብ ወይ ካብ ናይ ካልእ እንስሳታት ተቐሪቡ ዝፀንሐ እዩ። እዚ ከዓ እንታይ እዩ? ንሓፂር ግዜ ይሰርሕ፣ ቀልጢፉ ኢፌክት ኣለዎ ማለት እዩ። እዚኦም ብዙሕ ግዜ ንመን ኢና ንጥቀመሎም? ነዞም ኢሚን ኮምፕሮማይዝድ ናይ ሰውነቶም ናይ ክከላኸል ዘይክእል ንዖም ይወሃቦም ማለት እዩ። ንጥኑሳት ወይ ከዓኒ ኣብ ብዙሕ መገሻታት ዝገብሩ ካልእ ሰባት ኣብ ኢንፌክሽን ዘለዎ ቦታታት ኣፍሪካ ዝኸዱ ሰባት ከምኡ ዓይነት ፓሲቭ ኢሚኒቲ ምስቲ ኣክቲቭ ኢሚኒቲ ምስቲ ቫክሲን ይወሃብ ማለት እዩ። ምክንያቱ እቲ ኣክቲቭ እቲ በዓል ቫክሲን ግዜ የድልዮ ሰውነትና ሪስፖንድ ንገብር ኣትሊስት ብውሕዱ 2 ሰሙን ማለት እዩ። ስለዚ ቫክሲን ጥቕሚ ኣለዎ። ከይሓመምካ ከለካ ወይ ካልእ ሳዕቤናት ከይመፀካ ከሎ እቲ ሰውነትካ ለሚዱ ፀንሕ ይከላኸለልካ ማለት እዩ። ንዓኻ ጥራይ ደይኮነ ነቲ ከባቢኻ ሕፃን እንድሕር ኣሎ ኣብቲ ገዛ ኒውቦርን ኢሚኒቲ እኹል ስለ ዘይብሉ ንዑ ኢንፌክሽን ኣይተተሓላልፈሉን። ከምኡውን ዓበይቲ ኢሚን ኮምፕሮማይዝ ፔሽንት ድሕር ኣለዉ ሕማም ኣይተተሓላልፈሎምን ማለት እዩ። ከም በዓል ስሞል ፖክስ ኣብ ዓለም ጠፊኡ እዩ። እሱ ኣዝዩ ብርቱዕ ዝኾነ ሃይሊ ኮንቴጅስ ዝኾነ ኢንፌክሽን እዩ። ካብ ሞት የድሕነካ ማለት እዩ። ከም በዓል ፖሊዮ እግርኻ ንኸይለምስ ናይ ፓራሊሲስ ከይሕዘካ ይከላኸሉልካ። ስለዚ ቫክሲን ብዙሕ ጥቕምታት ኣለዎ። ከመይ ገይሮም ዝቕርብዎ ዳሕራይ ብዝያዳ ክግለጽ ይኸውን። ነቲ ባክቴርያ ንዓኻ ንሰውነትካ ከም ዘይጎድኣካ ወይ ኪልድ ቫክሲን፣ ኪልድ ባክቴርያ ወይ ከዓ ኣዳኺሞም ላይፍ ኣቴኑዌትድ ቫክሲን ወይ ከዓ ክፋል ናይቲ ቫይረስ ድዩ ባክቴርያ ኣንቲጀኒክ ሳብ ዩኒት ቶክሲን ድሕር ኮይኑ ከዓ ከም ዘይጎድኣካ ነቲ ቶክሲን ሞዲፋይ ይገብርዎ። ብዙሕ ግዜ ቫክሲን ወስድ ከለና ብመርፊ እዩ ኢንጀክሽን። ሓደ ሓደ ግዜ ከዓ ናይ ናዛል ስፕሬይ ከም ናይ በዓል ኢንፍሉዌንዛ ፍሉሚስ ዝበሃል፣ ናይ ኦራል ከዓ ከም ድሮፕ ዝውሰድ ኦራል ፖሊዮ ኣብዚ ዓዲ እንኳን ብዙሕ ኣይጥቀሙሉን እዮም ማለት እዩ። ገሊኡ ቫክሲን ሓንሳብ ንወስዶ፣ ገሊኡ ካብ ሓደ ንላዕሊ የድልየና፣ ገሊኡ ከዓ ምስ ዓበና ቡስተር ዶዝ የድልየና። ስፔሻሊ ኣብ ርሕቕ ዝበለ ዓድታት ኤዥያ ይኹን ኣፍሪካ ንገይሽ እንድሕር ኮይና ቅድሚኡ ቡስተር እቲ ቫክሲን ናትና ኣፕዴት ክኸውን ኣለዎ ማለት እዩ። እምበር መብዛሕትኡ ቫክሲን ብንእሽተይካ ይጅመር። ሕጂ ሓደ ከም ኤግዛምፕል ከቕርቦ ዝደሊ ጥቕሚ ናይ ቫክሲን ኣብ 1918 ክሳዕ 1920 ኣብ ብርቱዕ ፓንዴሚክ ካብዚ ዘለናዮ ግዜ ከፍእ ክኸውን ምናልባት ሽዑ ቫክሲን ዝበሃል ኣይነበረን፣ ሕክምና ዝበሃል ኣይነበረን። እዚ ከዓ ስፓኒሽ ፍሉ ይበሃል፣ ኢንፍሉዌንዛ፣ ኢንፍሉዌንዛ ኤ። ሽዑ ኣብቲ ግዜ እቲ ልዕሊ 5 ሚልዮን ሰባት ተለኺፎም ማለት እዩ። ልዕሊ 17 ሚልዮን ሰባት ሞይቶም። እዚ ኣዝዩ እቲ ዝበርትዐ ፓንዴሚክ እዩ። ብድሕሪኡ ብዙሕ መፅናዕቲ ተገይሩ። ሕጂ ኣጋጣሚ ኢንፍሉዌንዛ ሲዝናል ዓመት ዓመት እዩ ዝመፅእ። ከባቢ ዲሰምበር ክሳዕ ማርች ኤፕሪል ይመፅእ። ስለዚ ዓመት ዓመት ዳትስ ዋይ ብዙሕ መፅናዕቲ ተገይሩ ናይ ኢንፍሉዌንዛ ክትባት ክንወስድ ከም ዘለና ልዕሊ 6 ወርሒ፣ ስፔሻሊ እቶም ዓበይቲ ክሳዕ ሕጂ ሰብ ብዙሕ ሰብ እዩ ዝቐትል። ዓበይቲ ኣብ ነርሲንግ ሆም ዘለዉ ከምኡውን ክሮኒክ ሜዲካል ኮንዲሽን ዘለዎም ካብ 3000 ክሳዕ 40 50,000 ሰብ ኣብ ዓመት ክቐትል ይኽእል እዩ። ካልኣይ ጠቓሚ ዝኾነ ቫክሲኔሽን ኒሞኒያ ቫክሲን፣ እዚ ኒሞቫክስ ፕሬቭናር ዝበሃል ስፔሻሊ ንዓበይቲ ዳያቤቲስ ዘለዎም፣ ናይ ሪናል ፌለር ዘለዎም፣ COPD፣ ካርዲያክ፣ HIV፣ እዞም ኩሎም ኣፕዴት ክንገብሮ ኣለና። ስለዚ እዚ ኩሉ ጥቕምታት ናይ ቫክሲን እዩ። ከምኡ ከዓ እተ ናይ ቆልዑት ቫክሲን ፔትሩሰስ፣ ውፕን ካፍ፣ ዲፍቴርያ፣ ሜኒንጆኮካል፣ ሚዝልስ፣ ቺክን ፖክስ፣ ካልኦት እውን ከም ናይ ሊቨርስ ዓይንኻ ብጫ ዝገብሩ ሄፓታይትስ ኤ፣ ሄፓታይትስ ቢ ንዑ መከላኸሊ ቫክሲን ኣሎ። ሽንግልስ ንዓበይቲ ንዖምን ዝኸውን መከላኸሊ ኣሎ ማለት እዩ። ብሕፅር ዝበለ ገሊኡ ኣሎ ሰባት ክፍሊ ናይቲ ኮሚኒቲ ብዛዕባ ቫክሲን ዘይኣምን ብተፈላለየ ምኽንያት ብሃይማኖት ድዩ ወይ ብፍርሂ ድዩ ወይ ከዓ እቲ ፈውሲ ኣይሰርሕን እዩ ምባል ታሽሙ ገብሩ ማለት እዩ። ክትባት ኣይወስዱን፣ ነቶም ደቆም ክትባት ኣየውህቦምን። እዚ ከዓ ሳዕቤናት የምፅእ። ኣብዚ ቀረባ ግዜ ኣብ ኣሜሪካ ናይ ሚዝልስ ኣውትብሬክ ነይሩ። እቶም ቫክሲኔትድ ዘይኮኑ ደቆም እናበዝሑ ከዱ ከለዉ ነቲ ኮሚኒቲ ኣፌክት ገይሮሞ ማለት እዩ። ስለዚ እዚ ክንጥንቀቀሉ ኣለና። ስፔሻሊ ነዞም ዘይከውን ፎልስ ኢንፎርሜሽን ዝህቡ ክንጥንቀቅ ኣለና ማለት እዩ። ካልእ ምስ ቫክሲኔሽን ኦቲዝም ዝበሃል ኣሎ፣ ዲቨሎፕመንት ዲስኦርደር ምስኡ ርክብ ኣሎ ድዩ ርክብ የብሉን? ብዙሕ መፅናዕቲ ተገይሩ፣ ብዙሕ ወረቐታት ወፂሉ፣ ብዙሕ ምንም ዓይነት ርክብ የብሉን እዩ ዝብል። ሕጂ ኮሮና ቫይረስ ክንምለስ ከለና ምናልባት ኮሮና ቫይረስ ምስ ሓዘካ እቲ ሰውነትካ ኢሚዩን ድኸውን ንብዙሕ ግዜ እዚ ገና መፅናዕቲ ዝግበሮ እዩ። ብዙሕ ምርመራታት ተገይሩ እቲ ኣንቲቦዲ ናይቲ ኮሮና ምስ ግዜ እቲ እናጎደለ ኸይድ ማለት እዩ። እቲ ፕሮቴክሽን፣ እቲ ኢሚዩኒቲ እናጎደለ ኸይድ። ሓደ ሓደ ግዜ ከዓ ምናልባት ክሕዘካ ክእል፣ ግን ብርቱዕ ዘይኮነ ማይልድ ኢንፌክሽን ክሕዘካ ክእል። ካልእ ብዛዕባ ናቹራል ኢንፌክሽን፣ እቲ ኩሉ ሰብ ኢሚዩን ክኸውን፣ ካብ ኮቪድ ሪካቨር ንክገብር ከም ምሳሌ ገይሮም ጠቕስዎ፣ ልዕሊ 70% ናይቲ ፖፑሌሽን ሲ ካብ ኮቪድ ሪካቨር ክገብር ኣለዎ፣ መከላኸሊ ክገብር እንድሕር ኮይኑ። 70% ማለት ኣብ ናይ ኣሜሪካ ፖፑሌሽን ልዕሊ 200 ሚልዮን ማለት እዩ። እዞም ኩሎም ተለኺፎም ሳዕ ዝሓውዩ ሲ ካልእ ብዙሕ ሳዕቤናት ኣለዎ። ስለዚ ቫክሲኔሽን እንድሕር ኣሎ ግን ቀልጢፉ ፅቡቅ ውፅኢት የርኢ ማለት እዩ። ብዛዕባ ሄርድ ኢሚዩኒቲ ከዓ መብዛሕትኡ እቲ ኮሚኒቲ ነቲ ሕማም ኢሚዩን ይኸውን ማለት እዩ። ናይ ካብ ሰብ ናብ ሰብ ብዙሕ ኣይተሓላለፍን። ንምሳሌ ገይሮም ዘጠቕስዎ በዓል ሚዝልስ እዩ። ሚዝልስ ሕጂ ሃይሊ ኮንቴጅስ፣ ቀልጢፉ ዝተሓላለፍ ቫይረስ እዩ። ንዑ ጠጠው ንምባል ሕጂ ኣትሊስት 94% ካብቲ ፖፑሌሽን ኢሚዩን ክኸውን ኣለዎ፣ ክትባት ክወስድ ኣለዎ ማለት እዩ። ሕጂ መጨረሻ ከዓ ፅቡቅ ገይሩ ዳሕራይ ይግለፅ ይኸውን ብዛዕባ ኮቪድ ቫክሲን ኣበይ በፂሑ። ክሳብ ሕጂ ብዙሕ ተስፋ ዘለዎም ኣብዚ ዓዲ ሞዴርና ዝበሃል ቢግ ፋርማኮሎጂካል ኣብ ፌዝ 3 በፂሑ ኣሎ። ሓድሽ ቴክኖሎጂ መሴንጀር RNA፣ ከምኡውን ኣብ ቻይና ይኹን ኣብ ኦክስፎርድ ዓዲ እንግሊዝ ካልኦት ተመሳሳሊ ተስፋ ዝህቡ ቫይረሳት ይርከቡ ኣለዉ። ብሓፈሽኡ ክሳዕ እቲ ቫይረስ ዝርከብ፣ ቫክሲን ክሳዕ ዝርከብ፣ ሴፍ ዝኾነ ቫክሲን፣ ኩሉ ግዜ ክንጥንቀቕ ኣለና። ኣብ ሓይልና ብዝያዳ ኣብቲ ፕሪቨንሽን፣ ኢንፌክሽን ኮንትሮል፣ ከምኡውን ሆፕፉሊ ቫክሲን ምስ ተረኸበ እቲ ኩነታት ይመሓየሽ ይኸውን። ብሓፂሩ እዚ መግለፂ ናተይ። ሆፕፉሊ ኣብቲ question and answer ሕቶታት ኣለኩም፣ we'll share. Thank you very much. Really appreciate. Thank you, Dr. Kamal. Kamal, we can't hear you. ሕራይ፣ ሕጂ ይስማዕ? Bear with me. Okay, sorry፣ ምስ ናይ ቴክኒካል። ሽክረን እየ ዝብል ዝነበርኩ። እቲ ዝዛረበሉ ዝነበርካ ብጣዕሚ ኢንትረስቲንግ እዩ ነይሩ። ሕጂ ብዙሕ ሰብ እዩ ሕጂ ሕቶታት ዘለዎ፣ ኢቨን እቲ ኢድ ዝህብ ዘሎ። በስ እንታይ ክንገብር ኢና? ናብ ዶክተር ካሊድ ቡሽራ ሕጂ ክንሓልፍ ኢና። ናትካ ፕሬዘንቴሽን እውን ሕጂ ክትህብ። Thank you, Dr. Kamal, Dr. Al Hassan. Very nice presentation. ኣነ ስላይድ ኣላትኒ፣ እታ ስላይድ ሼር ገብራ እየ። ኦኬ፣ ድምፂ ፅቡቅ ስማዕ እንድሕር ኣሎ ሓብሩኒ። ፅቡቅ ኣሎ። ኦኬ፣ thank you. ስለዚ እታ ሒዘያ መፅየ ዘለኹ ርእስቲ እንታይ እዩ? መርመራ ክታበት ኣንፃር ኮሮና ቫይረስ እያ ትብል። ኣበይ በፂሑ ከም ዘሎ፣ ቀንዲ እቲ ሓበሬታ ከዓ እንታይ እዩ? ብኸመይ ኣገባብ እቲ መርመራ ይካየድ? ኣገዳሲ ምዃኑ ስለ ንፈልጥ ሓደ ሓደ ሓበሬታ ሒዘ መፅየ ኣለኹ። ስለዚ መጀመርታ እቲ ሕቶ ንሓትት እንታይ እዩ? ክታበት እንታይ እዩ? ምናልባት ዝኾነ ፍልጠት ክህልወና ይኽእል፣ ግን ሓባራዊ ኣረዳድኣ ምእንትን ክህልወና ኣብዚኣ ቁሩብ ነጥብታት ኣዳልየ ኣለኹ። ሓደ እንታይ እዩ? እቲ ክታበት ዝበሃል ዝኾነ ነገር ንናይ ውሽጢ ኣካል ወዲ ሰብ ናይ ምክልኻል ዓቕሚ፣ እዚ ኢሚን ሲስተም፣ ኢሚን ሪስፖንስ ዝበሃል ማለት እዩ፣ ዘማዕብል፣ ካብ ዝተፈላለየ ሕማማት ከዓ ዝከላኸል ማለት እዩ። ስለዚ እንድሕር ክታበት ወሲድካ ሕማም ንዓኻ ከጥቅዓካ እንተመፂኡ ካብቲ ሕማም ይከላኸለልካ። ምስ ሓመምካ ዘይኮነ ብዝያዳ ናቱ ኣድማዕነት ከይሓመምካ ከለኻ እንድሕር ወሲድካዮ እሞ እንድሕር ተጠቒዕካ ክትሓምም ይከላኸለልካ ከይትሓምም። ስለዚ እቲ ክታበት እንታይ እዩ ዝገብር? ዘሕውየካ ዘይኮነ እንታይ ደኣ ዝከላኸለልካ ካብ ሕማም ምዃኑ ክንፀር ኣለዎ። ከም ኣቐድም ኣቢሉ ብዶክተር ኣልሓሰን ተገልፀ፣ ሎሚ ኣብ ዓለምና ክሳብ ልዕሊ 20 ዝኾኑ ቫክሲን ኣንጻር ሞት ከስዕቡ ዝኽእሉ ሕማማት ኣለና ማለት እዩ። ገሊኡ ዶክተር ኣልሓሰን ጠቒስዎ ነይሩ። ስለዚ ንኣሽቱ ቆልዑ ብሰንኪ ዝተፈላለዩ ሕማማት ኣብዚ ንኢድ የማን ጠቒሰዮም ዘለኹ፣ ቅድሚ ሕጂ ብዙሓት ቆልዑ ይሞቱ ነይሮም። ቫክሲን ስለ ዝተረኸበ፣ ክታበት ስለ ዝተረኸበ ግን ብዙሓት ቆልዑ ብፍላይ ኣብ በዓል ኣፍሪቃን ኤዥያን ጽቡቕ ናብራ እንዳነበሩ ክዓብዩ ክኢሎም ማለት እዩ። ምናልባት ገለገለና እውን ንኣሽቱና ከለና ክታበት ወሲድና ካብዚ ተጠቒሱ ዘሎ ሕማማት ድሒንና ከም ዘለና እውን ክንፈልጥ ይግባእ። ብሓፈሻ ኣብ ዓመት ክሳብ 2 ሚልዮን ክሳዕ 3 ሚልዮን ዝኸውን ሞት ይከላኸል እቲ ክታበት ናይ ዝተፈላለየ ሕማማት ማለት እዩ። ስለዚ እቲ ክታበት ዓብዪ ተራ ይፃወት ከም ዘሎ ኣብ ጥዕና ናይ ሕብረተሰብ ዓለም ክሕብር ይደሊ። ስለዚ እቲ ክታበት ብኸመይ መፅናዕቲ ይግበር ወይ ድማ ኣድማዕነቱን ሳዕቤናት ናይቲ ክታበት ዝወሃብ ብኸመይ ይምርመር? ቅድሚ ፍቓድ ምውሃቡ፣ ቅድሚ ናብ ህዝቢ ምኻዱ ሲ ብኸመይ ብኸመይ ይምርመር ዝብል ሕቶ መጀመርታ ክንምልስ ይግባእ። ምናልባት ኣብ ዝቐረባ እዋን ከም ቫይራል ቪድዮ ካብ ኣሜሪካ ዝተበገሰ ከም ስእሊ ትርእይዎ ዘለኹም ናይ ሃይድሮክሲክሎሮኪን ጽቡቕ እዩ፣ ይሰርሕ እዩ ዝብል ከም ቪድዮ ሰርኩሌት ኮይኑ ናብ ብዙሕ ሰብ ይበጽሕ ነይሩ። ዶክተር ኣልሓሰን እውን ጠቒስዎ እዩ። ኣሜሪካ እቲ መጽናዕቲ ተኻይዱ ከም ዘይሰርሐ። ኣነ ግን እንታይ ክሕብር ደልየ፣ እቲ ሓደ መድሃኒት ይኹን ክታበት ይሰርሕ እዩ እንድሕር ክትብሎ ኮንካስ እንታይ መጽናዕትኻ ተካይድ ኣለካ መጀመርታ። ስለዚ መጀመርታ ኣብ ውሑዳት ሰባት ጥዕና ዘለዎም ኢኻ ትፍትኖ። እቶም ትህቦም ሰባት ከዓኒ እቲ መድሃኒት ወይ ክታበት ዘለዎ ንገሊኦም ትህቦም፣ ንገሊኦም ከዓኒ ዋላ ሓንቲ ዘይብሉ ትህቦም፣ ኮንትሮል ንብሎም ማለት እዩ። ስለዚ እቲ መጽናዕቲ ተካይዶ እንታይ ኣብ መብዛሕትኡ ግዜ ክልተ ጉጅለ እዮም ዝኾኑ። እቶም ሓደ ክታበት ዝወስዱ፣ እቶም ካልኣይ ከዓ ክታበት ዘይወስዱ። እዚ መጽናዕቲ ከዓ ቅዩድ መጽናዕቲ ይበሃል። ስለዚ ንምንታይ ኢኻ ከምኡ ትገብር ዘለኻ? እንድሕር ነቶም ክታበት ዝሃብካዮም ሰባት፣ እታ ቀዳመይቲ ሕጂ እንታይ እያ? ንኹሎም ምስ ሃብካዮም እቲ ውፅኢት ጽቡቕ እንድሕር ተራእዩ ኣብቶም መድሃኒት ዝተዋሃቡ ሰባት ጥራይ እንድሕር ተራእዩ፣ ኣብቶም ካልኦት እንድሕር ዋላ ሓንቲ እንድሕር ደይተረኣየ፣ እዚ መድሃኒት እዚ ወይ ክታበት እዚ ኣገዳሲ እዩ፣ ቁኑዕ እዩ ወይ ኤፌክቲቭ እዩ፣ ኣድማዒ እዩ ተባሂሉ ክጽዋዕ ይከኣል። እንድሕር ግን እቲ ውፅኢት ኣብቲ መድሃኒት ዘይወሰዱ ጥራሕ እንድሕር ተራእዩ፣ ብኻልእ ኣዘራርባ እንታይ ማለት እዩ? እቶም ቫክሲን ክታበት ዘለዎ ዝሃብካዮም ሰባት ኣይሓወዩን። እቲኦም ካልኦት ግን ዋላ ሓንቲ ዘይሃብካዮም ሰባት ዋላ ሓንቲ ምልክት ሕማቕ ኣየርኣዩን። ስለዚ እቶም ክታበት ዝወሰዱ ሰባት ሕማቕ ምልክት እንድሕር ኣርእዮም፣ ከም ዶክተር ኣልሓሰን ዝጠቐሶ ናይ ልቢ ጸገማት ገለ እንድሕር ኣርእዮም እንታይ ማለት እዩ? እዚ ቫክሲን እዚ ጎዳኢ እዩ ማለት እዩ። ስለዚ ንህዝቢ ክወሃብ የብሉን። ካልእ ሳልሳይ ኣለና፣ ጽቡቕ ውፅኢት ኣብ ክልቲኦም ከርኢ ይኽእል፣ እዎ ይኽእል እዩ። ምኽንያቱ ነቲኣቶም ዋላ ሓንቲ ኣይትቦምን ኢኻ ዘለኻ። ነቶም ክታበት ዘለዎ ትህቦም ዘለኻ ሰባት እንድሕር ጽቡቕ ውፅኢት ኣርእዮም፣ እቶም ሓደ ከዓ እንድሕር ጽቡቕ ውፅኢት ኣርእዮም፣ እቲ ቫክሲን ኣይኮነን ዝሰርሕ ዘሎ፣ እንታይ ደኣ ካልእ ነገር ይሰርሕ ኣሎ ማለት እዩ። ክልቲኦም ግሩፕስ እንድሕር ጽቡቕ ኣርእዮምኻ ካልእ ነገር ይሰርሕ ኣሎ ማለት እዩ። ምናልባት ተወሳኺ ምክንኻን እንድሕር ትህቦም ኣለኻ ንሱ ይሰርሕ ኣሎ ማለት እዩ። ንኣብነት ሕጂ ሃይድሮክሲክሎሮኪን ምናልባት ኣብ ከምዚ ዓይነት ውፅኢት ኣርእዩ እውን ክኸውን ይኽእል እዩ። እዚኣ ከም ምንታይ ምሳሌ ክንጠቕሳ ንኽእል መሲልኩም? ገለገለ ሰባት ኮቪድ 19 ሓሚሞም ነይሮም፣ ኣብ ገዝኦም ዝሓወዩ ኣለዉ ብዘይ መድሃኒት። እዞም ሰባት እዚኣቶም ዋላ እውን መድሃኒት ሂብካዮም ነርካ እንተትኸውን፣ ልክዕ ከምታ ግዜ ዝወሰደትሎም ክሓውዩ እንተዝሓውዩ ነይሮም፣ እቲ መድሃኒት ሰሪሑ ኣይንብልን ኢና። ምኽንያቱ ዋላ ከይሃብካዮም ከለኻ ልክዕ ክሓውዩ ስለ ዝኽእሉ ማለት እዩ። ኣብ መወዳእታኻ ራብዓይ ውፅኢት እንታይ? ኣብ ክልቲኦም ከዓኒ እቲ ጽቡቕ ውፅኢት ኣብ ክልቲኡ እንድሕር ተራእዩ እቲ ቫክሲን ኣይሰርሐን ክንብል ንኽእል ኢና። እታ መልእኽቲ ሕጂ ብዚኣ ከነመሓላልፋ ንደሊ ዘለና እንታይ እዩ? ሓደ መድሃኒት ወይ ድማ ክታበት ይሰርሕ እዩ ኣይሰርሕን እዩ ክንብሎ እንድሕር ኮይና ክልተ፣ ብውሕዱ ክልተ ጉጅለ ክህልውና ኣለዎም። ነቶም ሓደ ጉጅለ እቲ መድሃኒት ንህቦም ወይ ክታበት፣ ነቶም ካልእ ጉጅለ ከዓኒ ዋላ ሓንቲ ኣይንህቦምን። ግን ኣይፈልጡን እዮም ክልቲኦም። ዝኾነ ዓይነት መድሃኒት ዘይብሉ ፈሳሲ ሽኮር ድዩ ወይ ገለ ይወሃቡ እሞ እዚኦም ሰባት እዚኣቶም ክታበት ድዮም ተዋሂቦም ኣይተዋሃቡን ክልቲኦም ኣይፈልጡን እዮም። ዳሕራይ ምስ ኣወዳደርናዮ እቲ ኣድማዕነት ናይቲ ናይ ብሓቂ ቫክሲን ክታበት ንፈልጥ ማለት እዩ። እዚ ከም መእተዊ ሓበሬታ እዩ። ሕጂ ናብታ ናይ ሃይድሮክሲክሎሮኪን እንድሕር ተመሊስና ርኢናዮ፣ ብዙሕ መጽናዕቲ ተኻይዱ፣ ዶክተር ኣልሓሰን እውን ጠቒስዎ ነይሩ። እዚኣ ምናልባት ሓደ ሽዱሽተ መጽናዕቲ ተኻየዳ ኮፍ ኣቢለየን ኣለኹ። እታ ቅዩድ መጽናዕቲ ዝበልክዋ ኮንትሮል ትበሃል፣ ንሳ ሃይላይት ገይረ ኣለኹ፣ ኣተኲረ ምእንትን ክሪኣ። ንምንታይ እየ? እቶም መጽናዕቲ ዝተኻየደ እታ ቀዳመይቲ እንድሕር ርኢኹማ፣ ሃይድሮክሲክሎሮኪን ዝተዋሃቡ ሰባት ሲ ን10 መዓልቲ ተዋሃቡ፣ ምስ ኣዚትሮማይሲን ተዋሃቡ ሲ ሓውዮም ዝያዳ ዝብል ድሕር ኣስተባሂልኩምላ ኮንትሮል ግሩፕ የብላን። እንታይ ማለት እዩ? ዝተቐየደ ኣይነበረን። እቲ ናይ ብሓቂ እቲ ሃይድሮክሲክሎሮኪን ድዩ ኣሕውይዎም ወላ ካልእ ነገር ኣይፍለጥን እዩ ማለት እዩ። እቲ ካልእ ኩሉ እንድሕር ርኢናዮ ኣይሰረሐን ዝብል እዩ፣ ብምሉኡ ኣይሰረሐን እዩ ዝብል መብዛሕትኡ ኮንትሮል ኮይኑ ፕላሴቦ ኢፌክት። ፕላሴቦ እንታይ እዩ? እቲ ሃይድሮክሲክሎሮኪን ኣይትህቦምን፣ ግን ኣይፈልጡን እዮም ንሳቶም። እቲ ካልእ ኩሉ ፈውስታት ትህቦም፣ ሃይድሮክሲክሎሮኪን ግን ኣይትህቦምን። ሽዑ እንታይ ተነጻጽር? ንክልቲኦም ጉጅለ፣ እቶም ተዋሃቡን ዘይተዋሃቡን፣ ከመይ ምልክት ኣርእዮም ኣብ ምሕዋይ ኢልካ ትሪኦ። ሕጂ እቲ ፕሮፓጋንዳ ዝወጽእ ሓደ ሓደ እዋን እንታይ እዩ? ክልተ ጉጅለ ከይገበርካ ሓደ ጉጅለ ጥራሕ ንኩሉ ትህቦ ሃይድሮክሲክሎሮኪን፣ ሽዑ ግን ክትዕቅኖ ኣይትኽእልን ኢኻ፣ ሰሪሑ ድዩ ኣይሰረሐን። ስለዚ እቲ መጽናዕቲ ቅኑዕ መጽናዕቲ ኣይኮነን ማለት እዩ። ሕራይ፣ ስለዚ እቲ መርመራ ክታበት ክካየድ እንከሎ እንታይ እንታይ ደረጃታት ኣለዎ? እዚ ከዓ ክንፈልጦ ኣገዳሲ እዩ። ምክንያቱ ኣብ ዜናታት ክስማዕ እንከሎ እንታይ ዜና ኢና ንሰምዕ? ተኻይዱ መጽናዕቲ ንካልኣይ ሓሊፉ፣ ንሳልሳይ ደረጃ ሓሊፉ ኢና ንሰምዕ። እሞ እንታይ እዩ እዚ ከም ሓበሬታ ከነቕርቦ? ኣብቲ መጀመርታ እዚ ናይ ላቦራቶሪ መጽናዕቲ እዩ ዝካየድ። እቲ ንሰርሖ ዘለና ክታበት ወይ ቫክሲን ናይ ብሓቂ ይሰርሕ ድዩ ይሰርሕን ኣብ ላቦራቶሪ ንነዊሕ ዓመታት ይጥቀመሉ። ንኣብነት ኣብ ኣናጹ፣ ኣብ ኣህባይ፣ ኣብ ገለ ኣብ ገለ ብዙሕ እሱ ይፍተን። መብዛሕትኡ ግዜ ልዕሊ 5 ዓመት ይወስደሉ እዚ መጽናዕቲ እዚ ክካየድ ኣብ ላቦራቶሪ ማለት እዩ። ብድሕሪኡ ነዚ ናይ ላቦራቶሪ መጽናዕቲ ሓሊፉ ኣብ ቀዳማይ ደረጃ ምስ ዝኣቱ መብዛሕትኡ ግዜ 1 ዓመት ወይ 2 ዓመት ይወስደሉ ኣብዚ መጽናዕቲ እዚ። እንታይ ከ ይካየድ ኣብዚ መጽናዕቲ እዚ? ጥዑያት ዝኾኑ ሰባት ካብ 10 ክስጋዕ 100 ሰባት ቮለንቲርስ ብባዕላቶም ብፍቓዶም ፈተና ይካየድ። ኣብዚ ፈተና እዚ እንታይ መጽናዕቲ ይካየድ እንድሕር ኢልና፣ ሓደ ዓቐን ክንዲ ምንታይ እዩ እቲ ክታበት ሴፍ ዝኸውን፣ ሓደጋ ዘየምጽእ፣ ክንዲ ምንታይ እዩ ከ ዝሰርሕ? ምክንያቱ እዚኣ ከባድ እያ። እታ ቫክሲን፣ እታ ክታበት እንታይ ክትከውን ኣለዋ? ዓቐና ተሕዊ ኮይና ግን ከኣ ሳዕቤን ዘይብላ ክትከውን ኣለዋ። ስለዚ ኣብ ቀዳማይ ደረጃ ኣብ 10 ስጋዕ 100 ሰባት ዓቐን ናታን ሳዕቤንን ኣድማዕነቱን ናይቲ ቫይረስ፣ ናይቲ ቫክሲን ይፍለጥ፣ ይምርመር ማለት እዩ። ኣብ ቀዳማይ ደረጃ ምስ ዝሓልፍ መጽናዕቲ ኣብ ካልኣይ ደረጃ 2 ዓመት ዝወስድ መጽናዕቲ ይካየድ። ኣብዚ 2 ዓመት ዝወስድ መጽናዕቲ ከኣኒ እቲ ዓቐን ኣብቲ ቀዳማይ ስለ ዝፍለጥ ኣብቲ ካልኣይ ዓቐኑ ፈሊጥናዮ ስለ ዘለና ሓይሊ ናይቲ መጽናዕቲ ኣበይ ይኸውን፣ ሳዕቤን ኣለዎ ድዩ የብሉን፣ ኣብቶም 100 ሰባት ዝሓለፈ ዝገበርናዮ እኹል ክኸውን ስለ ዘይክእል ነብዝሖም እቶም ቁጽሪ። እዚኣቶም ጥዑያት ሰባት እዮም፣ ሳዕቤን ኣለዎ ድዩ የብሉን ንብል። ካልኣይ ከኣ ኣብ እዞም ዝበዝሑ ሰባት ከ ኣድማዕነቱ ኸ ከምቲ ናይ ቅድሚ ሕጂ ዝረኣናዮ ድዩ ተባሂሉ ካልኣይ ግዜ ይምርመር። እዚ ደረጃ እዚ ምስ ዝሓልፍ ኣብ ሳልሳይ ደረጃ መጽናዕቲ ይኣቱ። ሳልሳይ ደረጃ ኸኣ 2 ስጋብ 3 ዓመት ይወስድ። ኖርማል ማለት እዩ። እዚ ናይ ኮቪድ 19 ኣይኮንና ንዛረብ ዘለና። እዚ ብሓፈሻ ክታበት መርመራ ክካየድ ከሎ ከመይ እዩ ዝሕብር እዩ። 2-3 ዓመት ዝወስድ። ኣብዚ ኸ እንታይ ንገብር? ሓደ እቲ ቁፅሪ ናይቶም ዝምዝገቡ መፅናዕቲ፣ ነቲ መፅናዕቲ ዝምዝገቡ ነብዝሖ፣ ካብ 1000 ክሳብ 100,000 ማለት እዩ፣ ከከምቲ ኩነታቱ፣ ካብ 1000 ክሳብ 10,000። እዚ መፅናዕቲ እዚ ከዓኒ ቅዩድ መፅናዕቲ፣ ከምቲ ቅድሚ ሕጂ፣ ከምቲ ዓንተወይ ዝጠቐስናዮ፣ ቀዳማይ ደረጃን ካልኣይ ደረጃን ሳልሳይ ደረጃን ቅዩድ መፅናዕቲ። ቅዩድ መፅናዕቲ ማለት እንታይ እዩ? ብውሕዱ ክልተ ጉጅለ ህልውኻ። ሓደ ጉጅለ እቲ ክታበት ትህቦም፣ እቶም ሓደ ጉጅለ ግን ክታበት ዘይኮነ ግን ፈሳሲ ዝኾነ ትህቦም ማለት እዩ። ኣይፈልጡን እዮም ክልቲኦም ጉጅለ እንታይ ወሲዶም። ኣብዚ እንታይ መፅናዕቲ ይካየድ? ሳዕቤንን ኣድማዕነቱን ናይቲ ክታበት ኣብ ብዝሕ ዝበለ ህዝቢ ይፍለጥ። እዚ ምስ ዝሓልፍ ኣብዚ ደረጃ እዚ ናብ ራብዓይ ደረጃ ይኣቱ። እዚ ናይ መወዳእታ ማለት እዩ። እዚ ከዓኒ መብዛሕትኡ ግዜ ካብ 1 ዓመት ክሳብ 5 ዓመት ይወስድ። ድሕር ቀልጢፉ ኩሉ ነገር ተወዲኡ፣ እቶም ቮለንተርስ ድሕር ተረኺቦም ኣብ ውሽጢ 1 ዓመት ይውዳእ። እንድሕር ክርከብ ዘይከኣለ፣ ነዊሕ ወሲዱ፣ ኩሉ ከዓ 5 ዓመት ይኸይድ ማለት እዩ። ኣብዚ ኸ እንታይ ኢና ንገብር? ኣብዚ ኣብቶም ሆስፒታላት ኬድና ዘይተቐየደ መፅናዕቲ። እንታይ ማለት ሕጂ ዘይተቐየደ መፅናዕቲ? እዚ መፅናዕቲ እዚ ኩሉ ስለ ዝሓለፍናዮ ሕጂ እንታይ ኢና ንገብር? ነቶም ሰባት ሃይ ሪስክ ግሩፕ ዝበሃሉ ኣለዉ። ሃይ ሪስክ ግሩፕ ዓንተወይ ጠቒስዎም ነይሩ ዶክተር ኣልሓሰን። እዞም ሰባት እዚኣቶም ንኣብነት ዓበይቲ ኣብ ሆስፒታል ዝሰርሑ ሰባት፣ ብዝያዳ ናይ ምጥቃዕ ተኽእሎ ዘለዎም ሰባት ቀልጢፎም ክጥቅዑ ዝኽእሉ፣ ንዓኣቶም እቲ ክታበት ይወሃብ። እቲ ክታበት ምስ ተዋሃበ ሽዑ እንታይ ትገብር ማለት እዩ? ነቲ ኩሉ ዝመፅእ ሰብ ሓሚሙ ክታበት ወሲድካ ነርካ ዲኻ ኣይነበርካ እንዳበልካ ክትሓቶ ትኽእል ኢኻ። ድሕሪኡ እቶም ክታበት ዝወሰዱ ከመይ ውፅኢት ኣርእዮም፣ እቶም ክታበት ዘይወሰዱ ኸ እንታይ ኣርእዮም ኢልካ ትሪኦ ማለት እዩ። መብዛሕትኡ ግዜ ሓደ ሓደ እዋን እውን ኣብዚ ራብዓይ ደረጃ ዝተቐየደ መፅናዕቲ እውን ተካይድ ኢኻ። ግን እንታይ ትገብሮ? ኣክንዲ ናብ ዝተወሰኑ ህዝቢ ትገብሮ፣ ናብ ዝተፈላለዩ ዓይነት ህዝቢ ትገብሮ። ዓቢ፣ ንእሽተይ፣ ጸሊም፣ ጻዕዳ፣ ኤዥያ፣ ኣፍሪቃ፣ ዩሮፕ፣ ዝተፈላለየ ህዝቢ፣ ሕማም ዘሎ፣ ሕማም ዘይብሉ፣ ኣብ ኩሉ ዓይነት ኣእቲኻ ትፍትኖ። ምኽንያቱ ብዝያዳ እቶም ዝወሃቡ ሰባት ትብሎም እዚ ቫክሲን ኣብኣቶም ክፍተን ኣለዎ፣ ኣብዚ ራብዓይ ማለት እዩ። ኣብ መወዳእታ ሽዑ ነዚ ኩሉ መጽናዕቲ ተኻይዱ ብምሉኡ እዚ ብክኢላታት ናይ ውድብ ሕቡራት ጥዕና፣ WHO፣ ብክኢላታት ተራእዩ ኩሉ እቲ ኣሃዛት፣ እቲ ዳታ መጽናዕቲ ተኻይዱ ኣሚናሉ ኣለና፣ እዚ ሕጂ ሕጋዊ ፍቓድ ይወሃቦ ምስ ተባሃለ ኣብ ኩሉ ሃገራት ከከምቲ ናይቲ ሃገር ሕግታት ፍቓድ ይወሃቦ ከም ክታበት ክወሃብ ማለት እዩ። እዚ ሕጂ እቲ ሓፈሻዊ ናይቲ ክታበት ደረጃታት እዩ። ስለዚ ሕጂ ኣብቲ ናይ ኮሮና ቫይረስ እንድሕር መፂና፣ ኣብቲ ላብ ዝበልናዮ ኣብ ላቦራቶሪ ዝግበር ክሳብ 135 ኣብ ላቦራቶሪ መፅናዕቲ ይካየድ ኣሎ። ሕጂ ኣብ ቀዳማይ ደረጃ ክሳብ 14 ክታበት ቫክሲን ኣሎ። ኣብ ካልኣይ ደረጃ 11 ቫክሲን ኣለና። ኣብ ሳልሳይ ደረጃ ኣርባዕተ ኣፕሩቭ ዝኾነ፣ እዚኣ ናይ ራሻ ማለት እያ፣ ሰሚዕኩማ ትኾኑ። ኖ፣ ኖ፣ ቅድሚ እዚኣ፣ ቅድሚ ራሻ ኣፕሩቭ ዝኾነ ንሊሚትድ ዩዝ። ሊሚትድ ዩዝ እንታይ እዩ? ኣብ ሓደ ሓደ እዋን ክትጥቀመሉ፣ ንኣብነት ሕጂ እዚኦም ቻይና ንናቶም ሚሊታሪ ወተሃደራት ክጥቀሙሉ ፍቂዶም፣ ከምኡ ማለት እዩ። ኣብ ሓደ ሓደ ተፍቅደሎም። እዛ ናይ ራሻ ከዓ ዝሰማዕኩማ፣ ራሻ ባዕላቶም ኣፅዲቕናዮ ኢሎም፣ ግን እቲ ዳታ፣ እቲ ኣሃዝ ናይቲ መፅናዕቲ ኩሉ ኣየውፅዎን። ስለዚ ቁኑዕ ድዩ ኣይቁኑዕን ኢኹም ክትፈልጦ ኣሸጋሪ እዩ ማለት እዩ። ሕራይ፣ ሕጂ ከም ምሳሌ ክልተ መፅናዕቲ እተኻየዳ ከቕርበን እየ። ሓንቲ ብዓዲ እንግሊዝ ተኻይዳ፣ ዩኒቨርሲቲ ኦፍ ኦክስፎርድ፣ ሓንቲ ከዓኒ ኣብ ቻይና ኣብ ውሃን ቦታ ዝተኻየዳ ክልተ መፅናዕቲ እየን። መጀመርታ ናይ ክልቲአን ዕላማ እንታይ ነይሩ? እቲ ቫክሲን ክገብርዎ ከለዉ ናይ ቀዳማይ ደረጃ እዩ ነይሩ። እንታይ እዩ ነይሩ ዕላምኡ? ዕላምኡ ከምቲ ዝበልናዮ ኣገባብ እውን እንታይ ተጠቂሞም፣ ውፅኢት እንታይ ሪኦም፣ ኣብ መወዳእቱ ኸ እንታይ እዩ ትርጉም ናይቲ መፅናዕቲ ዝብል ክትንክፈን እየ ማለት እዩ። ቀዳማይ፣ ክልቲኦም እንታይ ዕላማ ነይርዎም? እቲ ክታበት ናቱ ሳዕቤኑን ናቱ ኣድማዕነቱን ድሕሪ 28 መዓልታት ምስ ተዋሃቡ እቶም ሰባት ድሕሪ 28 መዓልታት መርሚሮሞ። ስለዚ ምስ ሃብዎም እቲ ክታበት ድሕሪ 28 መዓልቲ ሳዕቤን ኣለዎ ድዩ እቲ ክታበት? የብሉን። ኣድማዒ ድዩ ኸ? ኣይኮነን። መፅናዕቲ ኣካይዶም። እቲ ኣገባብ ተጠቀሙሉ ከምቲ ዓንተ ወይ ዝጠቐስክዎ ክልተ ጉጅለ እዮም ኣካይዶም። ኣብ ቻይና ሰለስተ ጉጅለ ገይሮም፣ ኣብ ዓዲ እንግሊዝ ክልተ ጉጅለ። ኣብ ዓዲ እንግሊዝ ሓሙሽተ ማእከላት ጥዕና ተኻይደን፣ ኣብኣተን ብሓፈሻ ብ1077 ሰባት ፍርቆም እቲ ቫይረስ እቲ ቫክሲን ሂቦሞም ክታበት፣ ንፍርቆም ኳ ኣይሃብዎምን። ኣብ ቻይና ከዓኒ ኣብ ሰለስተ እዩ ነይሩ ጉሩቦ። እቶም ሓደ ልዕል ዝበለ ዓቐን ናይቲ ቫክሲን ሂቦሞም፣ ነቶም ሓደ ከዓ ትሕት ዝበለ፣ ነቶም ሳልሳይ ጉጅለ ከዓኒ ዋላ ሓንቲ ይሃብዎምን። ሕጂ እንታይ ክርኢ ደልዮም? መፅናዕቲ ናይዚ። ስለዚ ኣብ ውፅኢቱ ክልቲኡ መፅናዕቲ እንታይ ኣርእዩ? ከቢድ ኣሉታዊ ሳዕቤን ብሰንኪ እቲ ናይ ቫክሲን ተዋሃበ ኣይተረኣየን፣ ኣብቶም ዝተዋሃቡ ቫክሲን ማለት እዩ። ሓደ። ካልኣይ ከ እንታይ ፅቡቕ ተራእዩ? እቲ ተኸላኸልቲ ዋህዮታት ንብሎም ናይ ኢሚዩን ሪስፖንስ፣ ናይ ኣንቲቦዲ ሪስፖንስ ማዕቢሎም፣ ፅቡቕ ማዕቢሉ ኣብ ላቦራቶሪ ወሲዶም ኣንጻር ቫይረስ ምስ ፈተንዎ ነቲ ቫይረስ እውን ቀቲልዎ ማለት እዩ፣ ሪኣክሽን ኣርእዩ። ስለዚ ክልቲአን እዚኣተን እተን ክልተ ዕላማ ዝነበራ ሃሪሞመን ማለት እዩ። ግን ዝኾነ ካልእ ከቢድ ዘይኮነ ኣሉታዊ ሳዕቤን ከሪኦም ዶ? እወ፣ ሓደ ሓደ ፍኹስ ዝበለ ሪኦም እዮም። እሱ ግን ናብ ዶክተር ኣወል ኸይር ክገድፎ እየ፣ ብዝያዳ ክገልጸልና እዩ። እቲ ፍኹስ ዝበለ ምልክታት እንታይ እዩ? ከቢድ ምልክታት እንታይ እዩ? ቫክሲን ምስ ወሰድካ፣ ክታበት ምስ ወሰድካ ማለት እዩ። ስለዚ ናይ ክልቲኦም ትርጉም ናይዚ መፅናዕቲ እንታይ ወይ ኢንተርፕሪት ክንገብሮ ከለና እንታይ እዩ? እቲ ክታበት ቅቡል ምዃኑ ዘይምጉዳእ ተርእዮ ከም ዘርኣየ ይግለጽ ኣብ ክልቲኡ ማለት እዩ። ካልኣይ እቲ ናይ ውሽጣዊ ናይ ምክልኻል ዓቕምና ናይቶም ሰባት ዝተዋህቡ ቫክሲን ከም ዘደንፍዖ፣ ሳልሳይ ከዓኒ ስለ ነዚ መፅናዕቲ ደረጃ ዝሓለፎ ናብ ሳልሳይ ደረጃ ክልቲኦም ሓሊፎም ማለት እዩ። ስለዚ እዘን ክልተ መፅናዕቲ እዚኣተን ሕጂ ኣበይ ይርከባ? ኣብ ሳልሳይ ደረጃ ይርከባ እዚአን ክልተ መፅናዕቲ ማለት እዩ። ስለዚ እዚአን እየን እተን ሒዘየን መፅየ ዝነበርኩ። ምናልባት ብዝያዳ ሓበሬታ ኣብቲ ሕቶን መልስን እውን ዘይበረሀ እንድሕር ሃልዩ ከነብርህ ኢና። ፅን ኢልኩም ዝሰማዕኩምኒ የመስግነኩም። ኣብዚ ወዲአ ኣለኹ። شكرا دكتور خالد. ትሰምዑኒ ኣለኹም? ኦኬ፣ ፅቡቅ። ብዛዕባ እቲ ክታበት ከመይ ኢሉ ዝምርመር፣ እቲ ክልተ ጉጅለ ምህላው ኣፀቢቕካ ብንፁር መንገዲ ገሊፅካልና፣ ይቐንየልና። ሕጂ ንዶክተር ኣወል ኸይር ብዛዕባ እቲ ምልክታት ክንፈልጦ፣ እቲ ቫክሲን እንድሕር መፅዩ ሲ እንታይ ኤክስፔክት ክንገብር ክንፈልጥ ንደሊ። ሕጂ ንዶክተር ኣወል ኸይር ብዛዕባኡ ቁሩብ እንድሕር ተዛሪቡ፣ ድማ ምስ ወድአ ክንኸፍቶ ኢና፣ ዝኾነ ሕቶ መልስን ኣይከነንውሓልኩምን ኢና እቲ ዛረባ። ሕጂ ንዓኻትኩም ፉርሳ ክህልወኩም። So እቲ ዝኾነ ዘሎ ወላ ትፅሒፍኩም ትፀበዩና። ዳሕራይ ኩሉ ሰብ ፉርሳ ይወሃብ። ኦኬ፣ ዶክተር ኣወል ኸይር፣ ሕጂ تفضل. የቐንየለይ ዶክተር ከማል፣ ዶክተር ኣልሓሰን ወዶክተር ካልድ። ናተይ ትሕዝቶ ኣነ እውን ሕፅር ዝበለ ናይ ስላይድስ ኣዳልየልኩም ኣለኹ። ሼር ክገብሮ እየ። ከምዚ ትሪእዎ ዘለኹም ኣነ ኣዳልየልኩም ዘለኹ እቲ ዝበዝሕ እኮ ተጠቒሱ ኣሎ፣ ግን ዝያዳ ንምብራህ እቲ ሓሳብ እውን ንምክፋል ስለ ዝኾነ ሓደ ክልተ ነጥብታት ክድገም እዩ። ኣቐዲመ ቅሬታ ሓትት፣ ብእንግሊዝኛ እዩ ተፃሒፉ ዘሎ፣ ግን ብዝከኣለኒ ብትግርኛ ተርጒመ እቲ መልእኽቲ ከመሓላልፎ እየ። እዘን ኣርባዕተ ነጥብታት ክጠቕሰን ክፍተን እየ። እታ ቀዳመይቲ ከምዚ ዝጠቐስናዮ እንታይ ጥቕሙ ናይ ቫክሲን ናይ ክትባት ብሓፈሻ ክጠቕሶ እየ እውን። ካልኣይ ማዕረ ክንደይ ስግኣት ኣለዎ፣ ማዕረ ክንደይ ከ ውሕስነት ኣለዎ ክታበት። ሳልሳይ ሓደ ክልተ ሰባት ወይ ህዝብታት እንታይ ይገብሩ፣ ስክፍታታት ኣሎ ናይ ቫክሲን። እዚ እውን ሓደ ዓብዪ ፀገም ስለዝኾነ ብዛዕባ እውን ሓደ ክልተ ዘረባ ኣለኒ። ኣብ መጨረሻ እቲ እንታይ ኢና ንፅበይ ካብ ናይ ኮቪድ 19 ቫክሲኔሽን ዝብል ክጠቕሰልኩም እየ። ከምቲ ኣቐዲሙ ዶክተር ኣልሓሰን ወይ ድማ ዶክተር ካልድ እውን ከም ዝጠቐሶ፣ እቲ ጥቕሚ ናይ ቫክሲን ናይ ክትባት ዝዝንግዖ ሰብ የለን። እቲ ቀንዲ ግን እንታይ እዩ? እቲ ቁፅሪ ቀሊል ቁፅሪ ኣይኮነን። ስጋብ 3 ሚልዮን ሞት ዘድሕን ዓይነት መድሃኒት እዩ ዘሎ ቫክሲን ክውሰድ እንከሎ ወይ ክትባት ክግበር እንከሎ። ብተወሳኺ እውን ልዕሊ 1.5 ሚልዮን ዝኣክል ህይወት እውን ክድሕን ዝኽእል እዩ ኣብ ዓመት ኣብ ሙሉእ ዓለም። በቲ ዝግቡእ ነገር ከም ተዝዝርጋሕ ነይሩ እዚ ቫክሲን ስኒ ዝያዳ 1.5 ሚልዮን ሰብ እውን ከድሕን ዝኽእል ፈውሲ እዩ ማለት እዩ። ኢንፋክት እንታይ ዝብል ስቴትመንት እዮም ኣብ ናይ WHO ኣቕሪቦም ዘለዉ? እቲ ሓደ ዝበለፀ ምዕባለታት ዝረኣናዮ ኣብ ናይ ዓለም ማለት እዩ፣ እቲ ናይ ክትባት ምምዕባል ወይ እሱ ምጅማር ከም ዝኾነ እዮም ዝጠቕሱ። እታ ሓንቲ ኤክሰፕሽን፣ እታ ሓንቲ ፍሉይ ትገብራ ካብ ናይ ክትባት ትበልፅ እንታይ እያ? እቲ ውሕስነት ናይ ማይ ምህላው። እሱ ከም ቀዳማይ ስራዕ ኣብ ናይ ጥዕና ናይ ደቂ ሰባት ማለት እዩ። ከም ካልኣይ ደረጃ ግን ከም ቫክሲን እዩ ዝስራሕ። ወላ ካብ ኣንቲባዮቲክ ከማን ዝያዳ ይበልፅ ናይ ቫክሲን ዝሰርሑ፣ ናይ ክትባት ዝሰርሑ ስራሓት ማለት እዩ። እዚ ከም ንሪኦ ዘለና ናይ ሞትን ናይ ስንክልናን እንደገና ብጥዕና ዘለዎ ህዝቢ ንክነብር ዝሕግዝ ስለዝኾነ ማለት እዩ። So እታ ቀፂላ ዘላ ነጥቢ እንታይ እያ? ውሕስነት ኣለዎ ድዩ? ክትባት ስኒ ውሕስነት ኣለዎ ድዩ? እዚ ኣብ ሙሉእ ዓለም ኣብዚ እዋን እዚ ከም ንርድኦ ውሕስነት ስለ ዘለዎ ጥራሕ ኣብ ህዝቢ ተዘርጊሑ ዘሎ። እንደገና ድማ ዋላ ሓደ መጉዳእቲ ከም ዘይብሉ ነብስኻ እውን ዋላ ኣብ ደቅኻ እውን ሓበሬታ ኣሎ ንዝተፈላለዩ ዓይነት ቫክሲናት ማለት እዩ። ነዚ ዝቆፃፀር ድማ ሓደ ቫክሲን ምስ ተዘርግሐ ንዕኡ ዝቆፃፀር ኣሎ ክፋል ናይ ሕብረተሰብ ናይ ማሕበራት ኣለዋ። እንደገና እውን ዝኾነ ሰብ እውን እንተ ደኣ ዝኾነ ስክፍታታት ኣለካ ወይ ዝኾነ ምልክታት ኣርኢኻ፣ ንስኻ እውን ባዕልኻ ኣብ ዓዲ እንግሊዝ ብፍላይ የሎ ካርድ ስኪም ዝበሃል ኣሎ። ኣብኡ ከማን ሪፖርት ክትገብሮ ትኽእል ወይ ድማ ክትሕብር ትኽእል ኢኻ ማለት። ስለዚ ስኒ ማዕረ ክንድዚ ዝተራቐቐ እዩ እቲ ስራሕ ናይ ቫክሲን፣ ማዕረ ክንደይ ናይ ክትባት ስኒ ስግኣት ከም ዘይብሉ ወይ ድማ ውሕስነት ከም ዘለዎ። ሓንቲ ካብተን ዓበይቲ ነጥብታት ክጠቕሳ ደልየ ዘለኹ እንታይ እዩ? እዚ ብእንግሊዝኛ adverse event following immunization ዝብል እዩ። ብድሕሪ ክትባት ዘጋጥም ዝኾነ ዓይነት ለውጥታት ወይ ምልክታት፣ እዚ ዓብዪ ኣቓልቦ ተገይሩ ዝፅናዓሉ ዘሎ መሳርሒ እዩ። እዚ ድማ እንታይ እዩ? እንተ ደኣ ዝኾነ መድሃኒት ሂብካ ንሓደ ሰብ ናቱ ሳዕቤናት ካብ ነፃ ዝኾነ ሙሉእ ሙሉእ ነፃ ስለ ዘየለ፣ ሓደ ክልተ ሳዕቤናት ወይ ምስኡ ተታሒዙ ወይ ኣብቲ ከባቢ ግዜ ዝተዋህበካ ናይ ክትባት ከጋጥም ስለ ዝኽእል ንዕኡ ንምቁፅፃርን ንምውሓድን ዝግበር መፅናዕቲ ማለት እዩ። እዘን ኣወንታዊ ድማ ወይ ኣሉታዊ ዝበሃላ ሳዕቤናት ናብ ሓሙሽተ ደረጃ፣ ናብ ሓሙሽተ ክፋል ይኽፈላ። እታ ቀዳመይቲ ምስታ ቫክሲን፣ ምስታ ክትባት ተተሓዘት ክትከውን ከላ፣ እታ መጨረሻ ድማ ከም ኣጋጣሚ ኮይኑ ምስቲ ክትባት ምስ ዝወሃበካ ዘጋጥመካ ሳዕቤናት ወይ ድማ ኣሉታዊ ሳዕቤናት ክኸውን ከሎ፣ ንዕኡ ሕጂ ኣነፂርካ ምፍላጥ ኣገዳሲ ይኸውን። ምክንያቱ ነቲ ክትባት ዘይኮነ ምልክታት እንተ ደኣ እዚ ጌጋ ኣይተልዕሉ ከምኡ። ከም ዝጋጢምኒ ኢልካ ነቲ ሰብ ዝሰምዕ እውን ትኽክል ሓበሬታ ይወሃብ ስለ ዘየሎ፣ ፅቡቅ ጌርካ ምፍላጥ ናይዘን ሓሙሽተ ነጥብታት ኣገዳሲ ይመስለኒ። እንደገና ድማ ኣሎ ገሊኡ ኣሉታዊ ሳዕቤናት ብጣዕሚ ሓደገኛ ዝኾነ ሲቪር ንብሎ ማለት እዩ። ሓደገኛ ዝኾነ ናብ ህይወት ምስኣን ከስዕብ ዝኽእል። እቲ ሲቪር ዝበሃል ግን እቲ ዓቐን ወይ ድማ ማዕረ ክንደይ ብርቱዕ እዩ ዝብል ግን መዐቀኒ እዩ እምበር እሱ ከም ሲሪየስ ኣይኮነን ወይ ድማ ኣብ ሞት ዘድሕን ኣይኮነን። ስለዚ ምፍላይ ኣነፂርካ ምርዳእ ኣገዳሲ ይኸውን። ብዛዕባ ናይ ቫክሲን ሪኣክሽን እንተ ደኣ ክንሪኦ ኮይና እቲ ክትባት ምስ ወሰድካስ እንታይ የጋጥመካ ዝብል እዚአን ትሪእዎን ዘለኹም ኣብቲ ከባቢ ቫክሲን ዝተዋሃብካሉ ንምሳሌ ሕጂ ናይ ኢንጀክሽን እንተ ደኣ ኮይኑ ቃንዛ ኣለካ። خلاص اوكي تتعاطي بليز. ቀይሕ እውን ይኽእል እዩ ማለት እዩ። እዚ ኣብቲ ከባቢ እታ ኢንጀክሽን ወይ ድማ እታ ዝተዋሃብካ ክትባት ዘስዕብ ኮይኑ እዚ ዳርጋ ዝውቱር እዩ። እንደገና እውን ብዙሕ ንግዜኡ እዩ ዘሰክፍ ነገር። ብተወሳኺ እውን ንሙሉእ ነብስኻ ዝትንክፍ ዓይነት ምልክታት እውን ክትርኢ ትኽእል ብድሕሪ ክትባት ምውሃብካ። ንምሳሌ ሕጂ ረስኒ ክገብረልካ ክእል፣ ቀጨውጨው ክብለካ ክእል፣ ጭዋዳታትካ ክቅርጥመካ ክእል፣ ርእስኻ ክሕመካ ክእል፣ ኣብ ቆልዑት ብፍላይ ድማ መግቢ ክኣብዮም ይኽእል። እዚ ሕጂ ካብቲ ልሙድ ወይ ድማ ዝውቱር ዓይነት ዝረኣይ ኮይኑ ዘሰክፍ ዓይነት ምልክታት ኣይኮነን። ስለዚ ስኒ ክንስከፍ የብላን። እዚ ምስቲ ቫክሲን ምስቲ ክትባት ተተሓዘ ምልክታት እዩ። እዚ ንምርዳእ እንታይ ኢሎም ገሊፆምልና ኣለዉ ሕጂ ኣብቲ ናይ ዓለም ለኻዊ ናይ WHO ማዕረ ክንደይ እዚ ሓደ ኣሉታዊ ሳዕቤናት ማዕረ ክንደይ ይረኣይ ምፍላጥ ኣገዳሲ እዩ። እዚ ንምንታይ እዩ? እንተ ደኣ ሓደ ኣሉታዊ ሳዕቤን ቀፃሊ ዝረኣይ ኮይኑ እቲ ቫክሲን ስለዚ እቲ ሰብ እውን ተቐባልነት ኣይክህልዎን እዩ። ሕጂ እንታይ ኢሎም ይፈላለዮም ኣለዉ? እቲ ብጣዕሚ ዝውቱር ዝኾነን ወይ ድማ ዝውቱር ዝኾነን ዝበሃል very common and common ዝበሃል ንምሳሌ ካብ 100 ሰባት እንተ ደኣ ክትባት ተዋሂቦም 10 ሰባት ምልክታት የርእዩ ወይ ቃንዛ ወይ ረስኒ። እዚ ሕጂ ዳርጋ very common ይበሃል። ግን ከምቲ ዝበልኩም ዓንተ ወይ እቲ ናቱ ክብደት ከቢድ ኣይኮነን፣ ፎኩስ እዩ። ስለዚ እዚ ሸለል ኢልካ ክሕለፍ ዘለዎ ነገራት እዩ። ንምንታይ ኢና ዳ ክንሰግእ ዘለና? ኣብቲ ሬር ወይ ድማ ቬሪ ሬር ዝኾነ ዳርጋ ዘይዝውቱር ስሕት ኢሉ ዝርከብ ነገራት። እንታይ ማለት እዩ ስሕት ኢሉ ዝርከብ? ንምሳሌ ካብ 100,000 ሰባት ስኒ ሓደ ሰብ እዚ ኣሉታዊ ሳዕቤን የጋጥሞ። ንምሳሌ ሕጂ እቲ ፈውሲ ኣይሰማምዖን፣ ኣለርጂ ዝበሃል ወይ ድማ ነብሱ ስኒ ኣይቅበሎን፣ ሕበጥ ይገብረሉ፣ ትንፋስ ይሓፅሩ፣ ካልእ ሳዕቤናት ይገብረሉ ማለት። እዚ ሕጂ ብጣዕሚ ውሕድ ስለ ዝኾነ እዚ ድማ ቀልጢፍካ ዘይረኣይ ምልክታት እዩ። ሕጂ እቲ ከምዚ ትሪእዎ ዘለኹም እዚ ምልክታት እዚ እተን very common and common and uncommon እዚኣተን ኣብቲ ቀዳማይን ካልኣይን ደረጃን ናይቲ ምርመራ ክግበር ከሎ እቲ ክታበት ከምቲ ዓንተ ወይ ዶክተር ካልድ ዝጠቐሰልና ኣብኡ ክፍለጥ ዝከኣል ነገር እዩ። እቲ ተሪፉ ዘሎ እቲ rare and very rare ግን ቀልጢፍካ ኣይትሪኦ ኢና። እንታይ ደኣስ ምስ ግዜ ዳሕራይ እንዳፈለጥካዮ ምስ ትመፅእ ሽዑ እዩ ዝያዳ ዝዝውተር ማለት እዩ። ነዚኣ መግለፂ ክትኮነልና ሓንቲ ናይ ሓንቲ ቫክሲን ስኒ ከመይ ገራት እንታይ ዓይነት ኣካይዳ ኣለዋ፣ እንታይ ዓይነት ደረጃታት ኣለዋ ክገልፀልኩም እየ። ቅድሚያ ግን ንሓደ ህዝቢ እንተ ደኣ ሓደ ክትባት ኣቕሪብካሉ ብዝተኻእለ መጠን እቲ ኣሉታዊ ሳዕቤናት ዝወሓደ ክኸውን ክእል ኣለዎ። እንደገና ድማ እቲ ፍቓድ ክወሃብ እንከሎ መዓስ እዩ ስጋብ ኣብቲ እቲ severe reaction ዝበሃል ብጣዕሚ ውሑድ ምስ ዝኸውን ኢኻ ናብቲ ህዝቢ ተቐርቦ ዝያዳ ተቐባልነት ክህልዎ ማለት እዩ። እዚኣ ከም ንምሳሌ ክቕርበልኩም እየ። ቁርብተይ ብዙሕ ኢላ ኣለዋ መልእኽትታት። ኣሕፅር ኣቢለ ግን እንታይ እዩ ደሪካ ንሓደ ቫክሲን ክትባት ስኒ ዝተፈላለየ ዓይነት ደረጃታት እንዳሓለፈ እዩ ዝኸይድ ስጋብ እቲ ዕዉት ዝኾነ ቫክሲን ዝኸውን። ከምቲ ዓንተ ወይ ዝጠቐስናዮ ናይ ሚዝልስ ዝበሃል ናይ ንፍዮ ማለት እዩ። ሕጂ ናቱ ሕማም ከመይ ገይሩ ጠፊኡ እንተ ደኣ ኢልና ኣብቲ መጀመርያ ብርቱዕ ሕማም ብዙሕ ሕማም ኣብ ዝነበረሉ ግዜ እቲ ቫክሲን ምስ ተረኽበ፣ እቲ ክትባት ምስ ተረኽበ ተጀሚሩ ማለት እዩ። ሕጂ እዚ ትሪእዎ ዘለኹም እቲ ክትባት ዓቐኑ እንዳበዝሐ ክኸይድ ከሎ ናብቲ ህዝቢ እንዳተዋህበ ክኸይድ ከሎ እቲ ሕማም ድማ እንዳወሓደ እንዳወሓደ ይኸይድ ማለት እዩ። እቲ ኣሉታዊ ሳዕቤናት ድማ እንዳተራእየ እንዳበዝሐ እንዳበዝሐ ይኸይድ። ኣብ ሓደ ደረጃ ምስ በፅሐ ኣብቲ ሳልሳይ ደረጃ ክበፅሕ እንከሎ ብፍላይ ድማ ሚድያ ድዩ ካብ ሰባት ድዩ ካብ ጋዜጣ ካብ ሬድዮ ካብ ቴሌቪዥን እቲ ኣሉታዊ ሳዕቤናት እንዳበርሀ ወይ እንዳተገለፀ ከይዱ እንከሎ እቲ ህዝቢ ናቱ ኮንፊደንስ፣ ነቲ ናቱ ተኣማንነት ወይ ርእሰ ተኣማንነት ኣብቲ ዘሎ ኣብቲ ናይቲ ቫክሲን ናይ ክትባት ዘሎ እምነት እንዳጎደለ ይኸይድ እሞ እቲ ሕማም እንዳለዓለ ይመፅእ። እቲ ሰብ ድማ እቲ ቫክሲን ዝወስዶ ድማ እንዳወሓደ መፅእ። ብድሕሪኡ ፃዕሪ ተገይሩ፣ መርመራታት ተገይሩ፣ እቲ ህዝቢ፣ እቲ መንግስቲ ዝከኣሎ መብራህቲ እናገበረ ነቲ ህዝቢ ዘሎ እቲ ኮንፊደንስ እንዳባዕመሎ ምስ ዝኸይድ ኣብ መጨረሻ ከም ብሓድሽ እቲ ህዝቢ ተቐቢልዎ ሙሉእ ብሙሉእ ምስ ተኸታተሎ ነቲ ሕማም ካብ ሙሉእ ሙሉእ ካብ ዓለም ከተጥፍኦ ትኽእል ማለት እዩ። እዚ ሕጂ ሓደ ካብቲ ከም ምሳሌ ክኾነና ዝኽእል ናይ ንፍዮ ማለት እዩ። ስለዚ ናይ ኮቪድ 19 እውን ከምዚ ዓይነት ኣካይዳ ከጋጥሞ ይኽእል እዩ። እዚ ሓበሬታ ንህብ ዘለና ንምንታይ እዩ? እቲ ናይቲ ህዝብና ናይቲ ከባቢናን ኣፍልጦ ዝያዳ ንኽምዕብልን እንደገና እቲ ቫክሲን ዝወሃብ እንታይ ዓይነት ከጋጥሞ ከም ዝኽእል ማለት እዩ። ኣብ ደረጃታት ኣሎ። ከም መቐፀልታ ኣብ ናይ WHO እንታይ ዝብል ስክፍታታት ኣሎ? 10 ነጥብታት ኣለዋ ነዚ ዓለም ብጣዕሚ ደሰክፋን ኣብ ሕማቕ ኩነታት ከብፅሑ ዝኽእል ንሕማም ማለት እዩ ኣብ ዓለም ሙሉእ። ሓንቲ ካብኣተን እንታይ እዩ? እቲ ናይ ቫክሲን ሄዚተንሲ ዝበሃል እዩ። እዚ ማለት ድማ እቲ ህዝቢ ስኒ፣ እቲ ሰብ ስኒ ነቲ ክትባት ኣይኣምነሉን ወይ ድማ ኣይቅበሎን ወይ ይጠራጠር ስክፍታታት ኣለዎ። እዚ እንታይ ማለት እዩ? እቲ ቫክሲን ኣለካ፣ እቲ ክትባት ኣለካ፣ ምሳኻ ኣብ ከባቢኻ ኣሎ። እቲ ሰብ ግን ወይ ሪፊውዝ ይገብር፣ ይኣቢ ማለት እዩ፣ ወይ ድማ ይደናጎይ ነቲ ክትባት ንክወስዶ። ሕጂ ሓደ ካብቲ ዓብዪ ስክፍታታት እዩ። ንዑ ንምርዳእ እንታይ እዩ እቲ ጠንቂ ተባሂሉ ዘን ሰለስተ ምኽንያታት ተጠቒሰን ማለት እዩ ኣብ ናይ እቲ WHO። ሓንቲ ካብኣተን እንታይ እዩ? እቲ ሰብ ስኒ ሸለል ይብሎ ማለት እዩ። እዚ ቫክሲን ኮቪድ 19 ወይ ኢንፍሉዌንሳ እንድዩ እዚ ኢሉ ሸለል ይብሎ ማለት እዩ። እዚ ሕጂ ካብቲ ሓደገኛታት ማለት እዩ፣ ጌጋ ዝኾነ ኣረዳድኣ። እቲ ካልኣይ ድማ ብድኽነት ክኸውን ይኽእል፣ ብፀገም ክኸውን ይኽእል፣ ኣይጥዕመካን ነቲ ቫክሲን ንክትረኽቦ ማለት እዩ። እቲ ሳልሳይ ግን እቲ ኮንፊደንስ ናይቲ ህዝቢ ይውሕድ እሞ ብፍላይ ድማ ጉጉይ ሓበሬታ ምስ ዝወስድ እቲ ህዝቢ ዳሕራይ ኣይቅበሎን፣ እቲ ናቱ ተኣማንነት ኣብቲ ልዕሊ ክታበት ዘሎ ይቕንስ። ስለዚ እዚ ክንጥንቀቐሉ ዘለና ብፍላይ ኣብዚ ኣብ ሚድያ ኣብ ዝተፈላለየ ክንሪኦ ሓደ ክልተ ሰባት ሕማቕ እዩ ወይ ድማ ኣይሰርሕን እዩ ዝብል ምልክታት ወይ መልእኽትታት ክንሰምዕ እንከለና ክንነፅጎ ከም ዘለና፣ ምኽንያቱ ሓደገኛ ስለ ዝኾነ እቲ መልእኽቲ ዝህብዎ ዘለዉ። ናይዚኣ ኤግዛምፕል ዓንተወይ ዶክተር ኣልሓሳን ጠቒስዋ ነይሩ፣ ከምኡውን ዶክተር ካልድ እውን ጠቒስዋ ነይሩ። እንታይ እዩ ኣብ ዓዲ እንግሊዝ እውን ከምቲ ኣብ ኣሜሪካ ዘጋጠመ ኣብ 1998 እዚኦም ዌክፊልድ ዝበሃል ሓደ ተመራማራይ እንታይ ኢሉ ተዛሪቡ ነይሩ? እዚ ናይ ሚዝልስ ናይ ማምፕስ ሩቤላ ዝበሃል ቫክሲን ክትባት ስኒ ፀገም ናይ ኦቲዝም ዝበሃል ናይ ኣእምሮ ፀገም ከስዕብ ይኽእል እዩ ዝብል ከም ፅሑፍ ኣቕሪቡ። እዚ ዳሕራይ ክንደይ ሳዕቤናት ነቲ ህዝቢ ኣብፂሑ ማለት እዩ። ተቐባልነት ሓደ ክልተ ሰባት ኣይተቐበልዎን። ስለዚ ናይዚ ሳዕቤን እንታይ ኮይኑ ኣብ ዌልስ ዝበሃል ሓደ ክፋል ናይ UK ዝያዳ ከም ብሓድሽ ክረኣይ ተጀሚሩ ማለት እዩ ኣብ 2013 ኣከባቢ። እዚ ግን እቲ መፅናዕቲ ዝገብሮ ግን ድኹም ከም ዝነበረ እዩ ዝጥቀስ። ምክንያቱ ውሑዳት ሕሙማት እዩ ኣዳልዩ ኣቕሪቡ ነይሩ። እንደገና ድማ ምስቲ ሕማም ኣብቲ ዝያዳ ዝረኣየሉ ግዜ እዩ ተዋሂቡ ነይሩ እቲ ክትባት። ስለዚ ንዕኡ ንኸመዓራርዩ ዳርጋ 37 ዝኾኑ ኤክስፐርትስ፣ ተመራመርቲ ወይ ፈላጣት ነቲ ህዝቢ ከም ብሓድሽ ከንቅሕዎን ከም ብሓድሽ ጌጋ ምዃኑ ከረድዎን ስዒሮም ማለት እዩ። ስለዚ ኣብ ከምኡ ዓይነት ንኸይንወድቕ ግጉይ ዝኾነ ሓበሬታ ክንቅበሎ የብልናን። ኣብ መጨረሻ እንታይ ክብል ደልየ፣ እቲ ናይ ቫክሲን ናይ ንኮቪድ፣ ንሳርስ ኮቪድ 2 ዝስራሕ ቫክሲን ከምዚ ዓንተወይ ክጠቕሰልና ዝፀንሐ ዶክተር ካልድ፣ ሴፍ እዩ። ስጋብ እዚ እዋን እዚ ተፀኒዑ ዘሎ፣ ብፍላይ ድማ እቲ ቀዳማይን እቲ ካልኣይን ደረጃ ተፀኒዑ ዘሎ ብቁዕን እንደገና ዘሰክፍ ከም ዘይብሉ፣ ኣወንታዊ ተዘይኮይኑ ኣሉታዊ ፀገም ከም ዘይብሉ እዩ ዝፍለጥ። ኣብዚ እዋን እዚ ኣብቲ ሳልሳይ ደረጃ ይርከብ። ከምቲ ዝተጠቐስናዮ ድማ ኣብ ዝተፈላለዩ ቦታታት ተዘርጊሑ ኣሎ። እቲ ካልኣይቲ ነጥቢ እንታይ እዩ? እቲ ተጠቒሞምሉ ዘለዉ ናይ ዓይነት ቫክሲን ይፍለይ ስለ ዝኾነ፣ ንዕኡ ሕጂ እንታይ ከድሊ ይኽእል? ሓንሳብ ደይኮነ ካልኣይ ግዜ፣ ሳልሳይ ግዜ ተወሳኺ ክትባት ከድሊ ይኽእል ይኸውን ዝብል ገምጋም ኣለኒ። ሳልሳይ፣ ካልእ ዝያዳ እንዳፈለጥናዮ ንኸይድ ዘለና ካልእ ዓይነት ናይ የዋህትታት ናይ ተኸላኸልቲ ሴልስ ከም ዘለዉ ማለት እዩ። ኣብዚ እዋን እዚ ድማ ሓደ ዘዘክፍ ኮይኑ ዘሎ እቲ ናይ ተረኺቡ ዘሎ ወይ ዝስራሕ ዘሎ ክትባት ስኒ ንሙሉእ ዓለም ብብቁዕ ወይ ድማ ብምዕሩይ ዝኾነ ክበፅሕ ይኽእል እዩ ኣይክእልን፣ እሱ ስክፍታታት ኣሎ። ምክንያቱ ዓዲ እንግሊዝ ድዩ ኣሜሪካ ድዩ ኣብ ኣውሮፓ ኣቐዲሞም ብዙሕ ሚልዮናት ዝኸውን ቫክሲን ክትባት ኣዚዞም ኣለዉ ወይ ድማ ገዚኦም ኣለዉ። ንዕኡ ዝከታተል እውን ናይ ሕቡራት መንግስታት ከመይ ገይሩ ነተን ድኻታት ሃገራት ንኸይቁፅዓን ንዕኡ ከመዓራርዩ ዝፍትኑ ብዙሓት ማሕበራት ኣለዉ። ተስፋ ንገብር ድማ ኣብ ኩሉ ብግቡእ ንክበፅሕ። እዚአን ይመስላ ኣቕሪበልኩም ኣዳልየልኩም ዝነበርኩ። ጥኢልኩም ብምስማዕኩም የቐንየለይ። ኣብቲ ሕቶን መልሲ ዝተረፈ እንተሎ ከነብርሆ ክንፍትን ኢና። የቐንየለይ። شكرا ዶክተር ኣወል ኸይር። ይቐንየልና። ንሕና ድማ ብዙሕ ተዛሪብና። شكرا ኩላትኩም ተዓዘብቲ ጽን ኢልኩም ዝሰማዕኩምና። ሕጂ ሕቶን መልሲን እዋን ክኸውን እዩ። ሰብ ብሪጋ ኢዱ ሓፍ ኣቢሉ ኣሎ። ሕጂ ሰብ ማይክሮፎን ክኸፍተሎም እየ። ሕጂ ኩላትኩም እንድሕር ሚዩት፣ እቶም ዝተረፉ ማይክሮፎን ናቶም ተኸፊቱ ዘሎ፣ ቪድዮ እንድሕር ተኸፊቱ ዘሎ ከይተፈለጠኩም እንድሕር ዓፂኹሞ ይሓተኩም። ዳሕራይ እንዳኸድኩ እንዳመረፅኩ ክኸይድ እየ። ሕጂ ቀዳመይቲ ትሓትት ዝነበረት ኸይርያ ጆሃር፣ እንድሕር ኣሕፅር ኣቢልናዮ እቲ ዘረባ እውን maybe 1 minute ንሕቶ፣ ዳሕራይ እቶም ሓካይም ዘለዉ መልሲ ክህቡ ኦፖርቹኒቲ ንህቦም። ሓራይ፣ ኸይርያ ጆሃር ተዛረቢ፣ ወቶም ቪድዮ ከፊቶም ዘለዉ እንድሕር ዓፅዮሞ። شكرا። ኣሰላም ዓለይኩም። ብመጀመርታ ኩላትኩም ዳካተርስ ኣብዚ መፂኹም ትህቡና ዘለኹም እቲ ኣስተምህሮ በቲ ንርድኦን ንፈልጦን ቋንቋ ጌርኩም ብጣዕሚ የመስግነኩም። ይከታተለኩም እየ፣ ኣነ ብጣዕሚ እዩ ደስ ዝብለኒ እቲ ናትኩም ተምፅኦ ዘለኹም። ሕጂ ሕቶይ መጀመርታ ንዳክተር ኣልሓሰን እያ። እሳ ከዓኒ እቲ ኣብዚ ዓዲ ስፔሻሊ ኣብ ኣሜሪካ፣ ኣነ ካብ ኣሜሪካ እየ ድድውል ዘለኹ፣ ሃይድሮክሲክሎሮኪን እቲ ምስቲ ኣዚስትሮማይሲን ስኒ ኣብ ቪድዮ ቫይራል ከይዳ ነይራ ሓንሳብ። ነቲ ህዝቢ ሕጂ ስለ ዘይፈልጥ እቲ ኤፌክቲቭ እዩ ኢሎም እቶም ዳክተርስ ብዙሓት ግሩባት ኮይኖም እዮም ዝዛረቡ ነይሮም። እሱ ከዓኒ እቲ መጀመርታ ሕማቕ እዩ ዝተባሃለ ኦቨርዶዝ ስለ ዝሃብዎም እዮም። እቲ ኣኩሬት ዶዝ ተዝህብዎም ነይሮም እቲ ናይ ካርዲያክ ኣሪትሚያ ገለ ኣይምተረኣየን ነይሩ ኢሎም እቶም ዳክተርስ ኣድቨርታይዝ ዝገብርዎ ነይሮም። ሕጂ ዳክተር ኣልሓሰን፣ እዚ ስኒ do you think it's politicized ዋላስ ኣብ ካልእ ዓዲ ኣብ በዓል ኣፍሪቃ ንጥቀመሉ ኢና እሞ ይሰርሕ እዩ ይብል ሰብ። ስለዚ ነቲ ሰብሲ ኮንፊውዥን እትውሉ ኣለዉ። እዚኣ ሓንቲ ሕቶይ እሳ እያ። እንታይ እዩ፣ do you think it's paid program ዋላሲ it's በብዓይነቱ እንዳሰማዕናስ ኮንፊውዝ ንኸውን ኣለና፣ ስፔሻሊ እቲ ሰብ ኮማን ኣብ ሜዲካል ፊልድ ገለ ሓንቲ ፍልጠት ዘይብሉ ማለት እዩ። ካልኣይቲ ሕቶይ እታ ናይ ቫክሲን ሕጂ ዝገብር ዘሎ ብዙሕ እቲ ፕላሲቦ ዋላ እቲ ትራያል ዝካየድ ዘሎ ስኒ ኢሉ ዳክተር ኣወልኬር ይመስለኒ እንታይ ሽሙ ኢሉ ቴክስ ታይም ገሊኡ ስጋዕ 5 ዓመት ዝወስድ ኣሎ። Do you think it's safe ሕጂ እቲ ናይ ኮቪድ ቫክሲን ክንወስዶ in a short term ኣብ ዓመት ገለሲ? Do you really encourage ሰብ ክወስዶ ኣዲስ ኣብ ዝሓፀረ ግዜ? ሳልሰይቲ ንዶክተር ኸይርያ፣ ሶሪ ጠጠው ከብለኪ፣ ብዙሕ ሰብ ኢዱ ሓፍ ስለ ዘበለ እንድሕሪ ኩሉ ወዲእና ክንምለስ ኢና። No problem. That's good enough. Thank you. ንወሰን በስ ብጣዕሚ ንምስግነኪ ከምቲ ትከታተልዮ ዘለኺ ፕሮግራምና ወሕቶ ትሓቲ ዘለኺ። Thank you very much. ሕጂ ዶክተር ሓሰን። ኸይርያ፣ ፅቡቅ ሕቶ እዩ። Thank you. ኣነ መብዛሕትኡ እቲ ፕራክቲስ ናተይ ኣብ ኢንፔሸንት እዩ፣ ኣብ ICU ይኹን ከምኡውን እቲ ጀነራል ፍሎር ማለት እዩ። መጀመርያ ግዜ ብዙሕ መፅናዕቲ ስለ ዘይነበረ፣ ሬምዴሲቪር ስለ ዘይነበረና፣ ከምኡውን እቲ ኮንቫለሰንት ፕላዝማ ዘይነበረና፣ ሃይድሮክሲክሎሮኪን ንጥቀም ነርና። እወ ብርግፅ እዩ ነቲ እዋን እቲ ነቲ ኮቪድ ብሃይ ዶዝ እዩ ነይሩ፣ ካብ ክልተ ሰለስተ ኤቭሪ 8 ኣወርስ። ሕጂ እንታይ ይኸውን፣ እቲ ሰባት መብዛሕቶም ተወሳኺ ካልእ ሕማማት፣ ናይ ልቢ ሕማማት ኣለዎም። እንደገና ሃይድሮክሲክሎሮኪን ኣሪዝሚያ፣ ፕሮሎንግ QT የምፅእ። ከምኡ ተመሳሳሊ ካልእ ፈውስታት ድራግ ድራግ ኢንተራክሽን ይፍጠር። ከምኡውን ኣዚትሮማይሲን ብልዕሊኡ ክትውስኸሉ ከለኻ እሱ እውን ሓደ ከምኡታት ሳይድ ኢፌክት ኣለዎ እቲ ኣብቲ ሞኒተሪንግ ኣብቲ ፕሮሎንግ QT። ብሓፈሽኡ እቲ መፅናዕቲ ሲ ተፈቲኑ እዩ፣ ስፔሻሊ ናይ መጀመርያ ኣዋርሕ ኣብ ቻይና ኹን ኣብዚ ዓዲ ብዙሕ ውፅኢት ኣርኣየን። እቲ ሳዕቤኑ በዚሑ፣ እንደገና እቲ ከምቲ ተደልየሲ ኣዝዩ ውፅኢት ኣየርኣየን። ብዙሕ ዓይነት ፈተነታት ተገይሩ፣ ሪካቨሪ ትራያል፣ ካልእ ብዙሕ መፅናዕትታት ገይሮም ኣብ መጨረሻ it was not worth it፣ እቲ ሃይድሮክሲክሎሮኪን ከም ዘይንጥቀመሉ ኮይኑ ማለት እዩ። ብዝበለፀ ሴፍ ዝኾነ ካልእ ኦፕሽናት ከዓ ስለተረኸበ ከምቲ በዓል ሬምዴሲቪር ከምኡውን እቲ ሓደ ፕላዝማ ሓደ ሓደ ግዜ ንዑ ንጥቀም ማለት እዩ። ብቅልል ዝበለ ዶዝ ከም ዝበልክዮ ኣውትፔሸንት ፖስት ኤክስፖዠር ፕሮፊላክሲስ ክንህብ ዶ ንኽእል ዶ? ብትሕት ዝበለ ዶዝ ተባሂሉ እሱ እውን ብዙሕ መፅናዕቲ ተገይሩ ገርመኪ ዝሓለፈ ጁን ማለት እዩ። ኩሉ እቲ ኮንሰንሰስ ቤነፊት ከም ዘይብሉ ስለተረጋገፀ፣ I think ዶክተር ካልድ ከማን ኣብቲ ታሽሙ ኣርእይዎ ነይሩ። They decided not to use it. We just keep it for malaria. ካልእ ናይ of course ንጥቀመሉ ኩነታት ህሉ ኸውን፣ ግን ምስ ኮቪድ ሲ ኣብዚ እዋን እዚ ሃይድሮክሲክሎሮኪን ብዙሕ ኣይፍቀድን እዩ። ኦኬ፣ ቀልጢፍኩም ናይታ ሴፍቲ ሕቶ ድማ ሓቲታ ነያ። እቲ ምቕልጣፍ ናይቲ ቫክሲን ፌዝ 3 ፌዝ 4 ንኣቱ ዘለና፣ ሜይቢ ዶክተር ካልድ፣ ዶክተር ኣወኸር እንድሕር ወላ እዛ ካልኣይቲ ክትዛረቡላ እንድሕር ደሊኹም፣ እንድሕር ቫክሲን ሕጂ ወፂኡሲ ኣይቀልጠፈን ዶ? እሙን ድዩ? ሕጂ ካልድ፣ ዶክተር ኣወኸር ገለ ኣብዚ ትውስኹ ምደለኹም? ዶክተር ካልድ። ኦኬ፣ ፅቡቕ ሕቶ እዩ። ምክንያቱ እቲ ዝገለፅክዎ እንታይ እዩ፣ ናይ ሓፈሻዊ ካልእ ክታበት ክግበር ከሎ መፅናዕቲ ክሳብ 15 20 ዓመት ከም ዝወስድ ጠቒሰ ነይረ። እቲ ሕቶ ግን እንታይ እዩ፣ ስለምንታይ እዩ ነዊሕ ዝወስድ ነይሩ ቅድሚ ሕጂ እንተኢልና፣ ሓደ እቲ ናይ ሪሶርስስ ሕቶ እዩ። ክህልወካ ኣለዎ ዓቕምታት ቀልጢፍካ ከተካይድ፣ ገንዘብ፣ ናይ ገንዘብ ሕቶ ኣሎ፣ ናይ ቴክኖሎጂ ሕቶ ኣሎ። ካልእ እቶም ኦቶሪቲስ በዓል መዝታት ካብ ቀዳመይቲ ደረጃ ናብ ካልኣይቲ ደረጃ ሕለፍ ክብሉካ ከለዉ ነዊሕ እዩ ዝወስድ ነይሩ ቅድሚ ሕጂ። ማለት ተረክቦ እሞ መፅናዕቲ ገብሩ፣ ሪጋኻ ትሕሉ፣ ወርሒ ደድሊ ብሉካ፣ ከምኡ እዩ ነይሩ ቅድሚ ሕጂ። ናይ ኮቪድ 19 ደኣ እንታይ ፍሉይ ይገብሮ እንተኢልና፣ ብዙሕ ነጥብታት ኣሎ ፍሉይ ዝገብሮ። ሓደ፣ ኣብ ሙሉእ ዓለም ዘሎ ሪሶርስስ ብሓንሳእ ናብ ኮቪድ 19 ክታበት ምድላይ ተዋፊሩ ዘሎ። ምሳሌ፣ እዛ ናይ ኦክስፎርድ ዩኒቨርሲቲ መፅናዕቲ ትካየድ ዘላ፣ ኣሜሪካ ጥራይ 1 ቢልዮን ዶላር ሂባታ። ናይ ዓዲ እንግሊዝ ናይ ካልእ ገዲፍና ማለት እዩ። ስለዚ እንታይ ማለት እዩ? እንድሕር እኹል ገንዘብ ሃሊካ ነቲ ነገራት ሰራሕተኛታት ኣብዚሕካ ክኢላታት ኣምፂኻ ከተቀላጥፎ ትኽእል። ቀዳማይ እዚ። ካልኣይ፣ እዚ ከም ሓደ ዝዓበየ ስግኣት ንዓለምና ስለ ዝረአ ዘሎ፣ እቶም በዓል ስልጣናት ዘለዉ ኣብ ዓለም ነቲ ኣፕሩቭ ዝገብሩ፣ ካብ ቀዳማይ ናብ ካልኣይ ዝገብሩ፣ ምስ ሃብካዮም ሽዑ ሽዑ እዮም ሪኦም ዝህቡኻ ዘለዉ እቲ መልሲ። ቅድሚ ሕጂ እንታይ እዩ ዝወስድ? ተረክቦ ኣኼባ ዝገብሩሉ ኣብ ወርሒ ሓንሳብ፣ ኣብ ክልተ ወርሒ ሓንሳብ እዩ ትፅበ ማለት ነይሩ። ሕጂ ግን ነዚ ከም ቀዳምነት ሪኦም ኣቀላጥፍዎ ኣለዉ። ሓንቲ ነገር ግን ክትቅየር ዘይትኽእል እንታይ እያ? እቲ ናይ ሳይንስ መፅናዕቲ ግን ኣይቅየርን እዩ። ንኣብነት ዓንቶይ እንታይ ጠቒሰ ነይረ? ኣብ ቀዳማይ ካልኣይ ደረጃ እቲ ቫክሲን ክትባት ምስ ተዋሃበ ድሕሪ 28 መዓልቲ ይረአ ሳዕቤን ኣለዎ ድዩ የብሉን፣ ንሳ ኣይትቕየርን እያ። ምናልባት እንታይ እዩ ሕጂ ክቕየር ዝኽእል? ከምቲ ዓንቶይ ዶክተር ኣወልኸይር እውን ጠቐሶ፣ ምናልባት ሕጂ እውን ክጠቕሶ ይኽእል እዩ። ንእስ ንእስ ዝበሉ ምልክታት ኣለዉ ኣብ ነዊሕ ዝረኣዩ፣ 2 ዓመት ገለ ምስ ገበርካ ዝረአ ኣሎ። እሱታት ንኣሽቱ ስለ ዝኾነ እቲ ቀንዲ ንሕና ደገድሰና እንታይ እዩ? ንሓደ ሰብ ምስ ሃብናዮ ኣብ ውሽጢ 28 መዓልታት እንታይ ሳዕቤን ኣለዎ ዝብል እዩ። ካልእ ምናልባት ምስዚኣ ዝተሓሓዘት ከየንዋሕኩ፣ እዚ ቫክሲን እዚ ነቶም ብቫይረስ ዝተጠቕዑ ሰባት ኣይተፈተነን። ምናልባት ሕጂ እዚ ቫክሲን ምስ ወሰድካ እቲ ቫይረስ ተጥቂዑካ ወይ ድማ ተጠቂዕካ ነርካ እቲ ቫክሲን ተወሲድካ እንታይ ሳዕቤን ኣለዎ ብሕጂ ክፍለጥ ኣጸቢቑ። ስለዚ እዚታት ብዙሕ ዘፍርህ የብሉን። እንታይ ደኣ ልክዕ ከምቲ ኩሉ ግዜ ዝግበር ፕሮቶኮል ፎሎው እንዳተገበረ እዩ ዝካየድ ዘሎ። ብዙሕ ዘሸግርን ብዙሕ ዘጠራጥርን የብሉን። ኣብ ዝነውሐ ግን ዓመት 2 ዓመት ምስ ገበረ ኣጸቢቑ ኩሉ ነገር ዋላ እቲ ማይነር ዝበልናዮ ክረአ ይኽእል እዩ። ምናልባት ዶክተር ኣወልኸይር ተወሳኺ እንተለሃካ ኣብዚኣ። ናይ ሕቶ፣ ብዙሕ ሰብ ክሓትት ስለ ዝደሊ ዘሎ እንድሕር ናብ ካልእ ሰብ እንድሕር ሓሊፍና፣ ይቕረታ ይሓተኩም። ኦኬ፣ ካልኣይ ፅበይ ዝነበረ ቲጋኒ ዝበሃል ኣንሚዩት እንድሕር ጌርኩም፣ ቲጋኒ ትሰምዑ ኣለኹም? ኣስቶ ኣንሚዩት ትገብር ኣለኹ። እንድሕር ክዛረቡ ደለኹም። ሓራይ፣ ኦኬ። ሳልሰይቲ፣ ኦኬ፣ ኡሙራንያ ኣንሚዩት እንድሕር ጌርኪ። السلام عليكم. One second. ኦኬ፣ ክልተ ከፊተ። መን ምሳይ? ቲጋኒ? ኦኬ፣ ሓራይ፣ ተፈደል፣ ተፈደል፣ ሓራይ። السلام عليكم ورحمة الله. ሓንቲ ሕቶ ንኩሉ ሰብ፣ ኢንሻኣላህ፣ ንሓንቲ ሕቶ ንሕፅር ሓንቲ ዋላ ክልተ ከምታ ናይ ተቐዳሚት ዝሃብካ እያ። ንኩሉ ሰብ ክነእቱ ስለ ንደሊ፣ ሓንቲ ዳሕራይ መሊስና፣ ኩሉ ወዲእና፣ ካልኣይቲ ናትካ ንመፅእ፣ ኢንሻኣላህ። ኦኬ፣ ብቐዳምነት ንኩልኩም የመስግነኩም፣ وجزاكم الله خير، في ميزان حسناتكم إن شاء الله። ንዝትገብሮ ዘለኹም ትምህርቲ ሙፊድ እሞ ከዓ ጠቓሚ ንኩሉ ሕብረተሰብ ስለ ዝኾነ በቲ ንፈልጦ ቋንቋ ናይ ብሓቂ እየ ዘመስግነኩም። ቀዲማ እውን ሓፍቲ ሓቲታ ነይራ፣ ኣነ እውን ቀፂለ ክሓትት ሓንቲ ሕቶ ስለ ተዋሃበትኒ፣ ጀነራል ሕቶ እያ። ኦኬ፣ ኣብ ቅድሚ ሕጂ ዝረኣናዮ ኣብቲ ናይ ፍሉ ቫክሲን ዓመት ዓመት እቲ ቫክሲን ይቀያየር እዩ፣ ዲፐንድስ ናይቲ ቫይረስ እብሉ እሞ፣ ሕጂ እዚ ናይ ኮቪድ ከ ከምኡ ዓይነት ድዩ ክኸውን? ዝተቀያየር ቫክሲን ድዩ ክመፅእ ዓመት ዓመት ዋላስ what do you think? እዚኣ ከተብርሁልና። እታ ካልኣይቲ ድማ ፒክ ታይም ካብ መዓስ ይጅምር እቲ ፒክ ታይም ናቱ? ኦኬ፣ ሰተት ኢላ ኣትያ፣ በስ خلاص ክነእትዋ ኢና። ተተሓሓዘት እያ ምሳ። ኣብሽር፣ ኣብሽር። መን መልሲ ክህብ ይደሊ? ዓፍወን፣ ዓፍወን። دكتور خالد، تفضل ወይ ዶክተር ሓሳን። No, no, you go ahead. No problem. تفضل. ሕጂ ኣብዚ ናይ ብሪቲሽ ሜዲካል ጆርናል ዝህብዎ ሓበሬታ ኣሎ፣ ኣፕዴት ኣብ ዕለት 13 ናይዚ ወርሒ እዚ ዝሃብዎ ማለት እዩ፣ ቅድሚ 3 መዓልቲ። ስጋብ ሕጂ ኣብ መፅናዕቲ እዩ ዘሎ። ስጋብ ሕጂ ረኺቦሞ ዘለዎ ግን ክልተ ዓይነት ሳብታይፕ ኣሎ፣ ወይ ድማ ክልተ ዓይነት ኮቪድ፣ ሳርስ ኮቪድ 2 ኣሎ፣ L and S ዝበሃል ኣሎ። እንታይ እቲ ናቱ ሳዕቤናት ናቱ ኣይንፈልጦን ኢና። እቲ ድሕሪ ሕጂ ኸ ከም ፍሉ ድዩ ሲዝናል ወይ ዓመታዊ ክመፅእ ኣይንፈልጦን ኢና። ግን ከምኡ ዓይነት ክኸውን ዳርጋ ዝበዝሕ ትፅቢት ኣሎ። ስለዚ ድማ እቲ ምቅርራባት ዝግበር ዘሎ ኣብ ሙሉእ ዓለም ማለት እዩ፣ እቲ ካልኣይ ዌቭ ዝበሃል ወይ ድማ ከም ብሓድሽ ኣብቲ ናይ ግዜ ቁሪ ዝያዳ ክመፅእ ይኽእል እዩ፣ ተኽእሎታት ኣሎ ዝብል ስግኣታት ስለ ዘሎ ምቅርራብ ግበር ኣሎ። ስጋብ ሕጂ ግን ፍሉጥ ዝኾነ ወይ ጭቡጥ ዝኾነ ሓበሬታ የለን። ዶክተር ኣልሓሳን ወይ ካልድ maybe ተወሳኺ ኣፍልጦ ተለኩም ትሕብሩና። ምናልባት ከም ተወሳኺ ንእሽተይ ሓበሬታ ኣነ ዝብል እንታይ፣ እዚ መብዛሕትኡ ግዜ ሓድሽ ዓይነት ቫይረስ ይኹን ካልእ ሕማም ሕድስ ዝበለ ክመፅእ እንተኮይኑ መጀመርታ ፀቕጢ ክግበረሉ ኣለዎ ነቲ ሕማም፣ ነቲ ቫይረስ። ፀቕጢ ከዓ መብዛሕትኡ ግዜ ብመድሃኒትን ብክታበትን እዩ ዝመፅእ። ስለዚ ክታበት ስለ ዘይብሉ ሕጂ ነዚ ቫይረስ ኣብዚ ሕጂ እዋን ክንብል ኣይንኽእልን ኢና። መዓስ ዝያዳ ግን ክረአ ክእል፣ እቲ ቫክሲን ተሰሪሑስ ንህዝቢ ብብዝሒ ክወሃብ ምስ ጀመረ ነቲ ቫይረስ ፀቕጢ ክኾኖ እዩ። ፀቕጢ ምስ ኮኖ እዩ እቲ ቫይረስ ናቱ ጠባይ ዝቕይር፣ ናቱ ኣካላት ዝቕይር። ስለዚ ኣብ ሕጂ እዋን ንክንፈልጦ ብጣዕሚ ኣሸጋሪ እዩ። ኦኬ፣ ሽክራን። እሞ ንሳልሰይቲ ሕቶ ክንሓልፍ ኢና። ኡሙ ራንያ ትፅበይ ነይራ። تفضلي. يزيد فضلك. السلام عليكم ورحمة الله وبركاته. ኣሕዋተይ መዓረይ፣ ማሻላ ዓለይኩም፣ ረቢ ይሕፈዝኩም። ብጣዕሚ ኢና ነመስግነኩም ብቋንቋና ከምዚ ምዝግጃውኩም ማለት እዩ። ረቢ ይሕፈዝኩም ወረቢ ከማኹም የብዝሓልና እንሻኣላህ። ናተይ ሕቶ እንታይ ትመስል መስልኩም? ብተፈጥሮ ንረቢ ተወኪሎም ይኹን ወላ ብዝኾነ ብፍርሃት ይኹን ቫክሲን ዘይወሰዱ ቆልዑት ኣለዉ። MMR ይኹን ሪቦላ ይኹን ማለት እዩ። ሕጂ እዚ ዓይነት ሓድሽ ሕማምን ሓድሽ ቫክሲንን መፂሉ ኣብ ዝተቐረበልና ግዜ ክብደቱ ናይ ኮቪድ ማዕረ ክንደይ ከቢድ ምዃኑ ኩላትና ንርድኦ ኢና እሞ እንታይ ኢኹም ትመኽርዎም ነዚኦም ከምዚኦም ዓይነት ቦዲ ዘለዎም ማለት እዩ? እዚ ቦዲ እዚ እቶም ዘይወሰዱ ማለትኪ? እወ፣ ቫክሲን ወሲዶም ዘይፈልጡ ማለት ኣብ ነብሶም ቫክሲን ወሲዶም ዘይፈልጡ እሞ ሕጂ ድማ ነዚ ፈሪሆም ክወስዱ ዲኹም ኣድቫይስ ትገብርዎም ወይስ ከም ዘለዎ ኢሚን ሲስተም ናቶም ከማዕብሉ? ጀዛኩሙላህ ኬር። ወዲኤ ኣለኹ። ሓራይ፣ ሽክራን። እንድሕር መሊስኪ ሚት ጌርክያ መልሲ ክንፅበ። ሓራይ፣ ዶክተር ኣልሓሰን፣ እዚኣ ሙምኪን መልሲ ትህበላ። ኣለዉ ሰባት ቫክሲን ዘይኣምንሉ፣ ዘይወሰዱ። ሕጂ ቫክሲን እንድሕር መፂኡ ናይ ኮቪድ እንታይ ንመኽሮም? ወል መቸም ዘይኣምንሉ እንድሕር ኮይኖም ብተፈላለየ ምኽንያታት ናይ ሪሊጅየስ ብሊፍ ገለ ሓንቲ ክትገብር ኣይትኽእልን ኢኻ። ግን እንድሕር ብተፈላለየ ኣጋጣሚ ቁሩብ ኣሸጋሪ እዩ ኣብዚ እዋን እዚ ፈፂሞም ቫክሲን ዘይወሰዱ እሞ ኣበይ ዓዲ እዮም ዝቕመጡ? ኣብ ሳልሳይ ዓለም ድዩ፣ ብኣፍሪካ ድዩ፣ ብኤሽያ ድዩ፣ ብኣሜሪካ? ቁሩብ የሸግር ማለት እዩ። ሕጂ ንምሳሌ ምስ ስራሕካ ተተሓሓዘ እንድሕር ኮይኑ፣ ሕጂ ከም ሓኪም እንድሕር ኮይንካ ወይ ነርስ ወይ ኣብ ናይ ጥዕና ማእከል ትሰርሕ እንድሕር ኮይንካ ናይ ግድን ክትወስዶም ዘለካ ክትባታት ኣለዉ። ብዘይ ብኡ እቲ ክትባት ኣፕዴት ከይገበርካ ሲ ኣብቲ ስራሕ ክትኣቱ ይትኽእልን ኢኻ። ምክንያቱ you are high risk ንካልኦት ሰባት ክተሕምም ስለ ትኽእል። ሕጂ I mean, I'm not sure ነቲ ናይ ቀደም ቫክሲን ክትወስድ ዘይከኣልካ ሕጂ ከዓ ተወሳኺ ሓድሽ ሕማም መፂኡ ኮሮና ዝበሃል፣ ሆፕፉሊ ቫክሲን ተፈጢሩ ንኽትኣብሲ ቁሩብ እስልብት I'm not sure ክሳዕ ክንደይ ፕራክቲካል ወይ ክሳዕ ክንደይ ብዝሒ ሰብ ኣለዎ ከምኡ። ግን ኦልወይስ ወላ ንዓበይቲ ብተፈላለየ ምክንያታት ኣብ ናይ ንእስነት ግዜ ዘይወሰድዎ መድሃኒታት፣ ቫክሲናት ኩሉ ግዜ ካች ኣፕ ዝገብሩ እዮም። ኣሎ ንኣዳልት ወሃብ ብዲፈረንት ዓይነት ዶዝስ። I prefer ንክወስዱ፣ ሆፕፉሊ እቲ ቫክሲን ሴፍ እንድሕር ኮይኑ፣ ዝሰርሕ እንድሕር ኮይኑ ክብሉን ንስድሮኦምን ክብሉን they should። ሕጂ ቁሩብ ናይ ሓይሊ ትብል ነይራ፣ ሰብ ነቲ ኢሚን ሲስተም ናቱ ክሕይል ክብል ምገደፍናዮም ዶ ማለት ሲ ኣለዉ ሰብ ዝኣምኑ MMR ቫክሲን ብንእሽተኻ ቫክሲን እንድሕር ዘይወሰድካ እንዳዓበኻ እንዳሓየልካ ኢኻ ዝኸይድ፣ ቫክሲን ኣየድለየካን እምነት ኣለዎ። ሕጂ ከምኡ እንታይ ንብል? ዶክተር ካልድ ዝያዳ ይገልፆ ኸውን። ሕጂ ሓደ ሓደ ግዜ ነቲ ታይተር፣ ኣንቲቦዲ ታይተር ቸክ ትገብር። ሕጂ ኣብ ናይ ሕክምና ዓለም ድሕር ኮይንካ እንድሕር ኣዝዩ ትሑት ኮይኑ ወይ ብስ ዓመታት እቲ ኣንቲቦዲ ዝጠፍእ እንድሕር ኮይኑ ከም ብሓድሽ ቡስተር ወሃበካ ወይ ቫክሲኔሽን ወሃበካ ማለት እዩ። ግን it works both way። እስኻ ከዓ ክትደሊ ኣለካ እቲ ፈውሲ ሲ ክትኣምነሉ ኣለካ። ሬዲ ክትከውን ኣለካ ንክትወስዶ። I'm not sure ዶክተር ካልድ ብዝያዳ። I think ፅቡቅ ገሊፅካያ። ምናልባት ኣነ ከም ክስታይ ድብል እንታይ፣ ከምዛ ዓይነት እንድሕር ሃልዩ ኮይኑ ብዝያዳ ነቱ ናቱ ሓኪም GP ምስኡ ርክብ ገይሩ ንሱ ዝሃቦ ኣድቫይስ ክኽተል ዝሓሸ ይብል ኣነ ብሪቶይ። ምክንያቱ እዚ ናይ ውሑዳት ሰባት ናይ ውልቀ ሰባት ፀገማት እንድዩ። ከም ዝበልካዮ እዩ እቲ መልሲ። ኦኬ፣ ሽክረን ኩላትኩም። ሕጂ ካብቲ ፅሑፍ ክንወስድ ኢና እውን፣ ሰብ ዝፀሓፈ ኣሎ። السلام عليكم everyone. Are children less affected by SARS-CoV-2 because they have taken many current vaccines, at least up to age of 4, hepatitis, pneumonia, shingles? ሕጂ ቁሩብ ምስ ብልዓክስ እታ ናይታ ቅድሚ ሕጂ ዝተሓተተት ኣለዎ ሰብ ብዙሕ ብንእሽተኦም ዝወስዱ ቫክሲኔሽን፣ MMR፣ ኒውሞኒያ፣ ሽንግልስ። ሕጂ እዚ ይሕግዞም ድዩ? ክሕግዞም ድዩ ምስ ናይ ሳርስ ኮቪድ? ወይ ድማ እቲ ናይ ቆልዑት ክንዲ ናይ ዓበይቲ ከም ዘይተለኽፉ ስለ ዝረኣና፣ ንሱ ድዩ እቲ ትርጉም ናቱ? ካልእ ቫክሲን ስለ ዝወሰዱ ድዮም ንኮቪድ 19 ክንዲ እቶም ዓበይቲ ዘይተለኸፉ? ሕጂ ወላ ዶክተር ኣወል ኸይር ክትጅምር ምደለኻ ብዚኣ፣ ወዶክተር ሓሰን፣ ዶክተር ቡሽራ ድሕሪኡ መልሲ ምወሰኽኩም። ፅቡቅ ሕቶ እዩ። ሕጂ ኣብዚ ከም ዝበልኩኹም ኣብዚ ቁሩብ መዓልታት ዝወፀት ኣፕዴት እንታይ እዩ፣ እቲ ሓበሬታ እንታይ እዩ? ኣቆልዑት ሕጂ ከምቲ ንፈልጦ ኣብ ዝተፈላለየ ዓለማት ከከምቲ ቦትኡ ስጋብ 5 ካብ ሚእቲ፣ 9 ካብ ሚእቲ፣ ኣብ ኣሜሪካ ሕጂ 9 ካብ ሚእቲ ክትንከፉ ይኽእሉ። ግን እቲ ፅቡቅ ነገር እንታይ እዩ? እዚ ሓድሽ ዝመፅእ ዘሎ መፅናዕቲ እንታይ እዩ? ዳርጋ እቶም ኣቆልዑ ስኒ ናይ ምምሕላፍ ክእለት ውሑድ እዩ ኣብ ገዝኦም። ብተወሳኺ ድማኒ እቲ ብርቱዕ ሕማም ኣይሓሙን እዮም እቶም ዝበዝሑ። እዚ እዩ እቲ ቀንዲ። እንደገና እቲ ቫክሲን ዝወሰዶ ቅድሚ ሕጂ ምስ ናይ ኮሮና ቫይረስ ዝተሓዘ ኣይኮነን፣ ነንበይኑ ስለ ዝኾነ ምስኡ እዚ ርክብ የብሉን። እንታይ ደኣ፣ ከምቲ ዓንተወይ ተጠቒሱ ዝነበረ ነዚ ናይ ኮሮና ቫይረስ ቫክሲን ኣብቲ ሴፍ ዝኾነሉ ዝተባሃለ ዝተዘርግሓሉ ክወስዱ ከም ዘለዎም፣ እንደገና እውን እቲ እሱ ጥራይ ዘይኮነ እቲ ብምሉኡ እቲ ህዝቢ ብፍላይ ድማ ሕጂ እዚ ንገብሮ ዘለና ንምንታይ እዩ? እቲ ህዝብና ፈሊጡ ስክፍታ ከም ዘይብሉ ኣወንታዊ ምዃኑ ፈሊጥካ ክትወስዶ ከም ዘለካ ማለት እዩ። እዚ ብእምነት ድዩ ወይ ብካልእ ምኽንያታት ደይምውሳድ ሳዕቤናት ኣለዎ። ምኽንያቱ ብዙሓት ሰባት ከምኡ እንተ ገይሮም እቲ ሙሉእ ብሙሉእ እቲ ሕማም ክጠፍእ ኣይክእልን እዩ ማለት እዩ። ከምቲ ዝጠቐስናዮ ሕጂ ናይ MMR እንታይ እዩ እቲ ፀገም ነይሩ? ገሊኦም ሰባት ኣይወስድዎን ነይሮም፣ ምኽንያቱ ፈሪሖም ናይ ኦቲዝም ዝበሃል ሕማም ምስኡ ዝተተሓዘ ክኸውን ይኽእል እዩ ብምባል ማለት እዩ። እዚ ግን ትኽክል ከም ዘይነበረ ተረጋጊፁ። ሕጂ ፀገም እንታይ ኮይኑ? ምስ ግዜ ሕጂ እዞም ሰባት እዚኣቶም ምክልኻል ኣጥርዮም ማለት ኣይኮነን። እቲ ቫክሲን ዘይወሲዶም እንተ ኮይኖም ከጥርይዎ ኣይክእሉን እዮም እቲ ምክልኻል እንተ ተዘይሓሚሞም እቲ ሕማም ማለት እዩ። እንታይ ዳ ዝኸውን ዘሎ? እቲ ህዝቢ ብዝበዝሕ ህዝቢ እንተ ቫክሲን ወሲዱ እቲ ሄርድ ኢሚዩኒቲ ዝበሃል ወይ ድማ ኮሚኒቲ ሄርድ ፕሮቴክሽን ዝበሃል ብዙሕ ሰባት እንተ ቫክሲን ኮይኖም ወሲዶም እቶም ተሪፎም ዘለዉ 2 ካብ ሚእቲ፣ 1 ካብ ሚእቲ ክሓልፎም ስለ ዘይክእል እቲ ሕማም ፕሮቴክትድ ኣለዎ ማለት እዩ፣ ይከላኸለሎም ኣሎ ማለት እቲ ህዝቢ። ስለዚ ሕጂ እቲ ነብሱ እቲ ቆልዓ ኣጥልዩ ዘይኮነስኒ እቲ ህዝቢ እቲ ከባቢ እዩ ዝከላኸሉ ዘሎ። ብሓፈሻዊ ግን ክትሪኦ እንከለና ንሕና ከም ሓኪም ክትባት ክውሰድ ከም ዘለዎን እቲ ህዝብን መንግስትን ወይ ብፍላይ ድማ እቲ መንግስቲ ንሓደ ክትባት ከቕርቦ እንከሎ ወይ ድማ እቲ ፍቓድ ክወሃብ እንከሎ ብቑዕን ኣወንታውን ስለ ዝኾነ ንዕኡ ተኸቲልና ንኽንከይድ የምሕፀን ማለት እዩ። ወምስኡ እውን ከምቲ ዝበልካዮ እቶም ዝወሰዱ ብንእሽተኦም ሲ ምስ ኮቪድ ስለ ዘይተተሓዘ ንሱ ኣይክሕልዎምን እዩ ማለት ኢኻ ትብል ዘለኻ ድማ። ኦኬ፣ ሓራይ፣ ስዒድ ኢብራሂም እንድሕር ኣንሚዩት ጌርና፣ ኣብ ሪጋ ነርካ፣ ተፈደል። ኦኬ፣ ኣሰላሙ ዓለይኩም። የቐንየልና እዚ ኩሉ መብርሂታት ዝሃብኩምና። ሕጂ ክልተ ሕቶ እየን እኳ ነይረናኒ፣ ግን እታ ሓንቲ ትፈቕደለየን ኢኻ። ስለዚ ኣብ ሓንቲ ክብል። እወ፣ ግዜ ኣለና። ንካልኣይቲ ምስ ተመለስና እንሻኣላ። እሺ፣ ቀዳመይቲ ሕቶይ፣ ሕጂ ኣብ ብዙሕ ቦታታት ፈተነ ግበር ኣሎ ነዚ ቫክሲኔሽን ንክረኽቡ። ሕጂ እዚ ኣብ ዲፍረንት ቦታታት ዝግበር ዘሎ ነንበይኑ ዓይነት ድዩ እሱ ኬሚካሊ ወይስ ኣብቲ ፕሮሰስ ድዩ ዝፈላለ ወይስ እዚ ኩሉ ከዓኒ ኤፈርት ጌርካ ኣብ ሓደ ከተምፅኦ ከይከኣል ዶ ነይሩ እዩ? እዚኣ ተመሊስኩምልና ፅቡቅ ነይሩ። ሽክራን። እሞ እታ ሕቶ እቲ ቫክሲን ሓደ ዓይነት ድዩ ኣብ ኩሉ ካብ 100 ንላዕሊ ኢልካ ካልድ፣ ዶክተር ካልድ፣ መፅናዕትታት ይካየድ ኣሎ ኣብ ዓለም። ሕጂ እዚ ኩሉ ከም ሓደ ዓይነት ቫክሲን ድዩ ወላ ፍልይ ዝበለ? ወይ ድማ ንምንታይ እዮም ነንሕድሕዶም ብሓንሳብ ከም ሓደ ኢሎም ቫክሲን ዘይረኽቡ? ኦኬ፣ ፅቡቅ ሕቶ እዩ እዚ። እቲ ቫክሲን መጀመርታ ነገር ብዙሕ ዓይነት ቫክሲን እዩ ዘሎ። ምናልባት ከም ንኣብነት ንምጥቃስ እዚ ነቲ ቫይረስ ባዕሉ ከም ዘይራባሕን ከም ዘይጎድእን ኣዳኺምካ ከም ቫክሲን ክትህቦ ትኽእል። እዚ ሓደ ዓይነት ቫይረስ እዩ። ካልእ ቫይረስ ዓይነት ኣሎ፣ ነቲ ናይ ኮቪድ 19 ቆቢዕ፣ እታ ቆቢዕ ትርእይዋ ስእሊ ኩሉ ግዜ ንዓ ጥራሕ ኣውፂኦም ኣብ ካልእ ቫይረስ እትዮም፣ እሱ ይህብዎ። እሱ ከዓ እንታይ እዩ ዝበሃል? ከምዚ ቬክተር እዩ ዝበሃል። ሕጂ እንታይ እዩ? ዝተፈላለየ ዓይነት እዩ። ዓንተ ወይ እውን ዶክተር ኣልሓሰን ዝጠቐሶ ኣብ RNA ቤዝድ mRNA ዝበሃል ኣሎ። ንሱ ከዓ ኣሎ። ሕጂ ነናቱ ጥቕምን ነናቱ ጉድኣትን ኣለዎ እቲ ኩሉ ዝግበር ዘሎ። እዚኣ ሓንቲ ኣብ ፍልልይ ከም ዘለዎ እቲ ዓይነት ቫክሲን፣ ካልኣይ ኣብቲ ዶዝ እውን ፍልልይ ኣለዎ። ኣብ ገለገለ መፅናዕቲ ዝካየድ ዘሎ ትሕት ዝበለ ዶዝ ይወሃብ ኣሎ፣ ኣብ ገሊኡ ከዓ ልዕል ዝበለ ዶዝ ኣሎ። ንምንታይ ሓቢሮም ብሓንሳእ ደይሰርሑ? ምናልባት ኣብ ሳይንሳዊ መፅናዕቲ መብዛሕቲ ግዜ ፅቡቕ እዩ ዝተፈላለየ ዓይነት ሰባት በበይኖም ክገብሩ፣ ግን ኣብ ሓደ ዓይነት ዕላማ፣ ኣብ ሓደ ዓይነት ውፅኢት ክመፁ ኩሉ ግዜ ቅቡል እዩ ኣብ ሳይንስ መፅናዕቲ ክካየድ ከሎ። ግን ከዓኒ ኮምፕሊትሊ ከዓኒ ከይተዘራረቡን እቲ ናታቶም ውፅኢት ኣብ ፓብሊሽ ከይገበርዎ ድሕር ከይዶም ከዓ እቲ ዝኸፍአ እዩ። ስለዚ እታ መልሳ እንታይ እያ? ብ-WHO መብዛሕተን እዘን ቫክሲን ዝስራሓ ዘለዋ ኣብ ናይ WHO ተሰማሚዐን ኣለዋ። እቲ ናተን ኩሉ ኣሃዛት ዳታ ዝወፅእ ሼር ገብርኦ ሓደ። ካልኣይ መብዛሕተን እውን እንታይ ኢለን፣ እዚ ቫክሲን እዚ ቁኑዕ ኮይኑ ኣድማዒ ኮይኑ ምስ ዝርከብ ንፓብሊክ ብናፃ ከም ዝወሃብ፣ ክቡር ከም ዘይከውን፣ ነተን ድኻታት ሃገራት እውን ከም ዝወሃብ መብዛሕቶም እቶም ዝፈረሙ ኣለዉ ማለት እዮም። ኩሎም ኣይኮኑን፣ ገለገለ ካምፓኒ ኣለዋ ዘይፈረማ። ስለዚ ብሓፈሻ እንታይ እዩ፣ ኩሉ እቲ ቫይረስ በበይኑ ዓይነት እዩ። ግን ኣብቲ ንሕና ውፅኢት ንሪኦ ኩሉ ግዜ እንታይ እዩ፣ ሳዕቤን ኣለዎ ድዩ የብሉን፣ ኣድማዕነቱ ኸ ክሳዕ ክንዲ ምንታይ እዩ እቲ ንሪኦ። ምናልባት ከም መወዳእታ ንምንታይ ደኣ እንድሕር ሓንቲ ፅቡቕ ውፅኢት ተርኢ ተረኺባሲ እቲ ካልእስ እንታይ የድልየና ዝብል ሕቶ ሰብ ክሓትት ይኽእል እዩ። እዚ እንታይ እዩ፣ እቲ ዓቕሚ ናይ ምፍራይ ነቲ ቫክሲን እኹል ከይከውን ይኽእል እዩ። ንኣብነት ንምሳሌ እዛ ናይ ኦክስፎርድ ናይ ዓዲ እንግሊዝ እንድሕር ተዓዊታ፣ እንድሕር ላይሰንስ ወሲዳ ፍቓድ ተዋሂብዋ ንሙሉእ ዓለም ፕሮዲስ ክትገብር ኣይትኽእልን እያ። ስለዚ እሳ ብብዙሕ ፕሮዲስ ትገብር፣ ካልእ ካምፓኒ ዝሰርሐቶ ከዓ ፕሮዲስ ትገብር፣ ኩለን ሓቢረን ከዓ ንሙሉእ ዓለም ክጠቕሞ ይኽእል። እዚ እቲ ቀንዲ ምኽንያታት ማለት እዩ። ሽክራን ዶክተር ካልድ። Very interesting. ካልኣይ ኣብ ሪጋ ዝፅበ ዘለው መንሱራ፣ መንሱራ ኣይፓድ ፅሑፍ ኣሎ። ትፈደሊ እንድሕር ኣለኺ ሕቶ ትሓቲ ትክእሊ ኢኺ። እንድሕር ኣለኹም ሓሊፈ ናብ ካልእ ሰብ ክኸይድ እየ። መንሱራ እንድሕር ኣለኺ። ሓራይ እሞ ክሓልፍ እየ። ዓብዱ ናኢብ ተፈደል እንድሕር ኣለኻ ማይክ ኣንሚዩት ጌርካ ሕቶ ትሓትት ትኽእል ኢኻ። طيب، السلام عليكم ورحمة الله وبركاته. عليكم السلام. ናተይ ሕቶ ይኹን ርእይቶ እዩ። እታ ቀዳመይቲ ርእይቶ እንታይ እያ? ኣክንዲ እቲ ምስጋና ገዲፍና፣ شكرا وجزاكم الله خير ገዲፍና፣ ኣብቲ ሕቶ ኣቲና፣ ነቲ ሕቶ ኣብኣ ከላ መልሲ ተዝወሃብ ዝበለፀ ኮይኑ ይስማዓኒ። ምክንያቱ ግዜ ይቐትል ኣሎ፣ ንሱ ንባዕሉ ምስጋና ክነቕርብ ዘለና። እታ ካልኣይቲ ኣብሽር፣ ኣብሽር። እታ ካልኣይቲ ድማ እቲ ሜዲካል፣ እቲ ቃላት ንጥቀመሉ ዘለና፣ ንሕና طبعا ኖርማል ሰባት እንዲና፣ በቲ ዓቕምና ምእንቲ ክንፈልጦ እንታይ ዓይነት እዩ እዚ ሜዲኬሽን እዚ ቁሩብ መግለፂ ተተዋሂቡና ዝበለፀ ኮይኑ ይስማዓኒ። جزاكم الله خير። ሕጂ ቁሩብ ዓብዱ እንድሕር ክትገልፀልና ክኢልካ፣ እቲ ቫክሲን ክመፅእ ዝሕሰብ ዘሎ ማለትካ ድኻ? እንታይ ዓይነት እዩ? እቲ ክታበት ዝብልዎ ዘለዉ ሕጂ ቫክሲን ትብለኒ ንዓይ፣ ኣነ ምናልባት ፈልጣ ክኸውን ገሊኡ፣ ግን ቫክሲን እንታይ እዩ? ፈውሲ ድዩ ዋላ ታብሌት ድዩ? ኣይፍለጥን። ቁሩብ ተንዕታ ዝወሃብ ዝያዳ ሕጂ ፕሮግራም ትግርኛ ስለ ዝኾነ ማለት እየ። ኦኬ፣ ኦኬ። ሕጂ ኣብሽር። ሕጂ ከምዚ ብዙሕ ዲተይል ንሕደሊኹም ኣብታ እዚኣ ቪድዮ መሊስኩም ደጊምኩም ብዙሕ ስላይድ ኣሎ። እንታይ ዓይነት እዩ እቲ ቫክሲን፣ ከመይ እዩ ዝውሰድ፣ ክንደይ ፌዝ። በስ ብሳመሪ እንድሕር ደሊና፣ ዶክተር ኣልሓሰን እንድሕር ሓቲተካ፣ ንስኻ ኣብ ክሊኒካል ወርክ ትገብር ኣለኻ ምስ ኢንፌክሽስ ዲዚዝ፣ መብዛሕትኡ ሰብ ቫክሲን ዝወሃቦ ኣብቲ ክሊኒክ ናትኩም ከመይ እዩ? መርፍእ ድዩ፣ ታብሌት ድዩ? ከመይ እዩ እቲ ቫክሲን ዝወስዶ መብዛሕትኡ ሰብ? ናተይ ስፔሻሊቲ ክሊኒክ እዩ። ከፕራይመሪ ኬር ኣይኮነን። መብዛሕትኦም ሕሙማት ናትና ዝተፈላለየ ሕማማት ዘለዎም እዮም። መብዛሕትኦም HIV እዩ። ኣብ HIV ፖፑሌሽን ዝወሃቡ ፍልይ ዝበሉ ቫክሲኔሽን ኣለዉ፣ ከም ሄፓታይስ A ይኹን B ይኹን፣ ኢንፍሉዌንዛ፣ ኒሞኒያ፣ ከምኡ እውን ሓደ ናይ ኢሚዩን ሲስተም፣ ኢሚዩን ኮምፕሮማይዝድ ዝኾኑ፣ ዲሰሚኔትድ ኮክሲ፣ ቨሪ ስፔሲፊክ ፖፑሌሽን እዮም። ብዙሕ ግዜ ኦፍ ኮርስ በቲ ጋይድላይን ኢና ንኸይድ፣ በቲ ናይ ACIP ኣፕዴት ንገብሮ እቲ ቫክሲኔሽን ማለት እዩ። ንዖም ንከላኸሉ። It depends on ንዖም ከዓ ክንደየናይ እቲ HIV ናቶም ኮንትሮል ድዩ፣ እቲ ኢሚዩን ሲስተም ናቶም ኣዝዩ ድኹም ድዩ፣ እቲ CD4 ካውንት ኣዝዩ ትሑት ድዩ፣ ንዑታት ኣብ መፂንካ ቫክሲኔት ትገብር። ካልእ ፕራይመሪ ኬር ግን it is you can ናይ ብዕድመ ዝኸይድ ኣሎ፣ ኣብ ናይ ቆልዑት፣ ናይ ያንግ ወጣት ቅድሚ ትምህርቲ ምጅማሮም፣ ቅድሚ ኮሌጅ፣ ዳሕራይ ከዓ እቲ ፍሉጥ ጀነራል ዝኾነ ከዓ ናይ ዓመታዊ ናይ ኢንፍሉዌንዛ ሕጂ ንቀራረብ ኣለና ማለት እዩ። ነዚ ዝመፅእ ሓደ ወርሒ፣ ክልተ ወርሒ ኦልሬዲ እቲ ናይ ኢንፍሉዌንዛ ሲዝን ክጅምር እዩ። በለፀ ከም ካልእ ዝበሎ ምስቲ ፕራይመሪ ኬር ናትካ ተዘራረብ፣ እንድሕር ዝጎደለ ኣሎ ወይ ከዓ እቲ ቫክሲን ከዓ ኣፕዴት ትገብሮ ማለት እዩ። እወ። ሕጂ እቲ መንገዲ ናይ ምውሃብ ብመርፍእ መብዛሕትኡ ድዩ ወላ ኣለዉ ድሮፕስ ዝወሃቡ? መብዛሕትኡ ታሽሙ እዩ፣ መብዛሕትኡ ኢንጀክሽን እዩ፣ መርፍእ እዩ። ሒደት ኣብቲ ናይ ኢንፍሉዌንዛ፣ ሓደ ካብታ ናይ ኢንፍሉዌንዛ ፍሎሚስ ዝበሃል ኣሎ፣ በፍንጫ እዩ። እዋ፣ ናይ ኦራል ፖሊዮ ከዓ ግን ኣብ ኣሜሪካ የለን እምበር፣ እዚ ብጠብታ ብኣፍ ዝወሃብ ኣሎ። መብዛሕትኡ ግን ኢንጀክሽን እዩ። ስለዚ ከምቲ ዓንተቦይ ዶክተር ኣወል ኸይር ዝገለፆ፣ ሓደ ሓደ ግዜ ቁሩብ ክትቀይሕ ትኽእል ወይ ቁሩብ ትሓብጥ ወይ ፍኹስ ዝበለ ረስኒ ገብረልካ ክእል፣ ሄዴክ ገብረልካ ክእል ወይ ሰውነትካ ድክም። ግን መብዛሕትኡ እቲ ቫክሲናት ኣብ ናይ ብዙሕ ዓመታት ተመክሮ ስለ ዘሎ ሓድሽ ኣይኮነን። ሓደ ኣብቲ ናይ ኢንፍሉዌንዛ ናይ እንቃቑሖ ኣለርጂ ኣለና ዝብሉ ኣለዉ። ግን እቲ መብዛሕትኡ እቲ ሓደሽቲ ናይ ኢንፍሉዌንዛ፣ እቲ ኳድሪቫለንት፣ እቲ ሪኮምቢናንት፣ ስፔሻሊ እቲ ሪኮምቢናንት ናይ ኢንፍሉዌንዛ ቫክሲን ሲ እንቃቑሖ የብሉን። ብዙሕ ኮንትራኢንዲኬሽን የለን። ከምቲ ዓንተቦይ ተገለፀ፣ እቲ ኦቲዝም ምስ ቫክሲኔሽን ርክብ ከም ዘይብሉ ተገሊፁ እዩ። ካልኦት ከዓ ክሳብ ሕጂ ብቫክሲን ዘይኣምኑ ቀፃሊ ፃዕሪ ትገብር ማለት እዩ። You have to educate the people፣ እቲ ጥቕሙ በዝሕ ካብ ጉድኣቱ። ነዚ ሓድሽ ናይ ቫክሲን ከዓ ናይ ግዜ ሕቶ እዩ። ናይ ኮቪድ ክንደየናይ ሴፍ ክኸውን፣ ክንደየናይ ይሰርሕ፣ ሓንሳብ ድዩ ካብ ሓደ ሰብ ንላዕሊ ድዩ ዝወሃብ፣ ኢንጀክሽን ድዩ፣ ገና ብሕጂ ዝመፅእ ስለ ዝኾነ ምፅባይ ማለት እዩ። ኦኬ፣ ነቶም ካልኦት ኣነ ብዝተረዳእኒ እቲ ዛረባ እቲ ቫክሲኔሽን ካብቲ ሕማም ቁሩብ ትለይ ወሲዶም እሙን ዝኾነ ዘይሃሲ ዓይነት ኮይኑ ኣብቲ ነብስኻ ከም ዝኣቱ ይገብርዎ። ዳሕራይ እቲ ነብሲ ከምዚ ይፋለጥ ምስኡ ማለት፣ ዳሕራይ ከምዚ ናይ ነብሲ ናይቲ ኢሚዩን ሪስፖንስ ብፋብሪካ ኮይኑ ፋክተሪ ገይሩ ይሰርሕ እቲ ኣንቲቦዲ ነቲ ነብሲ ክሕሉ። ሕጂ ኣነ ብከምዚ እየ ትረድአዮ። ዶክተር ካሊድ ኣው ዶክተር ኣወል ኸይር፣ እዚ ቅኑዕ ዓይነት ምርዳእ ድዩ? ከመይ ይርዳኦ እቲ ኖርማል ሌይ ፐርሰን እቲ ቫክሲን ስራሑ? ኣራይ፣ ኣንተ ወይ ምናልባት ደንጊ መፂ ክኸውን ሓውና ዓብዱ፣ ጠቒስናዮ ነርና ክታበት እንታይ እዩ ዝብል። ናይ መብዛሕትኡ ግዜ ይከላኸል እዩ፣ ካብ ሕማም ከይመፀካ ምክልኻል እዩ። ብኸመይ እዩ? እቲ ነቲ ሕማም ዘምፅእ፣ ሕጂ ንኣብነት ኮሮና ቫይረስ ኢና ንዛረብ ዘለና። ኮሮና ቫይረስ ነቲ ኣካላትና ንኮሮና ቫይረስ ብምንታይ እዩ ዝፈልጦ እንድሕር ኢልና፣ በታ መብዛሕትኡ ግዜ በታ ቆቢዕ ናይ ደገ ዘላ ሪኢኹማ ዘለኹም ክራውን ትመስል፣ ንዓ እዩ ዝፈልጣ ኣካላትና። ነቲ ኮሮና ቫይረስ ካልእ ውሽጡ ኣይፈልጦን እዩ። ሕጂ እቱ ምስ በለ ኮሮና ቫይረስ ድየ ኣይኮነን ዝፈልጦ በታ ቆቢዕ ስለ ዝኾነ፣ ነታ ቆቢዕ ወፂኣ ከም ቫክሲን ትስራሕ ዘላ። እሳ ወፂኣ ኣብ ካልእ ቫይረስ ኣሎ ኣትያ ንደቂ ሰባት ብመርፍእ ትወሃብ ኣላ። ሕጂ እንታይ ይኸውን? እሳ ምስ ሃብካዮም እቲ ተጓዳኣይ ናይቲ ቫይረስ ዝጓዳእ ኣካል ኩሉ ውፂኻ ኢኻ። ነቲ ቫይረስ ከራብሖ ዝኽእል ነገራት ኩሉ ውፂኻ ኢኻ። ኣየነይቲ ጥራሕ ኢኻ ኣቲኻያ ዘለኻ? እታ ንእሽትለይ ፕሮቲን ኢና ንብላ ቆብዕ። እሳ ምስ ኣተወ ሕጂ እቲ ኣካላትና ልክዕ ከም ኮሮና ቫይረስ እዩ ዝፈልጣ ነታ ዝኣተወት። ግን ሕማም ደይተምፅእ እያ እሳ። ሽዑ እቲ ኣካላትና ከም ኮሮና ቫይረስ ስለ ኣፀቢቑ ዝፈልጣ፣ ንዓኣ ኣንፃራ ዝኸውን ብዙሕ ነገራት መቃለሲ ካብ ኣካላትና ይስራሕ። ምስ ተሰርሐ እንድሕር እቲ ናይ ብሓቂ ኮሮና ቫይረስ ሽዑ መፂካ ኦረዲ ንዓኻ መቃለሲ ዝኸውን ብዙሕ ተሰሪሑ ኣሎ ኦረዲ። ስለዚ እቲ ቫይረስ ኣትዩ ገና ከይተራብሐ ከሎ ትከላኸሎ ኣለኻ ማለት። ሓንሳእ እንድሕር ተራቢሑ ግን እቲ ፀገም እንታይ? ይበዝሑ ስለ ዝኾኑ እቲ ቁፅሮም ኣካላትና ክቃለሶም ኣይክእልን፣ ብጣዕሚ ኣዝዮም ስለ ዝበዝሑ። ስለዚ እንድሕር እስኻ ኦረዲ ግን ፀኒሑካ ቫክሲን ወሲድካ፣ ክታበት ወሲድካ ፀኒሕካ፣ ኣካላትካ ናይ ምክልኻል ዓቕሚ ደንፊዑ እንድሕር ፀኒሑ፣ እቲ ምፅእ ምስ በሉ ቁፅሮም ከይበዝሑ ከለዉ ቀልጢፉ የጥፍኦም። እዚኣ እታ ናይ ክታበት ከመይ ገይራ ትሰርሕ ማለት እዩ። ሽክረን ካሊድ፣ ይቐንየለይ። ሓንቲ ኣላ ናይ እዚኣ ኣገዳሲት እያ። ዶክተር ኣወል ኸይር፣ ገለ ክትውስኽ ሓንቲ ዘለካ? ናይ ኢሚዩኖሎጂ ተመራማሪት ፕሮፌሰር ማላ ማይኒ ትበሃል፣ ኣብ ናይ ዩኒቨርሲቲ ኮሌጅ ናይ ለንደን። ብዛዕባ እዚ ክትገልፆ እንከላ ከመይ ገላ ገሊፃቶ፣ ብዛዕባ እቲ ናይ ምክልኻል ኣካላትና ክልተ ዓይነት የዋህዮታት ኣለውና፣ ሰልስ ዝበሃሉ፣ ቢን ቲን ዝበሃሉ ኣለውና። ሕጂ እቶም ቢ ዝበሃሉ ከም ፋክትሪ በሎም፣ ከም ሓደ ፋክትሪ ናይ ሓደ ዝኾነ ሚሳይል ዝስራሕ ኣሎ። ሕጂ እቶም ቢ ሰልስ እንታይ ይገብሩ? ሚሳይል እዮም ዝሰርሑ ዘለዉ። እቶም ሚሳይል እቶም ኣንቲቦዲ ንብሎም ማለት እዩ። እሳቶም እቶም ሚሳይል ሕጂ ዝኾነ ሕማም ምስ ዝመፅእ ከይዶም ቀዳማይ ከም መከላኸሊ ይጥቀሙና ማለት እዩ። እቶም ቲ ሰልስ ዝበሃሉ ኸ እሳቶም ድማ ከም ወተሃደራት ጌርና ንሪኦም ማለት እዩ፣ ሶልጀርስ። እሳቶም ድማ እንታይ እዮም? ናቶም ፍሉይ ተኽእሎ ኣለዎም። ነቶም ዝሓመሙ ሰላት ከይዶም ናይ ምቕታልን ናይ ምልጋስን ካብ ነብስና ማለት እዩ። ብከምዚ ዓይነት ክንርድኦ ንኽእል እቲ ኣንቲቦዲን ናይ ቲ ሰልስን። ሚሳይል እቶም ኣንቲቦዲ እዮም፣ እቲ ቫክሲን ምስ ተዋሃበካ ዝስርሑ እዮም። ነቶም ካልኦት ዓይነት የዋህዮታት ከማን ከነቓቕሑ ይኽእሉ እዮም። እቲ ትሕዝቶ ናይቲ ቫክሲን ግን ዓብዱ ክብሎ ዝፀንሐ ሕቶ እንታይ እያ? እንታይ እዩ ትሕዝትኡ ኣፍልጡና ብለና ኣሎ። እሳ ድማ ከምቲ ጠቒስናዮ ዝነበርና እንታይ ትሕዝ? ሓደ ከምቲ ክብሎ ዝፀንሐ ዶክተር ካልድ ናይቲ ቫይረስ ኣካል ትሕዝ። ካልኣይ ተወሳኺ ነቲ ፈውሲ ንግዜ ምስ ግዜ ክፀንሕ ከም ዝኽእል ንዕኡ ከም ምቹእ ኩነታት ዝፈጥር ዓይነት ፈውሲ ይውሰኸሉ ማለት እዩ። ሳልሳይ ሓንሳብ ሓንሳብ ኣንቲባዮቲክ እውን ክውስኸሉ ይኽእል። ኣብ መጨረሻ ተወሳኺ ነቲ ናትካ ናይ መከላኸሊ ተኽእሎ ከበርትዖ ዝኽእል ክውሰኸሉ ይኽእል። ብሓፈሽኡ ዳሕራይ እንታይ ትኸውን? ከም ክትባት ኣብ ሓንቲ ጥርሙዝ ትመፀና ማለት እዩ። እታ ትሕዝቶኣ ግን ዝተፈላለየ ዓይነት ነገራት ተኣኻኺቡ ኢንጀክሽን ድዩ ክወሃበና፣ ከም ዝጠቐስናያ ማለት እዩ፣ ብዝተፈላለየ ዓይነት መንገዲ ትወሃበና። ተስፋ ንገብር በሪሃልካ ክትከውን ዓብዱ። ቅሬታ ንሓትት ድማ እቲ ናይ ሕክምናዊ ቃላት ብምብዝሑ ቅሬታ ንሓትት። እንተ ደኣ ደይበርሃልካ ኣብ ሓቲትካ ደዊልካ እውን ከነብርሃልካ ንኽእል ኢና ኣብ ፍሉይ ግዜ ማለት እዩ። ሽክረን ዶክተር ኣወል ኸይር፣ ይቐንየለይ። ካብቲ ጽሑፍ ዝበጽሓኒ ሕቶ ክሓትት እየ። ዶክተር ኣወል ኸይር መልሲ ክትህብ እንድሕር ክኢልካ። ሕቶ እንታይ ነይሩ? እቲ ቫክሲን እንድሕር መጺኡሲ ሰብ ደይደለዮ ብሕጊ ገይሮም እቶም መንግስቲ ሲ ከም ትወስዶ ይገብሩኻ ይክእሉ ድዮም ብሓይሊ? እዚኣ ጽቡቕቲ ሕቶ እያ። ሕጂ ኣብ ዓዲ እንግሊዝ ናይ ቫክሲን ወይ ክትባት ምውሳድ ብሕጊ ኣይትግደድን ኢኻ። ስለዚ እንታይ እዩ እቲ መንግስቲ ይቐርበልካ፣ እቲ ምርጫ ናትካ እዩ ዝኸውን። ስለዚ ዘገድደካ ሕጊ የለን። ሓደ ሓደ ክልተ ሓደ ሕማማት ግን ብርቱዕ ሕማማት ዝላባዕ ዝኽእል ሕማማት እንተ ደኣ ሃልዩ፣ ንምሳሌ ሕጂ ናይ ኮቪድ 19 ሰብ እንተ ደኣ ንሰብ ሓደጋ ኮይኑ፣ እንተ ደኣ ንሰብ ከቃልዕ ዝኽእል ኮይኑ ወይ ከምኡ እውን ንፍዮ ዓይነት ሕማም እንተ ደኣ ኣሎ፣ እዚ ነቲ ህዝቢ ንምክልኻል ነቲ ዝሓመመ ሰብ ኣብ ፍሉይ ቦታ ክሕከም ከም ዘለዎ ክግደድ ይኽእል እዩ። ብሓፈሻዊ ግን ክትባት ኣብ ዓዲ እንግሊዝ ናይ ብድሌት ተዘይኮይኑ ብሕጊ ኣይትግደድን ኢኻ። ዶክተር ኻልድ፣ ዶክተር ኣልሓሰን፣ ኣሎ ዶ ኣብ ታሪክ ከምዚ ሰብ ትገዲዱ ቫክሲን ዝወስድ ንፈልጦ ወላ የለን? መብዛሕትኡ ቫክሲን ኣይኮነን። እንታይ ደኣ ከምቲ ዓንተቦይ ዶክተር ኣወል ኸይር ዝበሎ ነቲ ሕብረተሰብ ወይ ነቲ ኮሚኒቲ ኣብ ሓደጋ ተብፅሖ እንድሕር ኮይንካ ናይ ግድን። ሕጂ ንምሳሌ ቲቢ፣ ማይኮባክቴሪያል ቲቢ ሒዙካ ትስዕል ኣለኻ፣ ደም ጡፍ ትብል ኣለኻ፣ ሕክምና ይደልን እየ ክወፅእ ካብቲ ሆስፒታል ኢልካ ናብቲ ፓብሊክ ክትሕወስ ኣይትኽእልን ኢኻ። ብሕጊ ሲ ንኻልእ ሰብ ታሽሙ ትገብር ዘለኻ ኳራንቲን ኣብ ኤርቦርን ኣይዞሌሽን የእትዉኻ። ከምኡውን ካልእ ኢንፌክሽስ ዲዚዝ በዓል ታይፎይድ ገለ ብዙሕ ብዙሕ ምኽንያታት ኣሎ። ነቲ ህዝቢ ጠንቂ እንድሕር ኮይንካ ሲ ኣይደልን እየ ወይ ከዓ ኣይሕከምን እየ ክትብል ኣይትኽእልን ኢኻ። ንቫክሲን፣ ቫክሲን ማለት ሲ ንመከላኸሊ እዩ፣ ንኸይሕዘካ ንገለ እዩ። ምናልባት ግዜ ይህልወካ ኸውን፣ ግን ከም ዶክተር ኣወል ኸይር ዝበሎ እንድሕር ኣቢኻ፣ እቲ ቀንዲ ሕጂ ነዞም ንደቆም ቫክሲኔሽን ኣንህብና ዝብሉ ግን ንደቆም ንቤት ትምህርቲ ዝሰዱ፣ እሱ ሓደ ሓደ ጸገማት ይፈጥር። As long as ናይ ካልእ ሰብ መሰል ትንክፍ ኣለኻ፣ it's kind of gray line። ናትካ ፍሪደም ሲ ክዛዕ ክንደየናይ ከይድ ይኽእል ማለት እዩ። ኻልድ፣ ክትውስኽ ደለኻ ነርካ ዶ ወላ? ከም ክስታይ ኣነ ሲ ኣብ ብመንግስቲ ደረጃ ዘይኮነ ሲ ብስራሕ፣ ኣብ ሓደ ሓደ ስራሕ ሲ ናይ ዝኾነ ሕማም ክታበት ኣለካ ድዩ የብልካን ኢሎም ሓቱኻ እዮም። ድሕር ክታበት ደይጸንሓካ ክታበት ክትወስድ ኣለኻ እብሉኻ፣ ትግደድ ማለት እዩ። ምኽንያቱ ከምዚ ክጥቀስ ዝጸንሐ ንኻልኦት ሰባት ክትልክም ትኽእል፣ ንኣብነት ከም ቲቢ እንድሕር ርኢናዮ። ስለዚ ብመንግስቲ ደረጃ ዘይኮነሲ ብስራሕ ብኻልእ ደረጃታት ምናልባት ስራሕ ድሕር ደሊኻ ክትግደድ ትኽእል ትኸውን። ኦኬ፣ ኦኬ። ኦኬ፣ ሽክረን። ሕጂ ካልእ ሕቶታት ዘለዉ፣ እቶም ዝጽበዩ ዝነበሩ። መንሱራ ኣለኺ ዲኺ? መሊስኪ ሓፍ ኣብልኪ እንድሕር ኣለኺ ኣንሚዩት። እንድሕር ኣለኺ ንድሕሪኺ ዝነበረ ሰብ ክኸይድ እየ። ኦኬ፣ ካልኣይ ሰብ ዝጽበይ ዝነበረ ነይሩ። I think ከይዶም ይኾኑ። Okay, no problem. And okay, ሕጂ ዓብዱ፣ መሊስካ ትፈደል። ሕቶ ካልእ ሕቶ እንድሕር ኣሎ። طيب، السلام عليكم. እታ ቀዳመይቲ ሕቶ ቁሩብ እንድዒ ጸገማት ነይርዋ፣ ቴክኒካል እዩ፣ ግን ደሓን ሕልፍ ክንብላ ኢና ደሓን ንሳ ብዙሕ ኣብኣ ኣይምለስን እየ። ግን ኣብቲ ናይ ሕጂ ኣነ ክመፅእ ዘለናዮ ኩነታት ከም ኤርትራውያን ቁሩብ ተዚ ናይ ኮቪድ 19 ምስ መፀ ዳርጋ እቲ ሕክምና ምኻድ እውን ተሪፉ። ሕማማት ዝነበረና ኩሉ ጠፊኡ። ምኻድ የለን፣ ኣብ ሕክምና የለን። ሕጂ ተኸይዳ ሕክምና የለን። ምክንያት እንታይ እቲ ፀገም ተረኺቡ ዘሎ? ቅድሚ ሕጂ ሽግራት ነይሩና። ሕጂ እዚ ኮቪድ 19 ምስ መፀ እቲ ሕክምና ኩሉ ተዓፅዩ፣ እቲ ካልእ ሕማማት ዝነበረ ዳርጋ ሰብ ኩሉ ኣብ ገዝኡ ባዕሉ ክሓዊ ጀሚሩ። ምስ ሰብ ንራኸብ። ሕጂ ከመይ ማለትካ? ሕጂ እቲ ሰብ ድዩ ኣይሓመምኩን ዝብል ዘሎ፣ ወላ እቶም ዶካትር ድዮም ኦኬ ኣይሓመምካን ዝብል ዘለዉ ዲኻ ማለትካ? ኖ፣ ኖ፣ ቀደምሲ ናይ ቀበጥበጥሲ ብዙሕ ሕክምና ንኸይድ ነርና፣ ካባይ ጀሚርካ ማለት እዩ። ወላ እንድሕር ሕክምና ኮይነ ንኸይድ ነርና። ሎሚ ግን ዳርጋ ባዕልና ነብስና ከነሕዊ ዝጀመርናሉ ግዜ ካብዚ ኮቪድ 19 ብዙሕ ነገር ተማሂርና ከይትረድና ባዕልና ደካትራ ኮይና ኣለና ማለት እዩ። ነብስና ከመይ ጌርና ንከላኸል፣ ብኣስፕሪን ድዩ ዋላ ብፓራሲታሞል? ኦኬ፣ ተረዲአካ። ኦኬ፣ ሕጂ ካልእ እንታይ እዩ? ሕጂ ሕቶ ዘምጣ ዘለኹ ኣነ ቁሩብቲ ኣብዚ ናህና ሙጅተማዕ ስጋዕ ሕጂ ናይ ብሓቂ በዚ ኮቪድ 19 ብዙሕ ዘይኣመነሉ ሰብ ኣሎ። ብዙሕ ንራኸብ ኣለና፣ ፋሚልታት ይመፁና ኣለዉ፣ ፋሚልታት ንኸይድ ኣለና። ግን ብዙሕ ከምቲ ኣይረኣናን፣ ከምዚ ከፍርሓና ዝኽእል ኩነታት ኣይረኣናን። ገሊኡ ወላ ኣብቲ ታሽሙ ከማ እንታይ እዩ ዝብል ዘሎ፣ እዚ ሕማም ኣሎ ድዩ ወላ የለን ኢልካስ ዳርጋ ክንፅለል ጀሚርና። ሕጂ ቁሩብ እንታይ ከድልየና እዩ ኣድቫይስ? እቲ ሕማም ከም ዘሎ ርዳእና ኣሎ፣ ባረከላሁ ፊኩም። ፀገማት ከም ዘሎ ርዳእና ኣሎ። ግን እዚ ንገብሮ ዘለና ኸ ልክዕ ድዩ? ሰላም ኣይትብሎም እንድሕር ኮንካ፣ ኣታ ንዓ በጃኻ ሰላም ድባህ፣ ከምኡ ድባሃል የለን። ስቕ ኢልካ ሰላም በለና። ወላ ሓቂፎም እዮም ዝስዕሙኻ ሎሚ፣ ተሪፉ እዩ ዝኾነ። ሕጂ ከምዚ ሓቂ ድዩ ሓቂ ኣይኮነን ድዩ ዘሎ እቲ ሕቶ? ጠፊእና። ኦኬ፣ ክንከላኸል ዶ፣ ክንመርመር ዶ? ኦኬ። ኦኬ፣ ሽክረን። ሕጂ ዶክተር ኣወል ኸይር፣ ብዙሕ ኣብ ሆስፒታል ዝመፁኹም ትርኢ ኢኻ። ብናይ ኖርማል ሕማም ኣብ ገዛ ተፀቢዮም ሽግር ድዩ እዚ? ገዛ ደሓን እየ፣ ሆስፒታል ኣይከይድን እየ ኮቪድ ስለ ዘሎ ምባል ወላ ፀገማት የምፅእ ድዩ ዘሎ? ወምስኡ እውን ዝተተሓዘ ዝበለ ሓቂ ድዩ ሓቂ ኣይኮነን ትሓትት ሰብ ኣሎ ክሳብ ሕጂ። ምስዚ ኩሉ ናይ ዌቢናር ዝገብሮ ዘለና ሕጂ ኣሎ ድዩ ምኽሪ ንመኽሮም? ትፈضل። የቐንየለይ። የቐንየልና ዓብዱ። ከምቲ ዝበልካዮ፣ እቲ ዝበልካዮ ትኽክል እዩ። ህዝቢ ብሓፈሽኡ ኤርትራውያን ጥራይ ዘይኮነስ ወይ ትግርኛ ተዛረብቲ ዘይኮነስ ብዙሕ ሰባት ናብ ሆስፒታል ኣይመፁን ኣለዉ። ካብቲ ነቲ ሚኒስትሪ ጥዕና እውን ዘስግኦ ዘሎ ኩነታት እዩ። እቶም ሆስፒታላት እውን ዝተፈላለየ ዓይነት ኣካይዳ ይገብሩ ኣለዉ፣ ይቕይርዎ ኣለዉ። ሕጂ ነቲ ህዝቢ ንምፅንናዕ ዝብል ናይ ኮቪድ 19 ዝተጠርጠሩ ንበይኖም ይገብሩሎም ኣለዉ። ነቶም ኮቪድ 19 ዘይተጠርጠሩ ድማ ንበይኖም ንሪኦም ኣለና ማለት እዩ። እዚ ንምንታይ? ነቲ ህዝቢ ንምብርታዕ። ከምቲ ዝበልካዮ ሓደገኛ ሕማማት እንዳሓመሙ እቶም ዝበዝሕ ሰብ ንሆስፒታል ኣይመፅን ኣሎ። ሕማም ልቢ ድዩ፣ ስትሮክ ድዩ፣ ናይ ርእሲ መውቃዕቲ፣ ካልእ እቲ ሽኮር ናቱ ፅቡቅ ገይሩ ኮንትሮል ዝኩሉ ሕማማት እንዳሃለወ ኣብ ገዛ በቲ ዝከኣሎ ይገብር ኣሎ። እዚ ትኽክል ኣይኮነን። ብትኽክል ክትምርመርን ክትረኣይን ስለ ዘለካ እቲ ሆስፒታል እውን ክፉት ከም ዘሎ፣ GP እቲ ጀነራል ፕራክቲስ ዝብሎ ኣብዚ ዓዲ እንግሊዝ ይሰርሕ ከም ዘሎ፣ ድኾነ ሓበሬታ ወይ ድኾነ ፀገም ምስ ዝህልወካ እቲ ብጣዕሚ ክባራታዕ ዘለዎ ነገራት እዩ። ኣብዚ እዋን እዚ ንዕድም ኢና ዘለና፣ መብርህታት እውን ንህብ ኣለና ማለት እዩ። በዚ ኣጋጣሚ ኩሉ ሰብ ክላባዊ ዘሊ ዝኾነ ፀገም እንተ ኣሎ እቲ GP ጀነራል ፕራክቲስ ዝሰርሕ ከም ዘሎ ክፈልጥ ኣለዎ። ሓገዛት ዝኾነ ምስ ዘድልዮ ንሆስፒታል ዘኽይድ ንዕኡ ንበይኑ ነቲ ካብ ኮቪድ ዘፍርሕ ዘይኮነ ቦታ ገይሩ ከም ዝረኣይ ከረጋግፀልኩም እፈቱ። ብዝተረፈ I think ንዶክተር ካልድ ወይ ድማ ኣልሓሳን ይገድፎ። ብፍላይ ድማ እቲ መዓር ክንደይ ቀታሊ ምዃኑ ኣብ ሆስፒታልን ኣብ ኢንተንሲቭ ኬር ዘለዉ ሰባት ብዓይንና ዝረኣናዮም ስለ ዘለዉ ንዶክተር ኣልሓሳን ዝያዳ ከብርሃልና ድማ ይገድፎ ማይክሮፎን። እወ፣ ኣብቲ መጀመርያ ከባቢ ብዙሕ ዲስኮኔክት ነይሩ። እቲ ሕሙምን እቲ ፕራይመሪ ኬርን ኣይሰርሑን እዮም ዘለዉ፣ እቲ ኦፊስ ተዓፅዩ ብዝብል መብዛሕትኡ ንኢመርጀንሲ ሩም ጥራይ ይኸይድ ነይሩ፣ ንንእሽተ ነገር፣ ንክብድ ዝበለ ነገር፣ ንኣዝዩ ውፁዕ ነገር ማለት እዩ። ምስ ግዜ ግን እቲ ኩነታት ነዊሕ ግዜ ከም ዝወስድ ምስ ተፈለጠ ቴሌሄልዝ ዝበሃል ኣሎ ኣብዚ ዓዲ። መብዛሕትኡ ሰብ ኣክሰስ ናይ ኢንተርኔት ናይ ኮምፒውተር እንድሕር ኣለዎ፣ ወላ ብቴሌፎን ምስቲ ናይ ፕራይመሪ ኬር ናቱ ብቐጥታ ክራኸብ ይኽእል እዩ። ፊዚካሊ ብዙሕ ሰብ ኣቮይድ ይገብር ነይሩ፣ ይፈርህ ነይሩ። ስፔሻሊ ብርቱዕ ሕማማት ካልእ ኢሚን ሲስተም ናቱ ድኽም ዝበለ። ምስቲ ቴሌሄልዝ ኣዝዩ ማዕቢሉ ብዛ ዓዲ ንቐፃሊ እውን ከይተጠቀምናሉ ኣይንተርፍን ኢና። ሽዑ በቲ ሓበሬታ እቲ ሓኪም ኢመርጀንሲ ሩም ክትከይድ ኣለካ፣ ተወፂዕካ ኣለካ፣ ወይ ከምዚ ኮይኑ ኣሎ ሽኮርካ ወይ ደም ብዝሕኻ ኢሉ ሓበሬታ ይህቦ ማለት እዩ። እቲ ሲስተም ኣብ ናይ ዓዲ እንግሊዝ ዝፈላለ ኸውን። ኣብዚ ግዜ ኣብዚ ዓዲ እዚ መብዛሕትኡ ግዜ ዋላ ንንእሽተ ነገር ንኢመርጀንሲ ሩም እዮም ዝጎዩ ኣምቡላንስ ሒዞም። ስለዚ ብዙሕ ለውጢ ይረኣናን፣ ግን እቲ መጀመርያ ከባቢ ቁሩብ እቲ ሰብ ፀገማት ነይርዎ፣ ሓኪሙ ንክረክብ ገለ ብዙሕ ውፅዓት ሕሙማት ንርኢ ነርና ኣብቲ ሙስተሽፋ ማለት እዩ። ንእሽተይ ክውስኸላ ኣነ፣ እታ ብፍላይ እቲ ሕማም ሲ ኣሎ ድዩ የለን ሕጂ ሲ እኳ ተጠራጢርና እኳ ትብል ንዓ ክምልሳ ክፍትን እየ። ኣብ ኣፍሪቃ እታ ሃገር ሽማ ኣይክጠቕሳን እየ፣ ግን ኣለኒ ስራሕ፣ ብስራሕ ምኽንያት ምስኣቶም እራኸብ እየ ናይ ኮቪድ 19። ሓደ ካብቲ ሽግር ዘጋጠሞም እንታይ እዩ? ቁፅሪ ውሒዱ ማለትሲ ብዙሕ ሰብ ኣይመፅእን። ሓደ ካብቲ ክልተ ምኽንያት ነይረን ንምንታይ ሰብ ሓሚሙ ኣይመፅኦምን ነይሩ። ሓንቲ ስቲግማ፣ እንታይ ከይብለኒ ሰብ። ካልኣይቲ ከዓኒ እዚ ኳራንታይን፣ እንድሕር ኣላትካ ኮንካ ወይ ኣብ ገዛኻ ወይ ኣብ ሰንተር ንክልተ ሰሙን ኢኻ ትፀንሕ። እዚአን ስለ ድፀልአን ሰብ ሓሚሙ እንከሎ ስቕ ይብል ነይሩ። ሕጂ ብዓዲ እንግሊዝ ኣሎ ድዩ እቲ ሕማም የለን እንድሕር ክትፈልጥ ኮንካ ትፈልጦም ሰባት ክትሓዙ ኣለዎም። እንድሕር ትፈልጦም ንስኻ ሰባት ደይተተሓዙ ኣሎ ድዩ የለን ኢኻ ክትብል ምሽ? ትፈልጦም ሰባት ግን እንድሕር ክነግሩኻ ዘይከኣሉ ብስቲግማ እንታይ ከይብሉኒ ኢሉ ሰብ ክሓብኦ ጀሚሩ። ሕጂ ኣብቲ መጀመርታ ደሓን እዩ ነይሩ፣ ሰብ ይዛረብ ነይሩ፣ ከምዚኣ ኮይነ ገለ ብል ነይሩ። ሕጂ ግን ኩሉ ሰብ ሒዝዋ ይስቕ ዝብል ዘሎ። ስለዚ ኣንፎርቹኔትሊ ክትፈልጥ ኣይትኽእልን ኢኻ። ክትራኸብ ከለኻ ምስ ሓደ ሰብ ኣለዎ ድዩ የብሉን፣ ሒዝዎ ነይሩ ድዩ ሓዞን ኣብቲ ሕብረተሰብ ናህና ብዝያዳ ክፍለጥ ኣይክእልን እዩ፣ ምክንያቱ ናይ ስቲግማ ስለ ዘሎ። ስለዚ እታ ቀንዲ ንሕና ክንገብራ ዝግብኣና ከም ሓላፍነት እንታይ እዩ? መጀመርታ ነብስና ንከላኸል። መጀመርታ ነብስና፣ ብድሕሪኡ ስድራ ቤትና፣ ድሕሪኡ ከዓ መሳርሕትና። ምክንያቱ ኣብ ብዙሕ ስለ ንንቀሳቐስ ዘለና ሓንሳእ እንድሕር ተለኺፍና ንኩሉ ሰብ ኢና ክንልክሞ። ስለዚ በጃኻትኩም እቲ መጀመርታ ንገብሮ ዝነበርና ኩሉ እቲ ናይ ሃይጂን ኩሉ ክቕፀል ኣለዎ ክሳብ ቫክሲን ተረኺቡ እዚ ኣብ ቁፅፅር በፂሑ እዩ ክሳብ ዝበሃል ጥንቃቐ ንግበር። ልክዕ እዩ ኣብ ሕብረተሰብና ኣብ ካልቸርና ምቅርራብ፣ ሰላም ምባል ኩሉ ስለ ዘሎ ተጠንቂቕና ብክብረት ብገለን ክንወፆ ንፈትን። የቐንየለይ። ሽክረን ካልድ። ሕጂ ሰለስተ ሕቶታት ኣለዋ፣ ብኡ ጌርና ክንፍጽም ኢና። ከይነንውሓልኩም ተጸሚምኩም ሰብሪ ጌርኩም ምሳና ጽቡቕ ጌርኩም ሰሚዕኩምና፣ ብኡ ኢና ንምስግነኩም። ሕጂ ሕልናዊ ዝበሃል ኣንሚዩት ጌርካ ወላ ኣንሚዩት ጌርኩም ትፈደሉ። ሃሎ ሃሎ። ሃሎ ትፈደሉ። መን? ሕልናዊ ዝበሃል። ኢድሪስ። ላላ ቅድሚኡ ሰብ ነዊሕ ጽበይ ዝነበረ ሕልናዊ ሓላፍነት ኣለኻ ኣለኹም ዶ? ሓራይ እሞ እንዳተጸበና ንእድሪስ ክንሓልፍ፣ ከፊትካ ዲኻ ማይክሮፎን? እዎ እዎ። ሓራይ ትፈደል። ኣወል ኣሰላሙ ዓለይኩም ወራሕመቱላሂ ወበረካቱ። ኩልኹም ዶክተር ካሊድ፣ ዶክተር ሓሰን፣ ዶክተር ኣወል ኼር፣ እዚ ትገብርዎ ዘለኹም ፃዕሪ እንዳኣመስገንኩ፣ ከምኡ እውን ኣቕራቢ ናይዚ መደብ በቲ ትገብሮ ዘለኻ ስራሓት እንዳኣመስገንኩ፣ ኣብቲ ቀንዲ ሕቶይ ክኣቱ፣ ኣነ ኣብ ኢንዶኔስያ እየ ዝቕመጥ። ኢንዶኔስያ ኣብቲ ናይ ኮሮና ቫይረስ ትብል ናይ 19 ዘላ ብቐዳምነት ኣብቲ ሆስፒታል ብካልእ ሕማም ምስ ከድኩ ናይ ኮሮና ቫይረስ መርመራ ይገብሩለይ ማለት እዩ። ሕጂ መርመራ ገይሮም ናይ ኮሮና ቫይረስ ከም ዘይብለይ ተኣኪዶም እቲ ሕማም ናተይ ይፍወስ ኣለኹ ማለት እዩ። ግን እቲ ቀንዲ ሕቶ ክሓቶ ዘለኹ እዚ ናይ ኮሮና ቫይረስ ዕለቱ 15 መዓልቲ ይውዳእ እዩ ኢሎም፣ እንደገና ድሕሪ 15 መዓልቲ፣ ኩሉ ግዜ ድሕሪ 15 መዓልቲ ቸክ ስለ ዝገብር እንደገና ካልኣይ ግዜ ከዓ ይገብሩለይ ማለት እዩ። ናይቲ ናይ ኮሮና ቫይረስ ተኣኪዶም ከም ዘየብለይ ድማ ኣብቲ ሕክምና የእትዉኒ። ሕጂ እዚ ሲ ነቲ ናይ ሙስተሽፋ ናይ ገንዘብ ስለ ዝኾነ ንገንዘብ ምእታው ተባሂሉ ዝተገበረ ድዩስ ዋላ እቲ ኮሮና ቫይረስ ዝበሃል ድሕሪ 15 መዓልቲ እቲ ናቱ ቫይረስ ይወድቕ፣ ስለዚ ከም ብሓድሽ ናይ ግድን ክትገብር ኣለካ ኢሎም ኩሉ ግዜ ከምኡ ገይሮም ንኸይድ ኣለና ማለት እዩ። ስለዚ ኣብዚኣ ንክእከድ ኢለ ካባኻትኩም እቲ ናይ ኮሮና ቫይረስስ ድሕሪ 15 መዓልቲ ኣይሰርሕን እዩ፣ እንደገና ክትገብር ኣለካ ኢሎም ኩሉ ግዜ ንገብር ማለት እዩ። በዚ መንገዲ እዚ ከዓ እቲ ሕክምናና ነካይድ ኣለና። ስለዚ ኣብዚኣ ሲ ንምእንቲ ክትእክዱለይ ኢለ፣ እታ 15 መዓልቲ ትብል ሓቂ ድያስ ዋላሲ ሓንሳብ ምስ ገበርካ መርመራ እኹል እዩ? ኦኬ፣ ኦኬ። ሕጂ መን መልሲ ክህብ ዝደሊ ነዚኣ? ኻልድ maybe፣ ኢንሻላህ። እወ፣ እዚ I don't know፣ እቲ ናይ ኮሮና ቫይረስ ብዙሕ ግዜ ኣብቲ እቲ ሕሙም ኣብ ሙስተሽፋ ምእታው ዘድልዮ እንድሕር ኮይኑ፣ ናይ ረስኒ እንድሕር ኣለዎ ወይ ናይ ምስዓል ወይ ናይ ረስፒራቶሪ ሲምፕቶም እንድሕር ኣለዎ፣ ኩሉ ግዜ እቲ ሴፍ ኮቪድ ኣለዎ ድዩ የብሉን ቅድሚ ናብ ካልእ ሕሙማት ዘለዎ ሜዲካል ፍሎር ምሕዋስካ ሲ ንበይኑ ትፈልዮ ማለት እዩ። ሽዑ እቲ ምርመራ ምስ ገበርካ፣ እቲ ዝበለፀ ምርመራ እቲ ናዞፋሪንጃል እዩ፣ በፍንጫ ዝግበር ሪቨርስ ትራንስክሪፕቴዝ PCR። እሱ ኔጋቲቭ ምስ ኮነ፣ እቲ ቸስት ኤክስሬይ ናቱ ኒሞኒያ ምልክት ዘየርኢ እንድሕር ኮይኑ፣ እዚ የብሉን ኢልካ ሽዑ ኣብቲ ሬጉላር ፍሎር ይኸይድ ማለት እዩ። ሓደ ሓደ ግዜ ኣብቲ ሳንቡኡ ምልክት ናይ ኢንፊልትሬት ወይ ከምዚ ግራውንድ ግላስ ኦፓሲቲ፣ ሞረስኒ ገለ ዘጠራጥረካ እንድሕር ኮይኑ፣ ካብቲ ኣይዞሌሽን ከየውፃኻ፣ ካብቲ ኢንሃንስድ ኣይዞሌሽን እንደገና ካልኣይ ሳብ ምርመራ ትገብረሉ ማለት እዩ። ክልተ ኔጋቲቭ እንድሕር ኮይኑ ሽዑ ኣብቲ ሬጉላር ፍሎር ይኸይድ። ንገዝኡ ዝኸይድ እንድሕር ኮይኑ ሓውዩ ካልኣይ ሳብ ምድጋም ኣየድልን እዩ። ጥራይ ዋላ እንድሕር ኮቪድ ነይርዎ ንበይንኻ ኣይዞሌት ግበር፣ ገለ መደቀሲኻ፣ መግብኻ፣ ባዝሩም ናትካ ንካልእ ሰብ ኣይተቕረብ ገለ ኢልካ ምኽርታት ትህቦ። ሓደ ሓደ ግዜ ንካልእ ነርሲንግ ሆም ድሕር ዝኸይድ ኮይኑ፣ ክሳዕ ኔጋቲቭ ዝኸውን ኣይትልኣኹልና ብሉ ትሕዞ ማለት እዩ። ንብዙሕ ግዜ ክሳዕ ኔጋቲቭ ዝኸውን ቫይራል ሼዲንግ ገለ። ካልእ ክትደግሞ ዘለካ ምናልባት ድሕሪ ወፂኻ ድሕሪ ሰሙን ክልተ ሰሙን መፂኻ እሞ ዘጠራጥር ረስኒ ናይ ሰዓል ምልክት ድሕር ኣለካ ይድገም ማለት እዩ። እቲ ኣቨሬጅ ኢንኩቤሽን ሲ እቲ 2 ዊክስ ሲ ባይ ዜን እቲ ትራንስሚሽን ሃሊካ ይሃሊካ ሲ ጎደሎ ኸውን ማለት እዩ። ፕሮሲጀር እንድሕር ኣለካ እሞ ኣብ ኣነስቴዝያ እሞ ኣነስቴዝያ ዘድልየካ እንድሕር ኮይኑ እሞ ንዓኻን ነቶም ካልኦት ሰባት ጠንቂ ትኸውን እንድሕር ኮይንካ ከምዚ ኤሮላይዝድ ፕሮሲጀር ብሮንኮስኮፒ ወይ ናይ ኣነስቴዝያ ሰርጀሪ እንድሕር ኮይኑ እንደገና ቸክ ክገብሩ፣ ምክንያቱም ኣለካ ይብልካን ንኸረጋግፁ። So it depends እቲ ዱሬሽን ኣብቲ ሙስተሽፋ ሲ ወፂኻ ድሕሪ ክንደይ ዲኻ ትምለስ ዘለኻ ወይስ ብቐፃሊ ኣብቲ ሙስተሽፋ ዲኻ ዘለኻ፣ እንታይ ዓይነት ሕማማት ኣሎ፣ እንታይ ዓይነት ፕሮሲጀር ግበረልካ ኣሎ፣ እዚ ኩሉ ብግምት ክኣቱ ኣለዎ ማለት እዩ። ሽክረን ዶክተር ሓሰን። ሕጂ ክንውድእ ስለ ዝኾንና፣ ምናልባት ሶሪ እንድሕሪ ስፔሲፊክ ሕቶ እንድሕር ኣለዎ ክድውለለይ ይኽእል እዩ። ኣብ ካልእ ዓዲ ዘሎ ንሕክምና ኣብ ኢንዶኔዝያ I'm sure ብዙሕ ሕቶታት ኣለዎ። He can contact me፣ ሽዑ ብዝያዳ ክርድኦ ክእል ማለት እዩ። ወድማ ኣብቲ ዩቲዩብ ኦንላይን እውን ሕቶ እንድሕር ኣብኡ ኣእቲኹም መልሲ ንህበኩም ፕራይቬትሊ፣ ኣብኡ ኮይና ኮንታክት ትገብሩና ትክእሉ ኢኹም። ወድማ ኣብኡ ኮይኑ እቲ ኣባውት ኣስ ፔጅ ኢሜል ናትና ኣብኡ ድማ ኣሎ። ንዝኾነ ሓካይም ሕቶ ንክትሓቱ ደሊኹም ሕጂ ሕልናዊ ተወሳኺ ዶ ክውስኽ ኣሎ ዶክተር ከማል? I was just thinking ናይ ግዜ ሰብ ተሪፉ ስለ ዝነበረ በስ እንድሕር ኣሕፅር ኣቢልካ ትፈደል። እዋ እቲ 15 መዓልቲ ንምንታይ ኣድልዩ እንድያ ዝብል ዘሎ ሕጂ ነቲ ሆስፒታል ይመላለስ እንተ ኣሎ እቲ ሕማም ናይ ኮቪድ 19 ኣብ ውሽጢ 15 መዓልቲ ክረኣይ ስለ ዝኽእል ካብኡ ንታሕቲ እውን ክረኣይ ስለ ዝኽእል ከከም ቦትኡ እቲ ምርመራ ክግበር ከም ዘለዎ ኣድላይ። እዚ ድማ ንዓኻ ንምክልኻል ሓሚምካ ንኸይትኸውን እሞ እቲ ዝህቡኻ ዘለዉ ፈውሲ ንኸይጎድኣካ ክኸውን ይኽእል። ስለዚ ብቑዕ ምኽንያት ከም ዘለዎ እዩ ዝሕብር። ንገንዘብ ኢልካ ዝግበር ዓይነት ምርመራታት ኣይኮነን። እቲ ቀንዲ ነቲ ናትካ ድሕንነት ዝምልከት ስለ ዝኾነ ብፍላይ ንሆስፒታል ብዝተፈላለዩ ምኽንያት ትምለስ እንተ ኮንካ ኣብ ዓዲ እንግሊዝ ሕጂ ምርመራ ይግበረልካ። ኣብ ውሽጢ 5 መዓልቲ ድዩ 15 መዓልቲ ድዩ ይግበረልካ ማለት እዩ። እዚኣ ትመስል። ሽክረን። ቅድሚ ሕጂ ኢዶም ሓፍ ዘበሉ ዝኸዱ ሕልናዊ ሓላፍነት ኣለኹም ዶ? ኦኬ፣ እንድሕር ኣለኹም ክንሓልፍ ኢና። ናይ መንሱራ ኣይፓድ መሊሳ ሓፍ ኣቢላ ኣለኺ ዶ ወላ? ኦኬ፣ እንድሕር ኦኬ፣ ተፈደሊ፣ ተፈደሊ። السلام عليكم ورحمة الله وبركاته. دكتور أول خير، دكتور كمال، دكتور خالد، دكتور الحسن. ብጣዕሚ የቐንየልና ነዚ መብርሂ ትህቡና ዘለኹም። ሕጂ ኣነ ክሓትት ዘለኹ ሓደ ሓደ ግዜ ኮቪድ 19 ዝሓዞ ሰብ ክስምዖ ኣይክእልን እዩ፣ ዋላ እንድሕር ኢንፈክትድ ኮይኑ ገለ ይብሉ። እዚስ ማዕረ ክንደይ ሓቂ እዩ? ከመይ ገይረ ክከላኸል ይኽእል? ኣነ ኣለኒ የብለይን ሲ ምስ ስድራ ቤተይ ምስ መሓዙተይ ይኹን ከልግበለን ይኽእል ይኸውን ዝብል ሓሳብ ኩሉ ግዜ ሓንጎለይ ኣለኒ ክኸውን ይብል። ኩሉ ግዜ ስለ ዝጠራጠር ሓደ ክትገልፁለይ ይደሊ። እዚ ሓቂ ማዕረ ክንደይ ሓቂ እዩ? ካልኣይ ነገር ከዓኒ ካልኣይቲ ሕቶ ከዓ እዚ ቫክሲኔሽን ዝመፅእ ዘሎ ከምቲ ዝተፈላለየ ኣይደንቲቲ ዘለዎ ጀኔቲክ ዘለዎ ህዝቢ እቲ ቫክሲኔሽን ዝወሃብ the same ዲ ክኸውን ወላ ዲፈረንት ቫክሲኔሽን ወይ ዲፈረንት ዶዝ ክኸውን? ንኣፍሪቃውያን ዝወሃብ፣ ንኤሽያንስ ዝወሃብ፣ ዋይት ፒፕል ዝወሃብ ከመይ ክኸውን? ምክንያቱ እቲ ሕማም ብዝተፈላለየ ተሓሕዛ እዩ ሒዝዎ ነቲ ህዝቢ። እቲ ዝሞተ ዝበዝሐ መን ከም ዝኾነ ከዓ ኣብ ጋዜጣን ኣብ ሆስፒታልን ተነጊሩ እዩ። እዚኣ ከዓ ክፈልጣ ደሊ። Thank you very much. ፅቡቅ ሕቶ፣ ሽክረን። ዶክተር ካሊድ ቡሽራ፣ እዚኣተን ክልተ ብሓንሳብ እንድሕር ወሲድካየን። ኦኬ፣ ስለዚ እታ ቀዳመይቲ ሕቶ፣ እታ ሓንቲ ሕቶ ዝሰማዕኳ ብዛዕባ እዚ እቲ ቫይረስ ክህልወካ ከሎ ምልክት ከየተርኢ ትኽእል ኢኻ ዝብል፣ እዚ ተረጋጊፁ እዩ። ሰባት ኣለዉ ምልክት ከየርኣዩ እቲ ቫይረስ ኣብ ኣካላቶም ዝህሉ ንዝተፈላለየ ምኽንያት ክሓሙ ይክእሉን፣ ብፍላይ መንእሰያት ኢሚኒቲ ሲስተም ናቶም ፅቡቅ ዝኾኑ ኣይሓሙን። ስለዚ በዚ ምኽንያት እዩ ከዓኒ ኣለካ የብልካን ክትፈልጥ ስለ ዘይትኽእል፣ በዚ ምኽንያት ኢኻ ንሰባት ሰላም ዘይትብሎም ወይ ድማኒ ሕንጥሸው ክትብል እንከለኻ ኣብ ቅድሚ ሰብ ዘይትብል፣ ማስክ ተጠቂምካ ንሱፐርማርኬት ሾፕስ ትኸይድ በዚ ምኽንያት እዚ እዩ። ምኽንያቱ ንስኻ ከተመሓላልፍ ትኽእል ግን ኣይትፈልጥን ኢኻ ኣለካ ድዩ የብልካን። እዚ 100 ካብ 100 ተረጋጊፁ ብብዙሕ መፅናዕቲ ኣብ ዝተፈላለየ ዓለም ተረጋጊፁ፣ ዋላ ሓንቲ ደጠራጥር ነገር የብሉን። እዚኣ ቀዳመይቲ እያ። እታ ካልኣይቲ እቲ ቫክሲን ሲ ንዝተፈላለየ ሕብረተሰብ ዓሌት እንትብል ፅቡቅቲ ሕቶ እያ እዚኣ። ሕጂ እንታይ ክኸውን ኣለዎ? ኣብ ቻይና ዝሰርሐ ቫክሲን ዝፀደቐ ኣብ ኣፍሪቃ ወሲድና ንሰብ ከም ፈውሲ ክንቦ ኣይንኽእልን ኢና። ምኽንያቱ መጀመርታ ኣብ ኣፍሪቃ ከዓኒ ክፍተን ኣለዎ። እቲ መፅናዕቲ ዘካይድዎ እንታይ፣ ሕጂ ንኣብነት ምሳሌ ክበኩም፣ ናይ ቻይና ዝካየድ ዘሎ መፅናዕቲ ኣብ ሳልሳይ ደረጃ ምስ ሓለፈ እቲ መፅናዕቲ፣ ገለ ገለ ክፋል ናይቲ መፅናዕቲ ኣብ ስዑድ ዓረቢያ ይካየድ ኣሎ ሕጂ። ሕጂ ስዑድ ዓረቢያ ባዕላቶም ደፋፊኦም ምእንቲ ናብቲ ህዝቦም ከመይ ይሰርሕ ክፈልጥዎ ስለ ዝደለዩ ክኸውን ይኽእል እዩ። እንደገና እዚ ናይ ኦክስፎርድ ኣብ ዓዲ እንግሊዝ ዘካይድዎ ዘሎ ገለ መፅናዕቲ ኣብ በዓል ብራዚል ኣብ ገለ እውን ይካየድ ኣሎ። ኣብ ሴኔጋል እውን ገለገለ ናይ ቫክሲን መፅናዕቲ ይካየድ ከም ዘሎ ንፈልጥ። ስለዚ ኣብ ዝተፈላለየ ዓይነት ሕብረተሰብ ክፍተን ኣለዎ መጀመርታ። ምኽንያቱ ከምኦም ዝኣመሰሉ ህዝቢ እንድሕር ዘይፈተንካዮ፣ ኣብኣቶም ሳዕቤን ከምፅእ ስለ ዝኽእል ከም ዘለዎ ኣብ ቻይና ወይ ኣብ ዓዲ እንግሊዝ ዝሰርሐ ትኽ ኣቢልካ ኣብ ካልእ ሕብረተሰብ ክትወስዶ ኣይትኽእልን ኢኻ። ግን እቲ ፅቡቕ ነገር እንታይ እዩ? ኣብ ዓዲ እንግሊዝ እንታይ ይገብሩ ኣለዉ ሕጂ? ኣብቲ መጀመርታ መብዛሕትኦም ጸዓዱ እዮም ነይሮም፣ ክሳዕ 91 ካብ ሚእቲ ጸዓዱ። ሕጂ ግን ኣብዛ ሳልሰይቲ ፌዝ እንታይ ይገብሩ ኣለዉ? ጸዓዱ ዘይኮኑ ካልኦት ዜጋታት፣ እዞም ኤትኒክ ማይኖሪቲ ዝበሃሉ ብብዝሒ የእትዉ ኣለዉ ሕጂ። ንምንታይ እዚ? ኣብኣቶም ከዓ ብብዝሒ ክፍተን ስለ ዘለዎ ማለት እዩ። ስለዚ ኣብ መወዳእትኡ እንታይ እዩ? እቲ ኣሹራንስ ወይ እቲ ድሕነት ቁኑዕ ምዃኑ፣ ኣድማዒ ምዃኑ እቲ ቫይረስ ኣብ ዝተፈላለየ ኣህዛብ ከይተፈተነ ክትህቦ ኣይትኽእልን ኢኻ። ሽክራን ዶክተር ካልድ ብሻ፣ ጽቡቕ መልሲ ሂብካ። ሕጂ ናይ መጨረሽታ ሕቶ ዘላ ቅድሚ ምፍጻምና፣ ስዒድ ኢብራሂም ትፈደል። ስዒድ ኢብራሂም፣ ኣንሚዩት፣ ትፈደል። ኦኬ፣ ሜይቢ ናይ ዓንተወይ ከይኸውን። ኖ ኖ፣ መፅእ ኣለኹ። ትፈደል፣ ትፈደል። ናይ ዓንተወይ ኣበስ ካልኣይቲ ስለ ዘይፈቐድኩምለይ ሕጂ ሓታ ኣብሽር፣ ደልየ። ትፈደል። እወ፣ ጽቡቕ ኦኬ፣ ጌርካ። ዓንተወይ ኣብ እቲ ክትነግሩና ከለዉ፣ እቲ ቫክሲኔሽን ሲ ማዕረ 2 ሚልዮን 3 ሚልዮን ሞት ከድሕን ይኽእል እዩ ኢሎም ነይሮም። ሕጂ ሲ ቁርብ ስታይ ኣቢሉኒ። ሕጂ ንምሳሌ እዚ ስፓኒሽ ፍሉ ማዕረ 50 ሚልዮን ሰባት ሞይቶም ይበሃል ነይሩ። ቫክሲኔሽን እንተዝነብሮ ነይሩ ነዞም 50 ሚልዮን መድሓኖም ዶ ነይሩ? ሕጂ ኸ ዝኩሉ ሰብ ኣብ ዓለም ዘሎ እንድሕር ተወጊኡ ሲ ኩሉ ዶ ኣይኮነን ክድሕን? ወይስ ኣብዚኣ መቸም መግለፂስ ቁርብ ሃቡና። ዶክተር ኣልሓሰን፣ ኣብታ ዛረብካያ ብዛዕባ ስፓኒሽ ፍሉ ኣምፂኻ፣ እዚኣ መልሲ ክትህባላ ደለኻ? ኢንፍሉዌንዛ ፍልይ ዝበለ እዩ። ኢንፍሉዌንዛ ልክዕ ፅቡቅ ኣለካ። ኣብ ስፓኒሽ ፍሉ ብዙሕ ሰብ ብሚልዮናት ቀቲሉ። እቲ ናይ ኢንፍሉዌንዛ ፍልይ ዘብሎ ዓመት ዓመት ብዙሕ ናይ ምቅይያር ለውጢ የርኢ። ከምዚ ኣንቲጀኒክ ሽፍት፣ ኣንቲጀኒክ ድሪፍት ዝበሃል። ስለዚ ዓመት ዓመት ንወስዶ ቫክሲን ሲዝናሊ፣ ሕጂ ብዚ ዝመፅእ ዘሎ ዋርሕ ማለት እዩ፣ ዲሰምበር ክሳዕ ማርች ኤፕሪል ሲ ዓመት ዓመት ቅድሚኡ ናይ ዝሓለፈ ክልተ ዓመታት ብዝያዳ ዶክተር ካልድ ፈልጦ ኸውን ብዙሕ መፅናዕቲ ግበር። ሽዑ እቲ ቫክሲን ይሰርሕ ድዩ ኣይሰርሕን እናተባህለ ሓድሽ ቫክሲናት ይወፅእ። ምክንያቱ እቲ ቆርበት ናቱ በሎ ኣንቲጀኒክ ኤንቨሎፕ ግላይኮፕሮቲን ስለ ዝቀያየር ማለት እዩ። ስለዚ ኩሉ ግዜ ሲ ዓመት ዓመት the same ቫክሲን ኣይኮነን። ይሰርሕ ድዩ ኣይሰርሕን ናቶም መዐቀኒ ኣለዎም። ክሳዕ 30፣ 40፣ 50 ካብ ሚእቲ እንድሕር ሰሪሑ፣ ክሳዕ ሕጂ 100 ካብ 100 ኣይሰርሕን። ናይ ኢንፍሉዌንዛ ካልኣይ ከዓ ቁሩብ ሓደ ሓደ ግዜ ፈውስታት ኣለውና፣ በዓል ታሚፍሉ ገለ ዝበሃሉ። እሱ ከዓ ከም ብተወሳኺ ቀልጢፍና እንድሕር ቀልጢፉ እቲ ሕሙም መፂኡ ኣብ 48 hours፣ 72 hours እሱ እውን ክሕግዞ ክእል፣ እቲ ግዜ እቲ ናይ ኢንፌክሽን ከሕፅሮ ክእል። ስለዚ ኢንፍሉዌንዛ ፍልይ ዝበለ እዩ ምስ ኮሮና ቫይረስ ማለት እዩ። ኢንፍሉዌንዛ ፀፀኒሑ ኣውትብሬክ ኣሎ፣ ኤፒደሚክ ኣሎ። ግን ኣብ መፅሓፍ ዝጥቀስ ዝዓበየ ፓንደሚክ ብዙሕ ዓድታት ዝተንከፈ እቲ ናይ ስፓኒሽ ፍሉ እዩ። ኣብቲ ግዜ እቲ ከዓ ቫክሲኔሽን ኣይነበረን። ኣብዚ እዋን እዚ ግን ዓመት ዓመት ብቁዕ ኤፊሸንት ዝኾነ ቫክሲን ንክፍጠር ይገብሩ። ኩሉ ሰብ ከዓ እቲ ቫክሲኔሽን ንክወስድ ተስፋ ንገብር ማለት እዩ። ኖ ኖ፣ እቲ 2 ሚልዮን 3 ሚልዮን ከድሕን ይኽእል እዩ ዝበሃል ሲ ብምሉኡ ደይኮነን። ነዚ ሕጂ ንምሳሌ ቫክሲኔሽን እንድሕር ተረኺቡ ሲ ንኩሉ ከድሕን ደይኮነን ዝግበር ዘሎ። ከመይ ኢሉ እዩ? How was it based on 2 million, 3 million ሰብ ክድሕን ይኽእል እዩ ዝበሃል ኣብዚ ናይ ሕጂ? እዋ፣ ንሳ ዝጠቐስናያ እንታይ እያ ነይራ? እዚ ሕጂ ልዕሊ 20 ቫክሲን ኣብ ዓለም ሲ ኣብዚ ሕጂ እዋን 2 ስጋዕ 3 ሚልዮን ቆልዑ ካብ ሞት የድሕን ኣሎ ተባሂሉ። እቲ ሕጂ ዘሎ ቫክሲን እዩ። 20 ዝኸውን ቫክሲን 2 ስጋዕ 3 ሚልዮን ቆልዑ ኣብ ዓመት የድሕኖም ኣሎ። እዚ ኮቪድ 19 ግን ንፈልጦ ብዙሕ ነገር የለን። ከም ዝበልካዮ ሓቅኻ ኢኻ። ክንዲ ምንታይ ሰባት ከድሕን ይኽእል ሲ ሞደሊንግ ጌርካ ክፍለጥ ይከኣል እምበር ከይተተግበረ ክፍለጥ ኣይክእልን እዩ። ሶ ጀነራል ኣይኮነን ማለት እዩ። ኣይኮነን። እተን 20 ዝተጠቐሳ ንምንታይ እየን? እሱ ቫክሲን ከይሃለወና እንከሎ ክንደይ ሰብ ይመውት ነይሩ በተን ልዕሊ 20 ዝኾና ሕማማት? 2-3 ሚልዮን ኣብ ዓመት ይመውት ነይሩ። ስለዚ እዚአን ቫክሲን ምስ ተሰርሓ ንኩለን እቲ 2-3 ሚልዮን ሲ ክድሕን ክኢሉ፣ ክውሕድ ክኢሉ ማለት እዩ ብ2-3። ተረዲኡኒ። Thank you. شكرا ዶክተር ካሊድ፣ شكرا ሰይድ ኢብራሂም። ሕጂ ክልተ ኢድ ሓፍ ኢለን፣ በስ እቲ ግዜ ስለ ዝሓልፍ ዘሎ እቶም ደካትር ድማ ግዜኦም ብዙሕ ማሻኣላ ወሲድና ኢና። ከመይ ትሪእዎ ካሊድ፣ ዶክተር ሓሰን? Sorry, mute. Okay, mute. ከመይ ትሪኦ በዓል ዶክተር ካሊድ? ክንወስደን ዶ ተን ዝተረፋ ወላ ፅሒፍና ኣብ ካልእ እዋን መልሲ ምሃብ? እታ ሰዓት እኮ ኣኺላ ምናልባት። خلاص። ኣሕፂርና ግን ክንምልሰን ንኽእል ኢና። ኣሕፂርና ክንምልስ ንኽእል ኢና፣ ግዜ ግን ኦኬ፣ እንታይ ክንገብር ኢና? ክልቲአን ብሓንሳብ ክንወስደን ኢና። ዳሕራይ ናይ መጨረሽታ definitely ኣይክንውስኽን ኢና። ሕጂ ራሕማ ትበሃል ኢዳ ሓፍ ኣቢላላ፣ እንድሕር ቀልጢፍኪ ኣሕፅር ኣቢልኪ እታ ሕቶ ሓቲትኪ፣ ዳሕራይ ድሕሪኣ መንሱራ ኣሕፅር ኣቢልክን ሓቲትክን መልሲ ሂብና ክንውድእ። ኦኬ፣ ራሕማ ቅድም፣ تفضلي. ሄሎ፣ السلام عليكم ورحمة الله وبركاته። ናተይ እኳ ብዙሕ ኣይነውሐልኩም ኢንሻላህ። ብዙሕ ኣፍልጦ የብለይን፣ በስ ብዙሕ ሰብ ብፍላይ ኣብ ዓዲ እንግሊዝ ዘለዋ ይብለኻ እቲ ኢንጀክሽን ድሕር ትወስዶ ኮንካ ኣብታ ኢንጀክሽን ዝህቡኻ ንእሽተይ ቺፕ ሳላ ኣብኣ የእትውልካ እሞኒ ኮንትሮል ንክገብሩልካ ኢሎም እዮም። ኣየ ሓጃ እንድሕር ጌርካ ሽዕኡ ብኣ በታ ቺፕስ ንእሽተይ ዘእተውዋ they can control you ዝብላ እሞኒ እዚኣስ ብዙሕ ተጠራጥረኒ ነገር እያ እሞ እንሻላ ኣሕፅር ኣቢልካ። شكرا ራሕማ። እሞ ማይክሮቺፕ የእትው ድዮም ምስቲ ኢንጀክሽን ኣላ እታ ቀዳመይቲ ሕቶ። ናይ መንሱራ تفضلي፣ ዳሕራይ ብኡ መልሲ ሂብና ክንወድእ። መንሱራ ቅድሚ ሕጂ እወ تفضلي፣ ኣሕፅር ኣቢልኪ ዳሕራይ ክንውድእ ኢና። السلام عليكم again። ሓንቲ ክሓትት ደልየ፣ እቲ ማስክ ምግባርሲ ነቲ ናትካ ኢሚን ሲስተም ኣፌክት ትገብሮ ድዩ ዋላስ it's okay? ምክንያቱ እቲ ኦክሲጅን in and out ክተተንፍስ ከለካ ሓደ ሓደ ግዜ ቁርብ ከብደካ እዩ፣ ብሕልፊ እንድሕር ቁርብ ዕብይ ኢልካ። እሱ ኸ ዶር ኣለዎ ድዩ? ናብቲ ኢሚን ሲስተም ኣፌክት ክገብረና ክእል ድዩ ዋላስ it's okay? ኣይትግበሩ ገለ ዝበሃል ሓደ ሓደ ግዜ ወረ ንሰምዕ ኢና እሞ ካባኻትኩም ክሰምዖ ደሊ። Thank you very much. جزاكم الله خير. شكرا، شكرا። እሞ እዘን ክልተ ሕቶታት፣ ካልኣይቲ ቀዳመይቲ ናይ ማይክሮቺፕ እያ። ዶክተር ኣወል ኸይር እንድሕር መልሲ ክትህብ ደለኻ፣ እታ ካልኣይቲ ናይ ማስክ ኢሚን ሲስተም የድክሞ ድዩ ወላ ምኽሪ ንህብ ዲና ማስክ ክጥቀም ሰብ? ኦኬ፣ شكرا። ራሕማ፣ ከረጋግፀልኪ ማይክሮቺፕስ ዝበሃል የለን። ኣብ ኢንጀክሽን ዝኣቱ ዝኾነ መቆፃፀሪ ንሰብ ዝግበር የለን። ትሕዝቶ ናይ ክትባት ብዓለም ለኻዊ ብብዙሓት ፈላጣት ተራእዩን ተመርሚሩን ጎዳኢ ከም ዘይኮነ ወይ ድማ ካልእ ጥቕሚ ንካልእ ምኽንያታት ከም ዘይጥቀም ተረጋጊፁ እዩ ዝወሃብ። ስለዚ እዚ ሓደ ካብቲ ሚስኢንፎርሜሽን ንብሎ ወይ ድማ ጌጋ ሓበሬታ ዘላባዕ ዘሎ እዩ። ስለዚ ከረጋግፀልኪ ይፈቱ፣ ኢንጀክሽን ናይ ክትባት ትሕዝትኡ ፈውሲ ተዘይኮይኑ ካልእ ማይክሮቺፕስ የብሉን። እታ ናይ ማስክ ድማ ትውስኸላ ምደለኻ? ማስክ ናይ ኢሚን ሲስተም የድክሞ ድዩ? ኦኬ፣ ማስክ ነቲ ናትካ ናይ ምክልኻል ስርዓተ ምክልኻል ኣይትንክፎን እዩ። ነንበይኑ ዋላ ሓደ ዝርከብ የብሉን። ማስክ ድማ ኦክስጅን ዓቐን ኣይትንክፎን እዩ። ኦክስጅን ብቐሊሉ ክመሓላለፍ ዝኽእል ዓይነት ስታይ እዩ። ስለዚ እቲ እንታይ ግን ይስምዓካ፣ ነብስኻ ግን ይስምዓካ ከምዚ ትንፋስ ዝሓፅረካ ዘሎ። እቲ ቀንዲ ቀንዲ ግን ክንፈልጦ ዘለና ማስክ ስጋብ ሕጂ እቲ ቀንዲ ጥቕሙ እንታይ፣ ንኻልኦት ንኸይትሕዝ ወይ ንኸይተመሓላልፍ ዝከላኸል እሳይ ከም መከላኸሊ እዩ። ንነብስኻ ኣይከላኸለልካን እዩ። ስጋብ ሕጂ እሳይ የብልናን፣ ማስረጃ የብልናን። እቲ ቀንዲ ግን ንኻልእ ሰብ ንኸይትከላኸል ንኸይትሓምም ይከላኸለልካ። ኦክስጅን ኣይትንክፎን እዩ፣ ነቲ ናትካ ናይ ምክልኻል ናይ ሰውነትካ ድማ ርክብ የብሉን። እዚኣ ትመስል። ሽክረን፣ ይቐንየልና ኩላትኩም። ከም መዛዘሚ ቃል መልእኽቲ ነቶም ተዓዘብቲ ትህብዎ ትደልዩ፣ ተቕርብዎ እንድሕር ደሊኹም፣ 1 minute፣ ዳሕራይ ብኡ ቢልና ናዕፁ። ዶክተር ኣወል ኸይር ትዛረብ ነርካ፣ ብኣኻ ክጅምር። የቐንየለይ። መጀመርያ እንታይ ኣነ ናይ መጨረሻ እንታይ ክብል ደሊ፣ እዚ ንገብሮ ዘለና ንዓና ዋላ ሓደ ጥቕሚ ከም ዘይብልና፣ ንነብስና ማለት እዩ፣ ነቲ ህዝብና ንኽጥቀም ኢልና ኢና ንገብሮ ዘለና። ተኸታቲልኩም እቲ ምኽርና ድማኒ ንዓኹም መዚንኩም ዘድሊ ሓበሬታ ክትጥቀመሉ ተስፋ ንገብር። እንተ ደኣ ዘይበርሃልኩም ኣሎ ወይ ጌጋ ሓበሬታ ኢልኩም ዝጠራጠርኩምሉ ሕቶ እንተ ደኣ ኣሎ ክትመለሱና ንዕድመኩም። የቐንየልና ድማ ብምክትታልኩም። شكرا. دكتور محمد الحسن، تفضل. Yeah, thank you for listening. Yeah, ጽቡቕ ትምህርታዊ ኣኼባ ነይሩ። Yeah, hopefully እቲ ኣድላይ ዝኾነ ነጥብታት ተረዲእኩም ይኸውን። መቸም ኮቪድ ነቲ ንነብረሉ ኣነባብራና ድዩ፣ ባህልና ድዩ፣ ሰላምታና ድዩ፣ ምቅርራብና ድዩስ ብዙሕ ለውጢ ኣፌክት ገይርዎ። ንብድሕሪ ሕጂ እውን most probably ከምኡ ክቕጽል እዩ። ስለዚ we have to be safe፣ ንዓና ድዩ፣ ንደቅና ድዩ፣ ንጎረቤትና፣ ንስድራና። ስለዚ እቲ መብዛሕትኡ መልእኽቲ ዝሃብናኩም ባያዝድ ኣይከውንን፣ ትኽክል እዩ። And hopefully ቫክሲን መፂኡ ኢንሻላህ ኩነታት ኣብ ዝበለፀ ይኸውን ማለት እዩ። ሰላሙ ዓለይኩም። Thank you for inviting me. ሰላም። ዓፍወን፣ ዓፍወን። ዶክተር ካልድ ቡሽራ። ኦኬ፣ ኣነ ምናልባት በታ መንሱራ ዝሓተተታ ብኣ ክዛዝም። እዚ ዝኾነ መልእኽቲ ክመፀና እንከሎ እንታይ ልምዲ ወይ ካልቸር ከነተኣታቱ ኣለና? እዛ ሓበሬታ እዚኣ ድመፀትናስ ካበይ መፅያ? ቅድሚ ምዝርጋሕና ማለት እዩ። ካበይ መፅያ እዛ ሓበሬታ ኢልና ነፃርያ። ድሕሪኡ ክንዝርግሓ ከለና ንምንታይ ዕላማ ንዝርግሓ ኣለና ከዓ ንፍለጥ። ድሕር ትጠቅም ኢልና ሓሲብናያ ንህብረተሰብና ንዘርግሓያ። ምክንያቱ ንሕና ኣምባሳደርስ ንኹን ኩላህናሲ ነቲ ህብረተሰብና ክንከናኸኖ ንኽእል ኢና እንድሕር ኣፃሪና ሓበሬታ ሰዲድና ማለት እዩ። ስለዚ እዚኣ ክብል ዘሊ የቐንየለይ ኩላኩም። እቲ መልእኽቲ ሎሚ ዝሰማዕኩሞ እውን ከተብፅሕዎ ተስፋ ይገብር። Thank you. ሽክረን ዶክተር ካልድ። ወካባይ ድማ ብኤርትራ ሄልት ዶክተር ከማል እብራሂም፣ ሽክረን ክብለኩም ይቐንየልና ኩላትና እቲ ሰናይ ምክትታልኩም። ናይ ቫክሲን ቶፒክ ዘምፀናዮ እዚኣ ኣርእስቲ ብጣዕሚ ኣገዳሲ ስለ ዝኾነ ንዝመፅእ ዘሎ እዋን ኩሉ ሰብ ብዛዕባኡ ክዛረብ ስለ ዝኾነ፣ ክሓትት ስለ ዝኾነ፣ ካብ ሕጂ ክንዛረበሉ ክንጅምር ደሊና። ወድማ እዚ ሓበሬታ ኣብ እዚ ሚቲንግ ዘቕረብናዮ ኣብ ዩቲዩብ እውን ሴቭ ክኸውን እዩ። ሕጂ መሊስኩም ደጊምኩም እቲ ዝሓለፈኩም ኣብኡ ኮይንኩም ትርእይዎ ትክእሉ ኢኹም። ወቶም ዘይረኣይዎ ምስኦም ሼር ትገብሩሎም፣ ኢንሻኣላህ ከምኡ ንምነይ። እቲ ህዝብና ፍልጠት እንዳወሰኸ እንዳተማሃረ ክኸይድ፣ ንሱ ንኩላትና ንጥዕናና ክሕግዝ ወምስኡ እውን እቲ ፕላን ናትና ኣብ ኤሪትሪያ ሄልት ክንውስኸልኩም ናይ ጥዕና ናይ ኮቪድ ጥራይ ዘይኮነ፣ ምስኡ እውን ብዓረብኛ ድማ ናይ ቫክሲኔሽን ዓይነት ዌቢናር መሊስና ብዓረብኛ እቲ ሰብ ብዓረብኛ ክሰምዕ ዝደሊ ንያ ኣለና፣ ፕላን ንገብረልኩም ኣለና። ሕጂ ብኡ ገረ ይፍጽም። ሽክረን ኩላትኩም። ሰላም ዓለይኩም። ሰላም ኩላትኩም።